الرأي مبار زخبركم الدومات هاقايشنا زخبركم أبزي نايلوم مشت هدان يزلنا مدب كتساتفو زمتاهم أقايش أقدم بشمين بشم أراميتن مو سلامتا حبس حالكم بفتو بمقصالك انقواع نام مبل سلاسان أربعتن عمت لدت هاجرنا ويكا زخرة لولاونة هاجرنا بصحنا قبل فتو كما تسألت أنا إتي أبستفل على وان إن هاجرنا مس هاجرنا سأسر قدياتنا العلنا أن نجبر استمروا لهم خا سنة أربعة جنبوت شحن شعتم تسعة حدن مركز بمقبار ومخنيات بمقبار أجايش عدمنا نايلو مشات مدب تدالينا لنا زوم نلوم مشات حسابهم ككافلو ወይ ዝኽሮም ከካፍሉ ዓዲምናዮም ዘለና ሓሙሽተ ሓርበኛታት ተጋደልቲ ኤርትራ እዮም ተጋዳላይ ኪዳን ሓጎስ ተጋዳላይ እስማዒል ዓሊ ኣሕመድ ተጋዳላይ ብርሃን ገብረትንሳኤ ተጋዳላይ አንቶኒዮ ተስፋይን ተጋዳላይ ዮሃንስ ፀጋይን እዮም እዞም ሓሙሽተ ሓርበኛታት ተጋደልቲ ኣብ ተሓኤን ኣብ ህዝባዊ ግንባርን ኣብ በበይኑ እዋን ብዝተፈላለየ ፅፍሒ ንዝተፈላለየ ግዜ ዘገልገሉ ኮይኖም ሕጂ እውን ካብቲ ምስ ኤርትራ ዝተኣሳሰር ንጥፈታት ዘይረሓቑ ብዓቕሞም ብዙሕ ስራሕ ዘበርክቱ ዘለዉ ተጋደልቲ እዮም እምበኣርከስ ሎም ምሸት ነዞም ሓሙሽተ ሓርበኛታት መዐደም ኢና ምክንያት ن24 جنبوت شحن شعتم 91 مركز مباري خمس بالكو أب زمعلت زي زلوهم طبلحتا زلوهم زخري أب كمي كونتات كوينو يومنتي معلتي تسنبيلومو وي تا معلت تاعتو خلاص أب كمي كونتات يوم نيروم انتاي تثبيتات نيروم ني ارتراز ملكت انتاي زخر خكافرنا خلو بزعبا إذا معلت زيها انتاي حساب اللوم بزعبا 24 جنبوتن بزعبا هاجرنا هابا عبيو انت حساب لهم حصر زباله حساب ككافلونا اذا مدبنا لومي نظام حمشت حربنيها تقالتي سلوم حساب سمعنا بحطون بملسن طرح كنكرو زي كنا نقول لهنا زوما بزجزا تساتفت زلنا زملكت مدبون سلازخونه كلاتنا دحري زوم حمشت حربنيها تقالتي زخرهم كفالهم بب زتعملنا بب تنقولوا مجدي زخرنا عب سنة 4 جنبوت شحن ساعة من 9 حدن كان كافل طبلحتنا تثبيتاتنا أبو هذا لنا حسابات كان كافل اتجزا كفوت كوني كم مجمري إلنا أنا نظام حموش تجادلتي تسوينا همزلنا دحريقو جن اتمدب كلها هنا نكافلون نهبتمون كوينو كقتليو እሞ ቁሩብ ብዝሕ ዝበለ ብዝሕውን ስለ ዘለና ብርክት ዝበለ ብዝሕውን ስለ ዘለና እቲ ግዜ ዓመት እንዳገበርና እንተተኻኢሉ ካብ 10 ክሳብ 15 ደቂቃ ኣብ ዘሎ እዋን ዘለና ዝኽሪ ዘለና ትፅቢታት ወይ ጦብላሕታ ብዛዕባ እዛ መዓልቲ እዚኣ ክነካፍል ናብቶም ዕዱማት ኣጋይሽ ከምርሓኩም እየ ኣነ እኳ ተርታ ይሰራዕኩልኩም እንደለኹ መን እዩ ክጅምር ድሓር መን እዩ ክቕፅል ስለዚህ بعلهم من الوقت تسمعكم قدامي من يخيد دحريق من يخسعف تسمعكم كتكدو نباخهم كحبجي دحر بايتهم كحد سرابيلكم من تكافلكمنا I think بزح سب فلتكم يجن خم زي فلتهم بكالة ميديا ونزي برنامج زكتاتو لزلو تقدر لكن أنا حجوس منيو يوحنس تسقاي منيو اسماعيل علي أحمد منيو أنطونيو تسفاي برهان قبرتنساي كفلت ونس لذلهم نشتو دحرا بايتهم أكافل بنبال نابتي زخري كتكدو مدرخ كافتلكمي كن من أباهم السجارنا جن أحمد دين دحرا الله هونكا واحترا بالكاوانكو عرب كتقربنا شكرا ودب في البداية مساء الخير جميع ضيوفنا الكرام وأيضا حضور الكريم نحن اليوم نلتقي بكم مجددا وهذا اليوم نلتقي بكم بمناسبة الاستغلال الإريتري أو استغلال الأرض الإريترية التي ناضل من أجلها كل الآباء والأمهات وأيضا ضيوفنا الذين هم في هذه الأمسية كانوا في فترة من الفترات هم مقاتلين من أجل هذا الوطن
ولذلك اليوم نحن احتفالنا ليس بالرقص ولكن لندع النقاط، ماذا تعني الحرية وماذا يعني الاستقلال. ونحن اليوم لندع بعض النقاط فوق الأحرف. التقينا بهذا الضيوف وكل له تجربة خاصة. وأيضا ماذا كنا نتوقع من كلمة الاستغلال، وماذا كان يعني الاستغلال؟ هل هو الاستغلال الذي نعيشه الآن أم الاستغلال العام الذي هو استغلال الأرض التي دون استغلال الإنسان الإريتري؟ ولذلك في هذه الأمسية سنترك لأساتذتنا ليدعوا لنا النقاط، وكل منهم سيبدأ. هم سيختارون من سيبدأ الأمسية. ولذلك نرحب بكم مجددا وأهلا وسهلا بكم. و... وأترك المايك إليكم فلتفضلوا. شكرا. ودب نابا خاتم. اوكي غنيلنا يا امباركس قتلنا ناب توما غايشنا خمس سغاغرينا خمس زبلكو اتكرونا ابتي زخري ناي 24 غموت 9 حدنن ابتي ناتو عنكل زتكره خوني مس طبلحتكم مس تثبيتاتكم مس لكم حساب زعبا زي معلتي كتكافلونا نتزانتا نت وحزي علالون متان مقر كኸውን ኣብ ከመይ ኩነታት ነርኩም ኣበይ ቦታ ነርኩም 24 ግንቦት 91 እንታይ ተሰሚዕኩም እቲ ዜና ምስ ሰማዕኩሞ ኣብ ከባቢኹም ከመይ ዝበለ ሃዋህው ነይሩ ገለ እውን እንተካፈልኩምና ነቲ ዋሕዚ ዕላል መታን ክጥዕም ፅቡቅ ነይሩ ስለዚ ብዚ ኣተክሮ ምግባር እቲ መደብና ከፊትና ኣለና እሞ መን እዩ ክጅምር ምናልባት ናባኹም ገድፋታ ማይክ I think በጣም حد ዝነበሩ ولا قدمك عدنا كان كم خنوزع نفسنا خنوزعني ጠቁም بس العدد له مسرع اوكي يا اخي. بس مسرع ቀዳማይ መስርዕ ብላዕሊ ባይ ኪዳነ ሓጎስ እየ ዝርኢ ዘለኹ ስለዚ ربو. ኪዳነ ሓጎስ ዮሃንስ በርሀ እስማዒል ዓሊ ኣሕመድ ኣንቶኒ ተስፋይ ብርሃነ ገብረ ትንሳኤ ከምዚኣ እታ መስርዕ ዘላ ባይ ወላ በኣ ጌርና ድሓን ትዕረቐና ንሳ ራበሎ صبو. هنيلي ኣብዚ ብምዕዳምኩም መዚሽኩም ከዓ ቀዳማይ ክዛረብ ብምፍቃድኩም ከዓ ይቀኒየለይ ኣሕዋት ኣራሚት እሞ እዋ ድሕረ ባይታ ኣይ ቲንክ 10 ግዜ ኢልና እንዲና ከም ሰበይ ከምቲ ወለዶ ነፃነታዊ ወለዶ ኣብ ሰብዓታት መፋቓ መፋርቕ ሰብዓታት ናብ ተጋላሕነት ኤርትራ ተሰሊፈ ኣብ ዜና ቤት ፅሕፈት ነይረ መብዛሕትኡ ተመኩሮይ ኣብ ተጋላሕነት ኤርትራ ኣብ ዜና ቤት ፅሕፈት እዩ ድሓር ክፍሊ መፅናዕቲ ነይረ ድሓር ኣቶ ኪዳነ ቁርብ ድምፅኻ ሓፍ ምስ በልካ ቁርብ ኦኬ ሶሪ ሓደ ግዜ ቃላተይ ውሕጥ እየ ኣብ መፋርቕ ሰብዓታት 75 ማለት እዩ ናብ ተጋላሕነት ኤርትራ ተሰሊፈ ካብ ኣዲስ ኣበባ ዩኒቨርሲቲ ድሕር መደበር ታዕሊምሲ ትኺሎም ኣብ ዜና እዮም መዲቦምኒ መብዛሕትኡ ተመኩሮይ ኣብ ቃልሲ ብዜና እዩ ነይሩ ድሓር ኣብ መጨረሻ እዋን ካብ ክፍሊ መፅናዕቲ ነይሩ ኣብኡ ንካናዳ ድሕሪ ኩናት ኣድሕድ ንካናዳ ተሰዲደ ኣብ ካናዳ ብርእሲ ከተማ ካናዳ ይቕመጥ ፖለቲካ ከዓ ኣብቲ ናይ ሳግም ምንቅስቃስ ካብኡ ነይረ ድሕሪ ሜዳ ከዓ ኣብ ኢኣይዲኤም ዝብል ምንቅስቃስ ምንጋባእ ሕጂ ከዓ ኣብ ልዕላውነት ህዝቢ ኤርትራ ይነጥፍ ኣለኹ እሞ ብዛዕባ በዓል እንደ ክዛረብ ድሮ ቀዲሞምን እዮም ኮ ዮሃንስ ሓውና ሓንቲ ቃል ሰው ኣቢሉ እንታይ ኢሉ ናይ ላም ስምዒት ኣምፅኡ እታ ላምሲ ከይትልሕሶ ነደደት ከይትገድፎ ወለደት ኢሉ በዓ ጀሚርና እኮ ሕጂ እቲ ስምዒት ናተይ ልክዕ ከማኹም ከም ህዝብና ከምቲ ኩሉ እዩ ፍሉይ ስምዒት የብለይ ንሱ ከዓ እንታይ እዩ ኣሕፂረ ክገልፆስ ዝተሓዋወሰ ስምዒት ሒዝኒ ከማኹም ከም ደቂ ሃገረ የብዕሉ ኣለኹ እንታይ ማለት ከዓ ዝተሓዋወሰ ስምዒት በቲ ሓደ ወገን ኒሕን ሓቦን ይኮርዕ ብስዋኣትና ይኮርዕ
ብናይ ህዝብና ተመክሮ ምክንያቱ ነፃነትና ህያብ ናይ ስዋኣትናን ተመክሮ ህዝብናን ስለ ዝኾነ እዚ ክቡር ህያብ ኣባል ናይዚ ሕብረተሰብ እዚ ምዃኑ ከዓ የኹርዓኒ የብዕሎ ቢኒሕ ብሓቦ ቃል ከዓ ኣቱ ነቲ ዝተሰውኡሉ ዕላማ ጠጠው ኢለ ክቃለሰሉ በቲ ሓደ ወገን ከይሻቕሎት እዚ ኩሉ 34 ዓመት ኣብ ነፃነት ክንፀንሕ ክኢልናስ ሕጂ ከዓ መሊስና ናይ ወራር ፈተነታት ይስማዓና ኣሎ ህዝብና ከብዱ ሓቂፉ የውዕሎ ኣሎ እዚ ሻቕሎት እዚ ከዓ ከም ህዝበይ ፊል ይገብሮ ሕውስዋስ እንዲናልናዮ ሳልሳይ ስምዒት ከዓ ይሓፍር ኣነስትሪ ክነግረኩም እቲ ህዝብና ክቃለስ ኣድጉ ገመሉ ገዓቱ ደቀን ገዲፈን የድራና ነይረን ገዓት እንጀራ ብላብላ ኩሉ ነገር ሕጅስ ነፃ ክንወፅ ነፃ ምስ ወፃናስ ኣብ ቀርና ኣፍሪቃስ ኤርትራ ነፃ ተደይ ወፅያ ሰላም የለን ኢልና ንፅሕፍ ነርና ቆልዑ ከለና ነፃ ምስ ወፀት ከዓ ሰላም የለን ሕጂ ስለምንታይ እየ ድሓፍር ዋዕ እዚ ኩሉ መንእሰያት መታዓቢተይ መማህርተይ መጋደልተይ ኣጥፊአስ ወላ ሓንቲ ዝጭበጥ ኣተረጉማ ናይ ናፅነት ዘይምህላው ከዓ ሕፍረት ይስማዓኒ ኣሕንኽ እቲ ራብዓይ ስምዒት ከዓ እስከ ቅድሚ ሕጂ ዘይገበርክዎ ዓይነት እንታይ ዓይነት ሓላፍነት ክስከም ይኽእል ዝሓሸ ውፅኢት ክህልዎ ትቃልሲ ምክንያቱ ብጣዕሚ የሻቕለኒ እቲ ኤርትራዊ ኤሊት ኤርትራዊ መንእሰይ በልዎ ምሁር በልዎ ሚኒማም ኮንሰንሳስ ከም ደቂ ሓደ ሃገር ሓደ ብውሕዱ ሓደ ደሳማዓና ግራውንድ ክንገብር ደይምፍጣርና ብዘይብኡ ከዓ እቲ ናፅነት ዘይዘራእካዮ ይተዓፅድን ኢኻ ብሓባር ኮይንና ስለ ደይተቃለስና ከዓ ጭቡጥ መፃኢ ጭቡጥ ተስፋ ዝተወደበ ተስፋ ክንገብር ደይምኽኣልና ኣዝዩ ይስማዓኒ እምበር ኣበይ ኣለና ብዘየገድስ ነፃነትና ምስ ዓይነት ምሕደራ ስለ ዘይተኣሳሰር ናይ ክቡር ህዝብና ደረጃ ዝለዓለ ዝበረኸ ደረጃ ህላወ ስለ ዝኾነ ነዚ ገጥ ኢልና ክነብዕሎ ቃል ክንኣቱ ብሓንሳእ ክንቃለስ ብሓድሽ መንገዲ ክንለዓል ከዓኒ ለበዋይ የመሓላለፍ ናብ ኣሕዋተይ ይቐኒ የለ هري عندنا اسماعيل اب مسمر ዮሃንስ በያታት ያ ትጀምርና ዋቀዓ ዮሃንስ የነይሮብቲ ሰሪሕኻና ዝነበርካ መጨረሻ ዝኾነ ኮይኑ ግን ሰላም ኩልኩም ብዛዕባ ድሕሪ ባይታ ኣነ እስማዒል ዓሊ ኣሕመድ ይበሃል ተጋዳላይ ናይ የብሃ ግን በዓል ኪዳነ ኣብ ውሽጢ ኣነ ከዓኒ ምሉእ ወተይ ኣብ ደገ እዩ ነይሩ እቲ ንእሽተይ ኣበርክቶ ዝበርክቶ ዝነበርኩ ግን 24 ግንቦት ኣበይ ነርካ ኣይሃልካና መስለኒ ወድና ሓተቶ ሕቶ ወላ ኣነ 14 ሸመሲ ድሕሪ 16 ዓመት ኣብ ከባቢ ናይ ስደት ብቐሊሉ ክስደደሉ ዝኽእል ነበሩ ገዲፈስ ንዓዲ ንኸኣቱሲ ካርቱም ነይረ ኣብ ካርቱም ነይረ ከም ሃገርና ሽዑ ግዜ ተሓጒስና ያኒ ሽዑ ውድብ ኢና ነርና ውድብ ሰብራዊ ባይቶ ዝበሃል ኢና ነርና ስለዚ ድሕሪኡ ግን እዚ ድሕሪ 24 ግንቦት 91 ማለት እዩ ጀንወሪ ሓደ ድዩ ከዓ ዝቕፅል ዓመት ያኒ 92 ማለት እዩ ኣብ ጀንወሪ ከዓኒ ህዝባዊ ግንባርኒ
ሱዳንን ብሓንሳብ ኮይኖም ኣጥቂዖምና ሃሪሞምና يعني وقتي السودان نصرح له زنبرنا قالت تسقيكمنا خبعراتنا خاي ترفه ولا يوم تاش ولا أكلسهم كلها زنبرو قال زنبرو حنتيني يشتي تاي برايتر يرات إن أوليفيت بارنا يقدم صرح الله زنبرو نص خاي ترفه إحدى قومنا عندنا بقى عكنا نعد ذاته تسديده مالت يعني إن أوروبا مسيا مالت يعني أجي أوروبا الله يعني سلازي انتاي خمي تريو زي طبل حتى غريون كله تخيل حتى كله سي والمجمر لازم تسألني يعني انتاي خبتي نعديك قريبا كله سي انت جنا كل شحات تسدس قام حج سدتني اسلم انت له يتي هذا جين كون على خاني حدا نقر قدمي ابدي حلفه سمون ብዙሓት ዝረአናዮኒ ዘንብብናዮኒ ዘብከየና ወይ ከዓኒ ዝተሰማዓና ኸኣር يعني بحلፊ ዮሃንስ ኮመንት ገይሩሲ he suffered يعني painful ዝኾነ ነገር ሓንቲ ቆልዓ ልዋም ትበሃል ሲ ምናልባት ብዕድመሲ እንተበዝሐት 15 16 እንተኾይና يعني أنا ብዛዕባ ኤርትራ ባንዴራ ክትወፅእ ከለኻ ዝነበሩ ኩሉ ادمني ناتاني خوادادر خيده بعد كله قديفه يعني كله قديفه زي هاي بوليتيكا يعني سي نصانت مسيدو ما بعرف حرنت مسيدو هاي مسيدو كله قديفه حج بقى انا هجت ياسي this is the last مجرشة تحدث جنريشن ولدي يعني حجس نزال الوامسي يعني تشالنج يعني بده يبدي يزلخو أي علون يجني يبدهكم الله ياس حمش تعبيت نجارات أقميت أنا حمشت مخنياتات زي ما بعلي يعني أي كبريني يخونتني لا يعني أي بعيريني هي إلى أنا يعني she was processing يعني إذا حدث ولده إذا حجوا أنا انتهي طب لحتى ما إني قول له قال يفسي أنت عينت إريتريا ده أجدي في اللام من زال وام داني أنت عينت إريتريا أجدي في اللام أنت عينت إريتريا ركب يا زلخو ها زيتات بقى تي تاريخنا زلنا نظام هجسي نسا مساله يكونت مزم بضاتا بحقوقاتها يكونت ديبيت تقبرنا برد يعني مستمكن ده ازخنو ابتي سوشيال ميديا يا ديبيت تقبرنا يعني ما كاريزما ناتا ونقحات ناتا وقالنا اركا مسعد ماني ستة اشمان كتو ودادرون كل غاسي انت عينت هاجر وكان انت عينت كنتات هاجرينا نزي ولدو أركيمنا يزلنا أمو تا قاچلسي ناس دخل متخيل الله خن سمعان ده خين سمعان سي تاين هج بقاتي زي هج نقبرز نغرنا سي خداني بالنيروسي ما بخاله أجواء كقبرز نغر نكون تاي يلي لحسيبه هذا خبتي حسب كل سنسي ويقول يعني ما حج بقى زي قال عاسي زي حساني سي الوام مبراسو تأشمس قبلنا هذا اللازم ما حج بقى انت نقبرنا تحزنا زلنا ويكا أكلنا داق مريتهم قولوا له إنا نسوع زلنا مالتيو without getting too late يعني معناته داتا تي نجم بعلوامسي ما يقد سمني كندا يوم تاجم خينون كندا يوم ده تسويهم كندا يوم قلتات يعني ايموشنال ما بعرف سيمبوليزم ناي بانديرا ناي قال ناس يكون زغنا زول نسقم ميتات تزل تحمشت نت من نحردا يعني كلتا يدكا قبل علي اذن خاغيركا تتخيل كان نحردا تمرامير كالو ابزعم انتاي مزاربو زولو زم حدش جنريشن ወይ ካዝ حدش ወለዶ ናይ ኤርትራ ክርዳእና ይኽእል ኢና ስለዚ ካለ ጠውላሕታ ዝገበረለይ እንተሎሲ እቲ ኺዳነ ዝብሎ ዘሎሲ እንታይ ከገብር ይኽእል ዝብሎ ዘሎ ሕጂ ዝገብሮ ዘለኹ ሲ يعني ክደፍኣሉኒ ክኾነሉን ይኸውን ኣለኒ እዚ ናይ ልዋም መላእኽቲ ንኻልኦት እውን ከብፅሐለኒ እሞ እንተ ብውሕዱ ሲ ወል ነዞም መንእሰያት በዓል ልዋም ሲ ونزعلوسي كنا قروم ذاته يعني إحنا بينا تجاجينا انتهينا غيرنا من إحنا تجاجنا نخي جاجيو خنقبرو انتوهينا ويل قبلو داس كنقبر لنا يعني زقاولو صلال كنقبر لهم لنا زراخ بولو صفاء كنقبر لهم لنا شو يوم أساسي خالد أنت وحدسي
يعني نعون كيف زخيل صلال ወይ ከአኒ ንዕኦም ከፅሎም ዝኽእል ምድሪ ቤት ከነቀርበሎም እንተዘይክኢልና ንሕና ምናልባት ታሪክ ሲ እንታይ ይኽብለና መርገም ታሪክ ከኣንሲ ፅቡቕ ኣይመስለንን ኩላና ንርዶ ኢና ስለዚ ኣነ ብኸምኡ ርእዮ ዘለኹ ወደብ ሶሪ እንድሕር ዳ ንውሕ ኣቢለ ኣለኹ መስለኒ ቅጥል እንተለኻ ንርኢ ካልኦትካ እንታይ ከምዚ كنسمع ونحن كابزي خمتي استباهله سيم يعني سؤالك يعني سيت قبل حتاتات مذكر سرزخونس يعني اتليست سي حزنا يزلنا انت شي مخم زخيدانه زولو انا حجز زولو زولو سي ابي حزنا يزلنا اسكميرنا بيعنا صاحب حدا نمص حدا مدير بيت نزم من ساعات كما ينفطروا لهم كلا بوز دلي ودي له يغني لي حرة يعني لنا مو I think next يوهانس ጸጋይ ምስለኒ ተስፋ ገብር ተገዳልት ኢለን ውን ኣብ ከባቢኻ ክትሉም ወደ ሓር ቁሩብ ገለ ክትብለና ልዋም መብራህቱ እያ ትበሃል ተቆልዓ ንእሽተ 16 ኦር ሞስ 16 ከማን ትኸውን ኣይመስለንን يعني ግን ልቡና ክትሪኦን ከለኻ ሰምዓን ከለኻ ምናልባት ኣነ ኣባሓጓን ከለኹ ክንደኣ ልቦና ዘለና ከመን ኣይመስለንን ታንክ ዩ ሃራ ኣንየልና እሺ ሶ ናብ ዮሃንስ ጸጋይ ቴንክ ዩ ኣራሚት ነዚ መዓልቲ እዚ መደብ ስለ ዘዳለኹም ከምኡ ድማ መንእሰይ ወድና ወዲ 4 ዓመት ኮይኑ በኽሪ ወድና ሜዳ ተወልደ ስለዚ መሰታኻይ ዝኸውን ዘሎ መስለኒ ሓቀይደ እዞም ዕባይ ቤት ትምህርቲ ሰወራሪእ ኸስኻትኩም ኢኹም ሕጂ ሓያላት ዘለኹም ከም ዝበልካዮ ኢለን እውን ናብ ማዕድያ ትሰማዓላ ጆኻ ብሓንሳኢና ዘለና ማለት እዩ መጀመርያ ምሰያታተይ ተሰሪዐ ኣብዚ ሓሳበይ ከካፍል ዕድል ስለዝተዋሃበኒ ብጣዕሚ ዕድለኛ እየ ማለት እዩ እዞም ኣቐዲሞም ክዛረቡ ዝፀንሑ ኣያታተይ ብኩሉ ብተመክሮ ብዕድመ ብትምህርቲ ኣፀቢቖም ካባይ ዝበለፁ እዮም ኣነ ኣብ ከም ኩሉ መንእሰይ ኤርትራ ኣብቲ ንኡስ ዕድመይ ኣብ ኣጋም መወዳእታ ናይ 75 ናብ ህዝባዊ ሓይልታት ተሰሊፈ ማለት እዩ ናብ ህዝባዊ ሓይልታት ክስለፍ ከለኹ ግን ብመደብ ናብ ህዝባዊ ሓይልታት ክስለፍ ኢለ ኣይኮንኩን መሪፀ ኣብ ዓዲ ካብ ኣስመራ ዕግርግር ኮይኑ ምስ ወፃእና ኣብ ዓዲ ምስ ተመዕሩኽና ክንዛረብ ከለና ናብ ኢዲኻ ትኸይድ ናብ ፒ ኢና ንበሃል ነርና ማለት እዩ ማለት ኢኤልኤፍ ማለት ክኸውን ከሎ ፒ ማለት ከዓ ፒኤልኤፍ ማለት እዩ ህዝባዊ ሓይልታት ሕጂ ከም መሰሓቂ ወይ ከዓ ፀወታ ኢና ሽዑ ንወስዶ ነርና ኩልኻ ብዝመረፅካዮ ወፊርካስ ተመሊስካ በቃ ፀላኢኻ ሰጉካስ ብሓባር ዓድኻ ተኣቱ ከምኡ ነይሩ ስምዒታትና ስለዝኾነ መጀመርያ ፈተነታት ናብ ጀብሃ እዩ ነይሩ ግን ኩንታል በሊዕና ክንምለስ ስለ ዝተባሃልና ኣይሰለጠን እታ ናይ ህዝባዊ ሓይልታትን ከምኡ ነይራ ኣብ መወዳእታ ኣብ መማህርተይ ዝነበረ ብሕብረት ኣብ ኣስመራ ማለት እዩ ወዲ ፃዕዳ ክርስቲያን ሕጂ ለንቂነ ክታበት ኣላ ብለኒ ናይ ህዝባዊ ሓይልታት ይሽዑ ተጋዳላይ ኮይኑ እታ መደብ ናይ ሸቃሎን ናይ ገባሮን እያ ይብለኒ ማለት እዩ ሕጂ ነዚኣ ሒዘ ብኸምኡ ተኸቲብና ማለት እዩ ተመዝጊብና ዕድመና ወሲኽና ኣሰላልፋና ከምኡ እዩ ነይሩ ማለት እዩ ሕጂ ከምዚ ኢልና ክንጎይ ናብ ሕጂ ክዝክሮም ዝደሊ ኣብ ማህመት ምስ በፃሕና ናተይ መማህራን ዝነበሩ መሓመድ ሸሪፎ ፖለቲካዊ ትምህርቲ ዝመሩና ዝነበሩ ከምኡ ድማ ሃብተንኬል ወለገርግስ ንዶክተር ዓንደ ብርሃን ወለገርግስ ሓዉ ማለት እዩ
እዚኦም እዮም መምህራንና ነይሮም ኣብቲ ናይ ክፍሊ ተዓሊም ሕጂ እንታይ ይብሉናሲ ንሕና እንቃለሰሉ ዘለና ዕላማ ንናፅነትን ሓርነትን እዩ ይብሉ ማለት እዩ ሕጂ ኩልና ንገድሊ ክንወፅእ ከለና ንኣሽቲ እንዲና ታ ሻዓይ ክፍሊ ገለ ኢና ኣቋሪፅናዮ ትምህርትና ወፂና እቲ ናፅነት እዩ ኩሉ ሰብ ኤርትራዊ ቅድሚ ምስላፉ ናፅነት ዝብል እናዘመረ እዩ ምክንያቱ ናይ በዓል በረኸት ደርፍታት ናይ በዓል የማነ ባርያ ወደባት ዓደይ ገለ እዚታት እናሰማዕና ኢና ተጋዲልና ማለት እዩ በዓል መለይ እናሰማዕና ሕጂ ናፅነት ተረዲእና ኣሎ ግን ሓርነት ከንታይ ማለት እዩ ሕጂ እቲ ናፅነት ማለት ባዕዳዊ ገዛኢ ካብ ዓድኻ ሰጊካ መሬትካ ሓራ ምግባር ማለት እዩ ሓርነት ማለት ከዓኒ ህዝብና ዝመረፆ መንግስቲ ተኺሉ ሓርነቱ ማለት ኩሉ መሰላት ተሓሊሉ ዝነብረሉ ስርዓት ዲሞክራሲያዊ ስርዓት ምትካል ማለት እዩ ኢልና ሽዑኡ እዛ ናይ ሓርነትን ናፅነትን ዝበሃላ ክልተ ቃላት ካብ ሽዑኡ ተማሂርናየን ማለት እዩ ፈተውትናን ፀላእትናን ዝበሃሉ እውን ኢትዮጵያውያን ፈተውትና እዮም ኣምሓሩ ፈተውትና እዮም ገለ ፈተውትና እዮም ምስቲ ኩሉ ቀዲምና ንፈልጦ ነበርና ተጋራጫዊ እዩ ነይሩ እሱታት ከመይ ኢሉ ከምኡ ክኸውን ይኽእል ሕጂ እቲ ህዝቢ ኢትዮጵያ እቶም መራሕቱን እቶም ገዛእቲ መደባት ዳ እምበር እቲ ህዝቢ ፈታዊና እዩ ዝብል ከዓ ከም ርድኢትን ስነ ሓሳብን ክንቀስሞ ክኢልና ማለት እዩ ዝኾነ ኮይኑ በዓል ማሕሙድ ሸሪፎ ኣብ ሰዓት እዚ ኣበይ ከም ዘለዉ ተሸሪቦም ሃለዋቶም ኣይፍለጥን እዩ ከምኡውን ምሳይ መቃልስተይ ኣብ ክፍሊ ተዓሊም ተወራሪ ብድሕሪኡ ከም ሓኪም ተመዲበ ነይረ ኣብኡ እውን መቃልስተይ ዝነበረት ኣስቴር ፍስሓሴን ናይ ብሓቂ ፅቡቅ ናይ ቃልሲ እዋን ነይሩና ወዲ ኬክያ ሳልሕ ኬክያ እውን ኣብኡ ምሳይ ነይሩ ክልቲኦም እዚኣቶም መምሃራን ናይ ፖለቲካ እዮም ነይሮም እዚኦም ክልቲኦም ምስቶም G15 ምስ ተሰወሩ ስጋብ ሕጂ ሃለዋቶም ኣይፍለጥን ማለት እዩ ስለዚ ኣብዚ መዓልቲ ናፅነት ነዞም ከምዚኦም ዝኣመሰሉ ኩሉ ግዜ ምስ ቁስሊ ኢና ንዝክራ ነታ መዓልቲ ናፅነት ማለት እዩ ናፅነት 91 ኣብ ማሕበር ረድኤት ኤርትራ እየ ነይረ ድሕሪ ምድምሳስና ደው ኣብ ዓበት እየ ነይረ ሕጂ ናፅነት ናፃ ኮይና ኤርትራ ኣስመራ ተታሒዛ ምስ ተባሃለሲ ኩላህና ዋ ልክ ኣይ ሕጉሳት በቃ ኣይ ተኣሽሙ ኮይና ማለት እዩ ግን ኩሉ በብ ዘለዎ ከዓኒ ብረቱ ዘለዎ ንሰማይ ጥይት በቃ በብ ዘለካ ጥይት ትኩስ ግን ኣውቶማቲካሊ ከዓ ዝመፃካ እንታይ እዩ ኩሎም ቶም ኣብ ገድሊ መቃልስትካ ዝነበሩ ገዲፍካዮም ዝመፃኻ ዝደፈንካዮም ኣብ ጉድጓድ ኩሎም ይረኣዩኻ ንቤተሰብካ ሕጂ ከመይ ኢልካ ኢኻ ትረኣዮም እንታይ ኢኻ ክትብሎም ኩሉ በቃ ብሕልናኻ እዩ ዝመፅእ ማለት እዩ ኣነ ሕጂ ምስቶም ቀዳሞት መስመራ ዝኣተው ይኮንኩን ነይረ ድሕሪ ወርሒ ኣትየ ማለት እዩ ግን ዋላ ድሕሪ ወርሒ እቶ ብባፅሒ ገይረ ኣትየ ሽዑኡ ፀጉርካ በቃ ከይስንጉድቶም ስድራ እለየ ተባሂለ ጎተና ነይሩ ገለ ላፅየውን ገለ ኣስመራ መጀመርያ ምስ ኣተኹ እቲ መነባብ እቲ ተሓጓስ በቃ መግለፂ የብሉን ምስ ስድራ ምስ ተራኸብናሲ እቲ ንብዓት በቃ መኸልከሊ ይነበሮም ፈፂሙ ዋላ መዓልታዊ እንዳተረኸብካ ምስ ስድራሲ እቲ ንብዓት በቃ ስቂል እዩ ዝውሕዝ ነይሩ ማለት እዩ ተሓጓስ ከምኡ ድማ እቶም ቤተሰብ እቶም ዝፈልጡና ከዓኒ ከምኡ ማለት እዩ እታ ህሞት ከምኡ ከም ዝነበረት ኣፀቢቑ ይዝከረኒ ማለት እዩ
ናብራ ናይ ህዝብና ኣዝዩ ሕማቕ እዩ ነይሩ ተዳኺሙ እዩ ነይሩ እቲ ሓጎስ ጥርዚ ይበፂሑ ነይሩ ብድሕሪኡ እቲ ናይ መጀመርያ ናፅነት ዓመታት ዝነበረ ናብ ሓቂ ተስፉ ዝኾነ ኩነታት እዩ ነይሩ ማለት እቲ ናይ ፖለቲካዊ መስራሓት ይኸይድ ነይሩ እቲ ሽዑ ዝነበረና ርድኢት ከም ንቡር ፅቡቕ ኣለና ኢልና ኢና ንሓስብ ነርና ማለት እዩ ሕጂ ተመሊስካ ክትግምግሞ ከለካ ግን ዓበይቲ ሃጓፋት ከም ዝነበረ ይረኣየኒ ማለት እዩ ማለት መጀመርያ ናፅነት ክኸውን ከሎስ እቲ መባእታዊ ክግበር ዝግብኦ ዝነበረ ድሕርቲ ዝሓለፈ ኩናት ሕድሕድ ኣብቲ ፖለቲካዊ ዳግመ ህንፃሲ ንኩሉ ኤርትራዊ ዜጋ ንኩሉ ፖለቲካዊ ውድባት ዓዲምካ ሃገር ብሓባር ናይ ምህናፅ ስጉምቲ እዩ ክውሰድ ዝግብኦ ነይሩ ናይ ኣሕመድ ናስር ስቡእ ኣሕመድ ናስር ኢንተርቪው ይርኢ ነይረ ንዓዲ ከኣቱ ተበጊሶም ከም ዝነበሩ ድሓር ግን ካብ ካርቱም ከም ተመልሱ ይዝክር ማለት እዩ ይገልፅ ነይሩ ምክንያቱ እቲ ተሓሲቡ ዝነበረ መደባሲ ኣይደለዮን እቲ ስርዓት ማለት እዩ እዚታት ነይሩ ንሕና ከም ተጋደልቲ ኣብ ሓቂ ግርህና ነይሩና ዋላ ሕጂ ፕሬሲደንት ኮይኑ ብዘይ ሕጊ ኣብ መንበር ተቆይጡ ዘለዉ ናብቲ እዋንቲ እቲ ዝበለፀ መራሒ ነብሱ በቃ ሰዊኡ ምእንቲ ሃገርን ምእንቲ ህዝብን በጃ ዝሓልፍ ብዛዕባ ነብሱ ዘይሓስብ ከምኡ ጌርና ኢና ንቆርፆ ነርና ማለት እዩ ምረፁ እንተንበሃል እውን ንዕኡስ ምናልባት ብዓሰርተ ፃብዕትና ምመረፅናዮ ድሓር ግን ቀስ ብቀስ እቲ ኩነታት እንዳተረዳእና ንሓድሕድና እውን ማለት ይህን ሜን ክንበሃል ጀሚርና ገለ ነገር ከም ዘሎስ ቁርብ ክስማዓና እውን ጀሚሩ ማለት እዩ ኣነ ሕጂ ኣስማቶም ክጠቅስ ኣይደልን ምክንያቱ ኣብ ሓደጋ እውን ክወድቁ ስለ ዝኽእሉ ብፆት ካብ ሙሉእ ዓለም ኤርትራ ጥራይ ብቁጠባ ዘይትመሓደር ብኮንስቲቱሽን ዘይትመሓደር ሃገር ምዃና ይስምዖም ነይሩ ማለት እዩ ኣነ እውን ልክዕ ከምኦም ይስምዓኒ ነይሩ ማለት እዩ ኣብ 2000 ወርሒ 4 ናብ ዓዲ እንግሊዝ መፅአ ክመፅእ ከለኹ እቲ ኩነታት ደሓኒ ነይሩ ኣመፃፃይ እውን ከም ናይ ሪሶርስ ፐርሰን ዕድም ኮይነ እየ መፅአ ክመፅእ ከለኹ እውን ሓደ ካብቶም ዓብይ ደገፍ ዘበርክትለይ ዶክተር ብርሃን ብዝገዛ ኣሎ ሽዑ መፅአ ማለት እዩ ንመጀመርያ ግዜ ብዛዕባ እዚ ኣብ ደገ ዝካየድ ዝነበረ ናይ ደንበ ተቃውሞ ክፈልጥ ጀሚረ ሽዑ እዚ ናይ ኣልያንስ ናይ ገለገለ ዝበሃል እቲ ፅሑፋት ከንብቦ ጀሚረ ነው እሞ እዚ ደኣ እቲ ብዓድና ከለናሲ ከምዚ ክኸውን ገለ ንደልዮ ዝነበርና ገለ እንዲዳ ዝብል ማለትሲ ክመፃኒ ጀሚር ማለት እዩ ኣንፎርቹነትሊ ንሱ ንክበፅሕ ተስፋ ንገብር እቲ ፃዕርታት ይኸይድ ኣሎ ስለዚ ናፅነት ብከምዚ ኣነ ዝዝክራ ብዙሕ ዝጎደለና ነገራት ከም ዝነበረ ንፈልጥ ነርና ስቲል ሕጂ ከምኡ ኢሉ ዘሎ ማለት እዩ ናይ 97 ቅዋም ኣይተተግበረን ተተግቢሩ ነይሩ ተዝኸውን ምናልባት ከምቲ ሕጂ ብዙሕ ሰብ እዚ ስለ ዘይነበርናዮ ንዓና ይውክልኒ ዝብሎ ዘሎ ማለትሲ ዩኒቨርሳል ዝኾነ ዶኩሜንት እዩ ብዛዕባ ቅዋም ማይነር ዝኾነ ፍልልያት ክህልዎ ይኽእል እዩ ግን እቲ ቤዚክስ ናይ ዲሞክራሲ ናይ ሰብኣዊ መሰላት ናይ ማልቲ ፓርቲ ዲሞክራሲ ንዑታት ንኩሉ ኣብኡ ተኻቲቱ ስለ ዘሎሲ ንኩላህና ክሓቁፍ ዝኽእል ባይታሲ ተፈጥረ ነይሩ ንዕኡ እዮም ከዓ ከም መቃለሲ ዝጥቀምሉ ነይሮም እቶም ጉጅለ 15 ዝበሃሉ ዋላ G13 እውን ኣብ መንጎ እቲ ዝነበረ
ባእሲ ክዓርቁ ዝፈተኑ እቲ ቀንዲ ምርክሶም እሱ እዩ ነይሩ ማለት እዩ ሓንቲ ክጠቕሳ ዝደሊ ኣብ 2019 ሲ ኣብ ፍራንክፈርት ኣብ ኤሪ ፕላትፎርም ኣብ ሲምፖዚየም ሳተፍ ነይረ ሕጂ ገዲም ተጋዳላይ ተወልደ ሃብተ ብገለ ናይቲ ክተዓዝ ዝኸይድ ዝነበረ ኢንፋክት ብስምዒት ከማን ሽዑ እንታይ ይብል ኣብ እዋን ሬፈረንደም ዓብደላ እድሪስ ኣኪቡ ንኩሎም ቶም ተጋደልቲ ቶም ሓፋሽ ድባትን ዝነበሩ ኣብ ሬፈረንደም ሓደ ካይተርፍ ከድምፅ ከም ዘሎ ኢሉ ጎስጉሱ ይብል ማለት እዩ ኩላህና ከዓ ሬፈረንደም ኣድሚፅና ይብል ማለት እዩ ሕጂ ዓብደላ እድሪስ ክበሃል ከሎ ሕጂ ከም መራሒ ላዕለዋይ መራሒ ናይ ተጋዳላይ ሓድነት ኤርትራ በቲ ኣብ ውሽጢ ዝነበረ ተጋዳላይ ናይ ህዝባዊ ግንባር ዓብደላ እድሪስ ብሓቂ ከምኡ ገይሩ ኣጠራጠር ክእል እዩ ግን እዚ እንታይ ንዓይ ማለት ሽዑ ከምኡ ሰምዓኹ ናብ ሓቂ ደስ ዝበለኒ እንታይ እዩ ተጋዳላይሲ ኣብ ጀብሃ ይንበር ኣብ ህዝባዊ ሓይልታት ይንበር ዋላ ኣብ ካልእ ንናፅነትን ንሓርነትን ብዘይ ፈላላይ ይደልያ ከም ዝነበረ እሞ ከዓኒ ኩሉ ዝከኣሉ ዘበለ ክገብር ድሉው ከም ዝነበረ እዩ ዝርዳእኒ ማለት እዩ እዚ ስጋብ ሕጂ እውን ኣብ ቦትኡ ስለ ዘሎ እዚ ሕጂ ነካይዶ ዘለና ርክብ እውን እንተበቲ ናብ ውሽጢ ዓዲ ከም ዝበፅሕ እውን ስለ ዝርዳእኒ እቲ ውሽጢ ዓዲ ዘሎ ተጋዳላይ እዚ ሓቅታት እዚ ክግንዘቦ ደስ ይብለኒ ማለት እዩ ካልእ ምናልባት ክንውስኽ ንኽእል ኢና ድሓር ንውሕ ኣቢለ ክኸውን ክእል ብዙሕ እውን ስትራክቸርድ ኣይኮነን እቲ ቀረርባይ ንግዚኡ ግን ኣብዚ ይኣኽለኒ መስለኒ ተንኪዩ ሕራይ ፅቡቅ ብጣዕሚ ፅቡቅ መብሪ እሞ አንቶኒ ተስፋይ ኣብ መስርዕ ዘለካ ሚዩት ኣሎ አንቶኒ ዝዛረብ ኣሎ መስለኒ او انميت كبر انطونيو تزارب على حاجه انميت يا زلمه سنجنا اوديو صقم الله نو جنا انميت يا زلمه اسك ግበሮ አንሚት ግበራ ኢልካ اسك ግበሮ اوكي اوكي متحج اجخت يا حجي متحج اوكي يغني لي بمجمريا نزي كم زامسله ام مبل 30 40 عامت ناي ناصنت اسرا زدالهم كلكم منسيات كمسكنكم يفوتوا كمون نزيهم ابزي مسانا ابزي بقرما زري ام زلهم يوحنس اسماعيل كيدان حقوس احمد دين برهانه قبرتنسائه أقدم خان كله سمعتنا سلام قبل فوتو مالتي أقاطع مخينو مس اسماعيل يكون كده عن حقوس يوحنس بخمسة تزي كوينو بأكال تراقبنا ينفلتنينا مس برهانة قبرة تنساي أب شيكاغو عم تراقبنا بحقها ندخلو دك شيكاغو زبورنا نمسجل مالتي تن قريبا زلو أرستي كلتين حدا تي دحر بايتا يبلي وتخلعي كا طبلحتا ناشحن شعاتم يتنتسع عن حدا يندولا تنا او اتوكيرا زاروي مالتيو انا انطونيو تسفاي بهالا بسمرا توليد عبي كساب هاي سكولون بسمرا تمهيره مالتيو تي قداماي كفليو كساب كاسكله او كلهم كان حجي وزع تزاري من لينا مالتيو انا اب 75 اب تقابل لحن تترا او وشت او سرعت كوينه بتحت ريري أو أسمرات مالالس كباب أسمرات سرعت أو بزحيت تفنيره
ምስ በዓል ካሕሳይ ምስ በዓል ፎቶ ምስ በዓል ምስግና ወዲ ባሻይ ኣንጎሶም መሓሪ ከባቢ ኣስመራ ድሕሪ እውን በዓል መኮነን ክሳብ በዓል ኣለም ለማ ኣብርሃለ ክፍለ ማለት እዩ ኣብ ዝሓለፈ ግዜ ብዙሕ ግዜ ይጠቅስ ነይረ ከመይ ገይረ ንኺዳን ሓጎስ ኣይረኸብኩን ዳዊት ዓንደ መስቀል እውን ኣብቲ ቦታታት ነይሮም ግን ኣይተራኸብናን ማለት እዩ እዚ ኣብ 75 76 ክሳብ 77 ማለት እዩ እዚ ኩሉ ግዜ እቲ መብዛሕትኡ ግዜ ነቲ ስርዒት ንምንቅስቃስ ኢና ነካይድ ነርና ኣብ ተጋድሎ ሓድነት ኤርትራ ብዙሕ ደረጃታት ናይ ስርዒት ነይሩ ምስ ፊዳይ ዝተኣሳሰሩ ነይሮም ምስ ተምሃሮ ዝተኣሳሰሩ ነይሮም ከምቲ ብፍላይ ኣብ ናይና ዝሰማዕኹሞ ገዳይም ተጋደልቲ ይሰሓሓቡ ነይሮም እሱ ኸ እንታይ እዩ እቲ ስርዒት ናይ ጀብሃ መስመር ነይርዎ ማለት እዩ ናይ ተምሃሮ መስመር ናይ ሰራሕተኛ መስመር ከምኡ ካቶም ፈዳኢን ብብረት ሒዞም ዝኣትዉ ከዓ ናቶም መስመር ኣሎ እዚ ኩሉ ከዓ ብረት ሒዝካ ከም ትኣቱ ወይ ክትከውን ኣይትኽእልና ስለዚ ምናልባሽ እቲ ነገር ከምኡ ክኸውን ይኽእል እሞ ኣነ ከዓ ኣብቲኦም ናይ ተምሃሮ ነይረ ከም ዝብለኩም ከዓኒ እቲ ስርዒትና ኣብ ኣስመራ በዓል ካሕሳይ ዝበሃሉ ነይሮም ንሶም እዮም ኣብ ኣስመራ እቲ ስርዒት ነተምሃሮ ብድሕሪኡ በዓል ምስግና ስውእ ምስግና ወዲ ባሻይ ካብቶም ቀዳሞት ናይ ህዝባዊ ሓይልታት ተጋዳላይ ዝነበረ ድሕሪ ኣብ ጀብሃ መፂኡ ኣብ ተጌሎ ኣብ ሓድሕድ ኩናት ተሰዊኡ ማለት እዩ በዓል ኣንጎሶም መሓሪ እውን ነይሮም ማለት እዩ ከምኡውን ከምቲ ዝገለፅኮ ወዲ ለማ በዓል መኮነን በዓል ኣብልሕራፍቲ ከዓ ኣብ ፀዓት ዘጋ ነይሮም ማለት እዩ እዚ ስራሕካ ጌርካ ትምለስ እዚ እቲ ባክግራውንድ ናተይ ማለት እዩ ኣብ ኣስመራ ብድሕሪ ብ1977 ንሜዳ ወሪደ ዝበዝሕ ግዜ ኣብ ሳሕል እየ ነይረ ማለት እዩ እዚ እቲ ድሕረ ባይታይ ድሕሪኡ ክሳብ እቲ ተጋድሎ ኤርትራ ብሕድሕድ ኩናት ካብ ሜዳ ኤርትራ ተደፊኣ ትወፅእ ከዓኒ ኣብ ሳሕል ነይረ ብድሕሪኡ ኣብ በጠሎን 22 ትበሃል ንሳሕል ዝተመልሰት መብዛሕትኡ ተጋዳላይ ናይ ተጋድሎ ኤርትራ ኣይፈልጣን እዩ ግን በዓል ዝጉይ ዝመርሕዋ በዓል ሓመኑር ናይ ብርጌድ 97 ምክትል ብርጌድ ነበረ ዝመርሕዋ ንሳሕል ተመለስናሉ ግዜ ክሳብቲ መጨረሻ ከዓ ነርና ማለት እዩ ሕጂ ቅድሚ 34 ዓመት እንታይ ተሰሚዑካ ትብል እያ ከዓ ተኻለይቲ ሕቶ ናይ ብሓቂ ገዳሲት እያ ኩልና ኣብዚ ዘለና በብወገንና በብቲ ዝነበርናዮ ኩነታትን ደረጃን ብዛዕባ ናፅነት ናይ ኤርትራ ብዙሕ ኢና ንሓስብ ነርና ብዙሕ ንሓስብ ነርና ኣብ ኤሮጳ መፂና ትምህርቲ ዝበሃል ማለት ሰው ትመሃር ትኽእል ኢኻ ዕድል ኣሎ ግን ኩሉ ግዜ እቲ ናይ ሃገር ነገር ከዓ የሳቀየካ እዩ ኩሉ ከዓኒ በብዓቕሚ ማለት እዩ በብደረጅኡ እዩ ማለት እዩ ገሊኡ ንኩሉ ዘማልእ ኣሎ ገሊኡ ከዓ ኣብ ሓደ ነገር ፀሚዱ ወይ ከዓ ዝኸይድ ኣሎ ኣብዚ ኣብ ዘለኹ ሃገር ብሰንኪቲ ኤርትራ እተካይዶ ዝነበረት ቃልሲ እትኸፍሎ ነበረት ዋጋ ኣእምሮኦም ዝሰሓቱ ሰባት እውን ኣለዉ ማለት እዮም እስማዒል ናባይ ድያ ሕጂ ከምኡታት እዩ እቲ ናይ ኣተሃላልዋና ማለት እዩ ስለዚ ናፅነት ኤርትራ ከም ዝገለፅኮ ብዝተፈላለየ ደረጃ ዝፅበዮ ዝነበረ ብዙሕ ማለት እዩ 91 ከዓ ኤርትራ ነፃ ምስ ወፀት ብሓቂ ኣብ ከተማ ነይረ ወረ ምስ ሰማዕኹ ከምዚ ሕጂ ናይ ሶሻል ሚድያ ምዕቡል ኣይነበረ ኢንተርኔት ብዙሕ ኣይኮነን እቲ ኢንተርኔት ዝጥቀም ዝነበረ እንተነበረ ከዓ ቤት ፅሕፈታት ከምዚ እዩ ማለት እዩ እዚ ቢቢሲ ኒውስ ክትሰምዕ ወይ ሲኤንኤን ክትሰምዕ ንገዛ ክትጎየለካ ማለት እዩ ካልኣይ እውን እዚ ነገር እዚ ኣሰንባዲ ነገር እዩ ምስቲ ኣብ ሜዳ ኤርትራ ዝነበረ ናይ ሻድሻይ ወራር ብድሕሪኡ እቲ ኩሉ ኣብ ኤርትራ ዝተካየደ ሃገራዊ ፃውዒት ወይ ኣገልግሎት ግፋ ኩሉ ህዝቢ ብሓቂ ኣብ ሕማቅ ኩነታት ዝነበረሉ ኤርትራ ነፃ ወፂኣ ክትሰምዕ ከለካ ትንፋስካ ይድሓፅረካ ማለት እዩ
ብዝኾነ ሽዑ ኣነ ንገዛ ተመሊሰ ቢቢሲ ነቲአን ዘለዋ ናይ ቻነል ነይሩ ሽዑ እዚ ናይ ኬብል ቲቪ ዝበሃል ማለት እዩ እሱ እቲ ዝለዓለ ድሕሪኡ ቆቁሩብ እቲ ዜና እንዳመፀ እንዳተዳወልና ኢና መፂና ማለት እዩ ስለዚ እቲ ናይ 91 ዝነበረ ኩነታት ከምዚ ነይሩ ከምቲ ኣቐዲሙ ዮሃንስ በርሀ ዝጠቐሶ ነፍሲ ኣይተኣምንን ኢኻ ንሰብ ትሓትት ንሰብ ትድውል ብሓቂ ድያ ኤርትራ ነፃ ወፅያ ብሓቂ ድዩ ደርጊ ተሳዒሩ ኢኻ ትብል ማለት እዩ ስለዚ ብከምዚ ክገልፆ ብድሕሪኡ ኣብቲ ዝመፅእ ክትዕ ትፅቢትና ሃረርታና ሕልምና እንታይ ነይሩ ዝብል ድሓር ኣብቲ ዝመፅእ ምናልባሽ ክገልፆ ስለዚ ነቲኦም ድሕረይ ዘለው ዕድል ክህቦ ነዚ ዘዳልኹም ከዓ ናይ ብሓቂ የመስግነኩም የቐኒልና يقنيلنا أنتوني يعنيلنا እሞ አይ ቲንክ ብርሃኔ ሓትሽፍካ ዘላ ናባኻ መድረኽ ስማዕ ዘለኹም ወስማዕ ኣለኹ ከመይ ውዒልኩም ከመይ ሓዲርኩም ከመይ ኣለኹም ኣሕዋት ብመጀመርታ ነዚ ኣጋጣሚ ዝወደብኩም ኣዝየ የመስግን ምክንያቱ ኣካል ታሪክና ስለ ዝኾነ ክንዛረበሉ እውን ኣገዳሲ ስለ ዝኾነ ዝዕለ እዚ እንኳዕ ናብ መበል 34 መዓልቲ ናፅነት ኤርትራ ኣብቅዓና ስመይ ብርሃነ ገብረትንሳኤ ይበሃል ኣብ ቺካጎ የፀመት ተጋዳላይ ህዝባዊ ግንባሬ ኣብ 1977 ተሰሊፈ ኣብ ተዋጋእ ሰራዊት ብርጌድ 44 መጀመርያ ድሕሪኡ ድሕሪ ናይ 4-5 ግዜ ከቢድ መውጋእቲ ናብ ወታደራዊ ዕጥቅን ስንቅን ሎጂስቲክ ድሕሪ ናፅነት ከዓ ንሓፂር እዋን ኣብ ኮማንዶ 525 ብድሕሪኡ ን10 ዓመት ኣብ ሚኒስትሪ ዜና ተመዲበ ሰሪሐ ድሕሪኡ ኣብ 2000 መወዳእታ ናብ ኣሜሪካ መፅየ ኣብ ቺካጎ የፀመጥ ኣብ በክልተ ውሉዳት እየ ኣብ መዓልቲ ናፅነት ጉንበት 24 መጀመርያ ናይ ምትሓዝ ባፅዕ ፈንቅል ኣብ ዝነበረሉ እዋን ብወገን ሰምሃር ነይሩ ኣሃድና ድሕሪኡ ብግንባር ደቀ ምሓረ ግንባር ምስ ተኸፍታ ደቡብ ኢና ነርና ኣብ ግዜ መዓልቲ ናፅነት ኣብ ዓዲ ቀይሕ እምባጭላይ ትበሃል ምናልባት ትፈልጣትኩም ኩማእለውያ ከባቢ ዓዲ ቀይሕ ኣብኡ ኢና ነርና እቲ ፀዕፅዕ ምርብራብ ዝካየድ ዝነበረ ኣብ ከባቢ ሰገነይቲ ኩሉ ግዜ መዓልታዊ ኢና ንከታተሎ ቀረቡ ንህብ ስለ ነበርና ኩናት ከም ዘሎን ፀላኻ ብሓፂር ቀለበት ኣትዮም ዘሎ ንፈልጥ ነርና እንተኾነ ግን ኣብ መዓልቲ ናፅነት ሓንቲ ካብተን ናይ ኣሃዱና ሬድዮ ኦፐሬተር ዝነበረት ንሳያ መጀመርያ ሰማዕቲ እቲ ተጋደልቲ ናብ ኣስመራ ከም ዝኣተው ሽዑ ንሳ 30 ጥይት ታካዝና ብምርት ተኩሳታ ማለት እዩ ሕጂ ሰንቢድና እንታይ ኣጋጢሙ ገለ ኢልና ኣብቲ ዝነበርናዮ ናይ እምባጭላይ ከባቢ ዓዲ ቀይሕ ፀላእኽ መፃኢ ኣይክእልኒ ምናልባት ግን ተጠራጢርና ሕጂ ኣነ ከም ሓላፊ ዝነበርኩ ቀልጢፈ ከይደ እንታይ ኣጋጢሙ ገለ ኢለ ኤልሳ ትበሃል ሕጂ ካናዳ ኣላ ብፆትና ኣስመራ ኣትዮም ሕጂ ብዝነበረ ሰብ ትኩስ ማለት እዩ ኣብ መንጎ ህዝቢ ስለ ነበርና እቲ ህዝቢ ከዓ ናባና ጎይ መፂ ማለት እዩ ብውልቀይ እንታይ ተሰሚዒካ እንተኢልካኒ ደንዚዘ ከምዚ ክትኣምኖ ትኽእል ናይ ባሓቂ ደም ኣትዮም ኢሉ ደንዚዘ ሕጂ ምራዊት ኣብ ወይቲ መዓልቲ ናፅነት ምስ ኮነ ብድሕሪኡ ቀልጢፍና ኣስመራ ከይድና ኩሉ ሰብ ዳርጋ ክኸይድ ደልዩ ናብ ስድርኡ ናብ ኣስመራ ክኣቱ ፋሕፋሕ ዳርጋ ንብል ዘኢልና ሕጂ እንታይ ኢሎም ናሽዑ 5 ቅርሽን 70 ሳንቲምን ዝከረኒ እታ 70 ሳንቲምን ብምንታይ እዮም 6 ቅርሺ ዘይገበርዋ ፖኬት ማን ሒዝኩም ኪድ ኢሎምና ማለት እዩ ናብ ዘለናዮ ንገሊኡ ሰሙን ገሊኡ ናብ ስድሩ ንገሊኡ ኣስመራ ሕጂ ኣነ ኣስመራ ይፈልጣኒ እንዳሓበይ ዝብፅሕን ኣስመራ ከይድና ማለት እዩ ሕጂ በቢ5 በቢ10 በቢ3 ገይረ የምሰዱና ነይሮም ሓደ ውልቂ ዝኸደ ነበረን ኣስመራ ምስ ከድና
ዳርጋ ከምዘን ጤለ በግዕ ጉጉ እንዳበልና ፅርግያ ክንስግር ከለና ተኣኪብና ንስሒ ናይ በረኻ ናይ ገድሊ ብኸመይ ኢና ኣቲና ዝከረኒ ኣብ ሲነማ ፊት ናይ ኤዱኬሽን ዘላ ኣብኡ ናይ እንዳ ሻሂ እንዳ ካፍቴርያ ነይሩ ተን 5 ቅርሽን 70 ሳንቲም ዝሃቡና ዋለት የብልናን ኣብ ኪባና ይናኣቲናዮ ገንዘብ ኣይንፈልጥን ኢና ንኣቱ ዋግኡ ክንደይ ንፈልጥ ኢና ኮፍ ንብል ክንወፅእ ከለና ክንከፍል ንደሊ ተኸፊሉ ይብልና ኣብ ዝኣተናዮ ተኸፊሉ ይብልና መን ኸፍለና ይንፈልጥ ኢና እተን 5 ቅርሽን 70 ሳንቲምን ሒዝና ኢና ተመሊስና ሕጂ ንምንታይ እቲ ህዝቢ ብተጋርቲ ዝነበረ ፍቕሪ ሓልዮት መወዳእታ ኣይነበረን ከምዚ ሓዊ ዮሃንስ ዝገለፀ ሕጂ እቲ ናይ መጀመርያ ስምዒት ደንዚዝና ናፅነት ከም ዝተራግፀ ብኣካል ከይድና ኣብ ሓንጎለይ ዝመፀን እንታይ እዩ ብትእዋንቲ ስድራይ ስህልው ደኾነ ኣቦይ ኣብ ባፅዕ መፅ ስለነበረ ኣቦይ ረኸበየ ስድራና ስህልው ደኾነ ሕጂ እቶም ምሳና ተጋዲሎም ዘይተመልሱ ከመይ ኢና ክንረአዮም እንታይ ኢና ክንብሎም ዝብል ዓብዪ ስክፍታ ነይሩ ሕጂ እታ መዘከርታታ ብድሕሪ ኣብዛ ካርተሪና ዘላ ኣፍሮ እየ ነይረ ከምዚ ሕጂ ከይሃጎጎም ማለት ፀጉሪ ርእሰይ ንዓዲ ከይድ ከለኹ ንውልቀ ከይደ ዕጥቂ ነይርኒ ድሓር ዝረኸብክዎ ሰብ ኣይፈልጦምን እዮም ምክንያቱ 14 ዓመት 15 ዓመት ስለዘይ ረኣናዮም ብድሕሪና ተወልዲኦም ይዛረቡ ዝስ ወድእ ገለ መስል ኢሎም ክሰምዖም ከለኹ ክዛረቡ ከለዉ ሰምዖም ከይደ ኣጋጣሚ ኣደይ ኣይፀናሕትንን ሕጂ ተደፋኒ ኣደይሲ ብሂወታ ያላ ማለት ዲገለለ ኩሉ እቲ ህዝቢ ሓሓኒቑ ይስዕመካ ብድሕሪና ዝተመርዓዋ ወይ ዝተወልዳ ወይ ካብ ካልእ ዝመፃ እየን ኩለን ኣዝዩ እቲ ስምዒት ዝተፈራረቐ እቲ ንብዓት ኣይትቆፃፀረን እያ እቲ ሓጎስ ኣይትቆፃፀረን እያ ተራኺብና ከምዛ ዮሃንስ ዝበላት ኣዳሚት ዝመፃ ሕጂ ከይና ገዛ ንበፅሕ ድሓር ኣብ 92 ምንጋር ስዋኣት ምስ መፀ ኣብ ዓዲ ተመሊስና ኣብ ምንጋር ስዋኣት መፅዩ እታ ንዓይ ብኣዝያ ተሰማዓትኒ ምሳይ ዝተጋደሉ ግን ከዓ ዘይተመልሱ ክበፅሕ ከይደ ማለት እዩ ሕጂ ሓንቲ ደይ ኣንታ ብርሃነ ወደይ ገለን ሒዝካዮም ከይድካ ብሓንሳብ ከይድኩምሲ ግን ብሓንሳብ ኣይተመለስኩምን ዝብል ካብተን ዝሓቅያኒ ስምዒት ይቋፀራ ዘይከኣልኩ ጉዳይ ዝነበረታ ማለት እዩ ካልእ ቀደም ዝተጋደሉ ኣያታትና ዝብፅሑና ግን ዝተቐንፀሉ ኣብ 76 73 ንፈልጦም ዝተቐንፀሉ ዘይተነግሩ ኣብቲ ሊስታ ኣስማት ስዋኣት ክንገር ከሎ ዘይተነግሩ ንሕና ከም ተቐንፀሉ እፈልጥ እየ ግን ከዓ ኣበይ ደኣ ከይዶም ኣይተነገርናን ዝብል ሕቶ ምስ መፀ ሓንቲ ካብተን ተሰማዓና ከዓ ዓዊልካ ዘይትበኺል ድማ ትሕፅይ ዝኾነ ጉዳይ ማለት እዩ ድሓር ኣብ 91 ዝተፈራረቐ እዩ ከምዚ ዮሃንስ ዝበሎ ቅድሚ ናፅነት ምምፅኡ ብዛዕባ ናፅነት ብዛዕባ ሓርነት ብዛዕባ ዓድና ክንሃንፃ ኢና ዝብል ኣነ ካብቶም ሙሉእ ምትእማን ዝነበረና ኣብ ገድሊ ከለና እውን ብዙሕ ፋብሪካታት ብዙሕ ትካላት መስሪትና ስለ ዝነበርና እቲ ላዕለዎት ሓለፍቲ ዝብሉና ነበሩ ንኤርትራ ናይ ምህናፃ ናይ ምብልፃጋ ቀልጢፉ ትግበር እዩ ዝብል እሙንቶ ነርኒ ማለት እዩ ኣብ መጀመርያ 91 92 93 እውን ብምሉኡ ጥራይ ጅባና ኢና ኣቲና ኣፅዋሪና ተቐቢልና እምበር ዝኾነ ነገር ስለ ዘይብልና ዝብል መግለፂ ዝወሃብ ንኣምኖ ነርና እዚ ሃገርሲ የብልና ስለዚ ቀስ ብቀስ ክምዕብል እዩ ዝብል ሓሳብ ዝነበረኒ እዩ ድሓር ካብ 93 ግን ዝያዳ ኣብቲ ሚኒስትሪ ዜና እቲ ኩነታት ዳርጋ ኣንፈቱ ከም ዝሰሓተ ክግንዘብ ክኢለ ማለት እዩ ስለዚ እዚኣ ተኣኽለን መስለኒ እቲ ዝተረፈ ንዛረበሉ ሕራይ እምበር ቀኒልና ኣዝዩ ሰፊሕ ዝተፈላለየ ተመክሮ ወይ ድማ ዝተፈላለየ ጦብላሕታ ኣብ በረኻ ኣብ ወፃኢ ሃገር ከምኡ ድማ ከምዚ ናይ ኣያና ተጋዳላይ እስማዒል ዓሊ ከዓ ኣብ ናስመራ ንኤርትራ ንምእታውሲ ኣብ ኣፍ ደገ ጎረቤት ሃገር ኣብ ዝተፈላለየ ቦታ ኮንኩም ነቲ ጉዳይ ውዒልኩሞ ሞት ዝነበረኩም ትፅቢት ከዓ
ምዝሕጁ ኮይናቶ ዘላ ሃገርና ብምንፃር ዝሃብኩምና መብርሂ ብጣዕሚ ፅቡቕ የቐኒልና ክንብለኩም እንደሊ ከምቲ ኩሉ ግዜ ንገብሮ እቲ መደብና ሕጂ ድሕሪ ከምዚ ዓይነት ኣስተምህሮ ወይ ሓሳብ ናይ ዞማ ጋይሽ ናብ ሕቶን መልስን ኢና ንኣቱ ስለዚ ምናልባት መጀመርያ ንቁርብተይ ደቃይቕ ንሕቶ መድረክ ክንከፍት እሞ ገለ ኣብዚ ዝተባህለ ናይዞም ሓሙሽተ ተጋደልቲ ዝበልዎ ክበርህ ዘለዎ ነገር ኣሎ እንድሕር ዝብል ሓሳብ ኣለኩም ኮይኑ ንዝቕፅላ ዘለዋ 15-20 ደቂቕ ናይ ሕቶን መልስን መደብ ክንገብር እሞ ከምቲ ኣብ ምእተው ዝበልክዎ እዚ ናይ ሎም ምሸት መድረክ ዝያዳ እቶም ኣብዚ ገና ሕጂ ሓሳብኩም ዘይካፈልኩም ዘለኹም ከዓ እትዋስኡ መድረክ ክኸውን ስለ ዝኾነ ኣብቲ ናትኩም ዝኽሪ ኣብቲ ናትኩም ጦብላሕታ እውን ክንኣቱ ስለ ዝኾነ ናብኡ ክንሰጋገር ኢና ማለት እዩ ግን ቅድሚ ናብቲ ናይ ኩላትና መድረክ ምስጋርና እንተደኣ ሕቶታት ኣሎ ኮይኑ ኢድኩም ሓፍ ብምባል ነቶም ሕቶ ከተቕርብሎም ዘልኹም ዘለኹም ኣጋይሽ ከተቕርብሎም ዕድል ክህበኩም እየ ወደብ መርሓባ ዕድል ከይብካ ንሓንቲ ጥራሕ ከም ሓበሬታ ክህብ ደልየ ምናልባት ከም ሕቶ ኮይና ክቀርብ ስለትኽእል ካብ እንታይ ዳ ካብተን ኣሓትና ወይ ካብተን ደቂ ኣንስትዮ ገለ ክስታይ ዝብል ክስታይ ከይመፅእ እሞኒ ኣጋጣሚ ፈቲና ነርና ኣብ መጨረሻ ሰዓት ግን ከምዘይ ጥዕመን ሓቢረናና እኩል ግዜ ይረኸብናን ካልኦት ኣብቲ ናትን ቦታ ክንዕድም ስለዚ ካብ ደቂ ኣንስትዮ ኣሕዋትና ኣሓትና ከምዚ ሕጂ ንሰምዖ ፀናሕና ብዘይ ምስማዕና ክሳብ ሕጂ ቁርብ ሬታ ንሓትት ግን ኣብዚ እውን ስለ ዘለኽን ዕድል ተዋሂቡክን ናትክን ጦብላሕታ ከምትባና ተስፋ ኣለኒ ዝተረፈ ኣብታ ወደብ ሓሲባ ዘለዋ እቶም እንተለኩም ኣብኣ ክንኣቱ ይቐኒለይ ወደብ ሕራይ ይቐኒልና ስለ ዘዘኻኽርካና እቲ ሓበሬታ ሙኽታር እሞ ቀዳማይ ኢሉ ሓፋቢሉ ዘሎ ታደሰ እዩ ታደሰ ሕቶ እንተሊካ ሕቶኻ ክትቐርብ ዕድል ክበካ ኦኬይ ኣብታ ኣንቶቦሲ እስማዒል ሲሆም ኢሉ መስለኒ ጓል 15 ዓመት ዝበላ ብዙሕታት ሓይትራ ክንወሰድ ንኽእል ገለ መደብ ኣምፂ ነይሩ ኣገዳሲ ትሕተ ኣነ እንታይ ኣትሕተ ሕጂ ኦኬይ እዛ ቆልዓ ጓልጓልና ጓልና እውን ኣይኮነትን ጓልጓልና ንገዲና ሰለሳይ ወለዶ ናይ ተራና ኣብዚ እንታይ ኢልኩም ትግብንሙ ኣብ ከምኡ ዘብፅሐ ኩነታት ብፍላይ ኣብ ዘለና ብዙሓት ተጋደልቲ ድማ ገዳይም ኩሎም ኣብዛ ዘለኹም ሓሙሽተ ዘለኹም ኣብ ክልቲኡ ውድባ ዝነበርኩም ገዳይም ተጋደልቲ ነዚ ደቂ ደቅና ዝኣኽሉ ኣብ ከምዚ ኣተሓሳስባ ኣብ ምብፃሕ ሓተት ህግደፍ ጥራይ ኢልኩም ዝሓስቡ ንሕና ዞም ኣብ ደገ ዘለና ከተራ ኣለና እዚኣ እየ ዝሓተኩም ዳሕራይ ውናተይ ተኽልኦ ያኸባኹም ደ ናባይ እንተኮይና እታ ሕቶ ታደሰ ንኩልኩም እያ ማለት ዝኾነ ሕራይ ክቕፅል ዶ ወደብ እዋ ኣይ ቲንክ እታ መልእኽቲ እስኻ ጥራሕ ተለቢን ኣሎ ካብ ምንታይ ተበጊሱ ናባኻ ድሓኒ ሕጂ ባጋ ፅቡቕ ኣለኻ ታደሰ ያኔ ካብ ኩሉ ኣገዳሲ ዝኾነ እቲ ንሳ ክትኸውን ከላሲ ከምዚ ንኩሉ እያ በዲሃ ያኔ ኣነ ከም በድሆ እየ ዘቕርቦ ዘለኹ እያ ኢላ ያኔ ማለት ቻሌንጅ ንኩሉ ማለት እዩ ያኔ ሕጂ ባጋ ብ4 ነጥቢ ኣለዋኒ 5 ነጥቢ ኣለዋኒ ኢላ እተን 5 ነጥቢ ዝኾነ ከላሲ እዞም ዓበይቲ ዝተመኮረና ሰባት ከማን ከምቲ ንሳ ብተግባር ኣባይታ እንተን 5 ነጥብታት እያ ብዛዕባ ሕጊ መንግስትን ጭቆናን እሞ ምስ ዝነበረ ቅድሚኡ ዝነበረ ኣወዳዲራ ማለት ደርጊ ከምዚ ነይሩ ሕጂ ከምዚ ኣሎ ሓደ ካልኣይ ቅሳነት ዘይምሳን ሴኪሪቲ ዘይምህላው ያኒ ማለት ኩሉ ግዜ ኣብ ስግኣት ትብል ያ ካልኣይ ነጥባ ሕገ መንግስቲ ዘየለ ድሕራይ ሕገ መንግስቲ ስለ ዘየለ ሃኒ ምስኡ ዝተተሓሒዙ ዘሎሲ ያኒ ትራጀዲስ ከዓ ኣሎ ያኒ
ሰብ يعني ዓዲ ገዲፉ ከይዱስ ኣካላት ከዓ ይሽየጥ ኣሎ ብዕዳጋ يعني ኣካላት ይሽየጥ ኣሎ ኣካላት ይሽየጠሉ እዚ ሓደ ነጥቢ እዩ يعني ካልኣይ ኩሉ ግዜ ሲ ብዘይካ ውግእ ወላ ሓንቲ ስሚዕና ይንፈልጥን يعني እዚ ነፃነት ድሕሪ ነፃነት ካብ ዝመፅእ ሲ ብዘይካ ውግእን ናብ ውግእ ምኻድን ገለ እንተዘይኮይኑ ወላ ሓንቲ ኣይኮነን ትብል يعني ሳልሳይ ራብዓይ ተቕምጦ እንታይ መሲ ወዲ ሰብ እዚ ባህርያዊ ዝኾነ መሰል ኣለዎ يعني መሰል ናይ ቅሳነት መሰል ናይ እዚታት እያ ኣቐሚጣ يعني ኣብ መጨረሻ ምስ በድህዋ يعني ነፃነት እዚ ተሃገር እኮነ ነፃ ወፅያ እቲ መሬት ነፃ ወፅዩ እሞ ኢላ ከዓኒ ኸይዳ ሰማማዓየ يعني እቲ ናይ ወፃኢ ልዑላውነት ተረጋጊፁ እቲ ዓለውነት እሞ ንዓይ እሞኒ ከም ልዋም እንታይ ገይሩለ يعني ኤርትራዊት ከም ምዃነ ስለ ዝፈለጡ ካብ ኤርትራ ሃዲመ ምስ ከስኩስ መሰል ናይ ስደት ረኺበ ንሱ ጥራሕ እዩ ትብልዎ ዘለኹም ኣርጉመንት ወይ ከዓ ሞገት ተቕርብዎ ዘለኹም እዚ ብዘይካ እዚ እንታይ ኣቕሪቡ እያ ትብል እያ ስለዚ ሕጂ በጋ ታሕታ ክተስተንስን ከለካ እዚኣ ሲ መበል ንሕርዳ ብወለደታት ገይርናዮ ሲ ምናተይ ወለዶ ሲ ኣነ ኣንተ ወኢለ ነይረ ክንደኣ እንከለኹ እየ ብዛዕባ ኣነስ መጀመርያ ብዛዕባ ኤርትራ ዝበሃል ነገር ክርዳእኒ ብዝጀመርሲ ባንዴራ ክትወርድ ከላ ስለ ዝረኣኽዋ እያ ሽዑ ራብዓይ ክልል ሓሙሻይ ክፍሊ ነይረ يعني تا بانديرا ناي إرترازي تا ناي إثيوبيا تاريفا يعني تا ناي إرترا جن أوريدهم يعني شو يعني حجة خنداي يعني حجة بقى زخل قعزو بس إناسي حجة قبل 3 عامات زين تحردا بعد كم بعد لوام بخمس غيرهم ما قلتوا قالوا سي انت عينتي ورشاينا أو رشنا زلنا زميلي سلازي قال ولا أنت تعيش مزخونة مالسي ولا أنهم تقاطعهم زنبرتي من ساعات كخندق زخون يكونوا بر نعايوين بيا بديهاتني يعني أنت عينة أنت أبو الله خالو تسمع أنت اللي خازي تعرف إيرترا غمتي غالي ذا الله خير حنت نقدر رخي بهذا اللي خازي إيرترا أنت خايس نتحبت إيرترا هديمي وتيس يعني مثل ناي سدت نسات راح هاي كان نمبر ولا أنت هاب كان نياتو لنزل لا يعني سبب عيني خندي لا مسرتاوي شجر أتينا خمسة لنا يعني خمسة حجي زرعي زلوا خاني مليشو خاتي قندا هاي بلاشوا يعني بس معرابي مبرق السودان زخي زلوا معباليثات مخا يعني زي سرعات بيه بدحرقوا زلوا طريقهم كلها بتحدى شنك كان من قط جراينا من إيرتران زخي زلوا تابع الله إذا كله طريقهم كلها خاسي نحنا سي يعني سي كذا قصص خيلي خنثات يلنا يعني حدا مينيمم زخونسي حدا مينيمم زخونس المين وزم من سياسة تأكيبه مسي يعني انت سماعه انت تاش مسي كن فترة له من فحبيلنا يمينا زلنا زبل لي موجود مس نفسها بس حلناها اختم ما قلت توعد سرد بخوم يعني عليه مو قداس النطوري وتحدث اسبوع الغا حسكان لا تنقر يعني ودي له ምናልባት ንእሽቶ እዚኣ ወደ من لا لا نحكي كحراي እዋን ኪዳነ ኺድማል ቀጽል መን ይቅድመይ ሓፍ ዘበለተሊ ይቀፅል ቀጽል ሓንስኻ ቀጽል ኪዳነ ድሕረኻ ኦኬ ታንክ ዩ ናይ ዝሓውና ሕቶሲ መን ሓላፍነት ዝስከም እዚ ብሰንኪ ኢሳያስ ኢልካ ገዛኻ ክኽየድ ይከኣል ሕጂ እታ መን ሓላፍነት ዝስከም ናይ ኩነታትና እዚ ኣገዳሲ ሕቶ እዩ ግቡእ ከዓ ሕቶ እዩ قرب هداني መን እዩ ሓላፍነት ዝስከም ናይ ኩነታትና ብጣዕሚ ዘሻغል እንድዩ ዋ ሕጂ ከመይ ጌርና ዝሓዞ ባህላ ይመስለኩም ኣነ ብዓይኒ ሕጊ ሊጋል ስፒኪንግ እቲ ምሕደር ኣስመራ ወይ ከዓ ኢንፐርሰን ኢሳያስ እቲ መንግስቲ ሲ ናይ ዜጋ መንግስቲ ዘይኮነሲ ናይ ውልቀ ሰብ ወይ ናይ ጉጅለ መንግስቲ ስለ ዝገበርና ኤርትራዊ ዜጋ መንግስቲ የብሉን ስለዚ ብሕጊ ተሓታታይ
إتي سرعة أسمرا ويكا ولا عمول كسب إيساس بلو كم يزبخ كلها تحتتي معناته كم زعينة سجن كوغوانا في كله تهزبي ناي شجرو ناي مفتاح ميكانيزم على وده يقولون هذي the doctrine of self-help هذي فيل غيرو عبيرت ديكتاتور سلازخوانا دي خمسة سلازخوانا جس قداس يكون انت عيني سرعات ما عم دار كوين تهزبي حلافنت አለው ስርዓቱ ባዕሉ ክተክል ካልእ ከም ቀፀላ እቲ ሓላፍነት ሲ ኣብኡ ከለና ንዓይን ንሓደ ወዲ 14 ዓመት ቆልዓን ማዕረ ሓላፍነት ክንስከም ኣይንኽእልን እየ ስለዚ ከም ቀፀላ ክብሎ እንታይ ማለት እየ ብፍላይ እቶም ምሁራት ብፍላይ እቶም ፈሊጥ ዝኸበደ ሓላፍነት ይወስዱ ካብዚ ብፍላይ እቶም ፖለቲካዊ ውድባት መራሕቲ ዝኸበደ ሓላፍ ዝኸበደ ሼር ክፋል ናይቲ ሽግር ይወስዱ ካልእ ከም ወለዶ ካልእ ከድና ቁም ነገር ዘለዎ በዓላ ክነብዕል እንድሕር ኮይና ናብ ኣነ ንብፃሕ ኣነ ከም ሰብሲ ሓላፍነት ይስማዓኒ ዶ ናይዚ ኩሉ ዝጓንፎ ዘሎ ንህዝብና ምክንያቱ ኣነ ሞት ይሕሸኒ ካብ ህዝበይ ዝዋረድ ኢሉ ተራ ዜጋ ተሰዊኡ ነፃነት ኣምፂኢልና ነፍሲ ወከፍና ዓቕሚ ኣለዎ ናይ ምቅላስ ኣበርክቶ ኣለዎ ስለዚ ናብ ኣነ እንድሕር ከይዳ እቲ ሓላፍነት ቁም ነገር ዘለዎ በዓላ ክንብዕል ኢና ማለት እዩ እስኪ ብተግባር ተዛረብ ረይወ ሕጂ ብዚ ክንደይ ኣለና 5-6 ኣነ ናይ ዜና ተመክሮ ኣለኒ ይርባሕ ሓውና ዮሃንስ ናይ ዜና ተመክሮ ኣሎ ስኒትና እናልኩ ተገቲሩ ደይፈልጦ ሕጂ ብርሃነ ሽሙ ናይ ዜና ተመክሮ ኣሎ ኣንቶኒዮ ተስፋይና ትብታሽሙ ኣሎ ሕጂ ንሕና ዘብዚያ ዘለና ከማል ሓደ ድልድል ዝበለ ሃገራዊ ሚድያ ክንስራሕ ይካልና ሙክታር እትዎ ካይትገድፍዎ ሕጂ ወርሓበን ስለምንታይ ብዝተፍ ዝበለ ሚድያ ክንስራሕ ኣይከኣልናን ሕጂ እቲ ሕማቕ ብግብሪ ንርኣዮ እቲ ሓላፍነት ብግብሪ ንሰከሞ መታን ካብታ ዘለናያ ተደጋጋሚ 34 ዓመት ናይ ፍሽለት ዓንኬል ክንስጉም ሓድሽ ንክእሎ ክንገብር ስለዚ እዚኣ መበል 34 ሲ ብውሕዱ ብወገና ፍሉያ በዓላ ክንገብረላ ንኽእል ዶ ኣብ ገለ ኮሚትመንት ክንኣቱ ንኽእል ዶ መጀመሪ ቃልሲ ዝኸውን ክንገብር ንኽእል ዶ ናብዚ ገፅና ሓሰስ ተበልና ዝያዳ ፕሮዳክቲቭ ኣፍራይ ኮይኑ ይስማዓኒ ይቐኒየለ ኣረ ፅቡቅ ይቐኒልና እሞ ኣይ ቲንክ ዮሃንስ ፀጋይ ክትዛረብ ሓሲብካ ንካ መስለኒ እወ ንእሽቶ ነቲ ክበሃል ዝፀንሐ እንዳደገፍኩ ኣያና እስማዓይል እዛ ናይ ልዋም ኣምፅኡ ልዋም መብራህቲ ትሽማ ንዓናሲ ኣብቶም ደቅና ንኣሽቱ ማለት እዩ ትሕሳስል ዶ ውላድና ከመንሲ ኣፀቢቑ ሃብኣ ዝዓበየ ብዕድመ ማለት እዩ ሕጂ ናይ ብሓቂ እቲ ተቕርቦ ዝነበረት በዳህ ዝኾነ ሕቶታት እዩ እንደገና ከዓ ግዳይ እያ ማለት እዩ ወለዳሲ ወላዲኣ ኩን ኮታስ ናይ ወለዳ ካብቶም ሃልዋቶም እውን ዘይፍለጥ ምዃኑ እያ ኣብቲ ናታ መግለፂ ተቕርቦ ማለት እዩ ኣብ ከምዚ ኩነታት ከለኹሲ ንዓይ ናፅነት ምኽባርሲ እንታይ እዩ እያ ትብል ሕጂ ኣብ 1951 ኣቦና ሓርበኛ ወልደ ማርያም ሲ እንታይ ኢሎም ነይሮም ናፅነት ማለት ሲ
ናይ ጎቦታት ናይ ስንጭሮታት ሓራ ምግባር ማለት ኣይኮነን እቲ ህዝቢ ናፃ እንተዘይኮይኑ ወይ ከዓ ሓራ እንተዘይኮይኑ እቲ ናፅነት ትርጉም የብሉን ኢሎም ነይሮም ማለት እዩ ሕጂ እዚ ቃል እዚ ክሳብ ሕጂ ህያው እዩ ማለት ሲ ሬሌቫንት እዩ ማለት እዩ እዋናዊ ዝኾነ ሕቶታት እዩ ማለት እዩ እሞ ሓደ ንኤርትራ ሕጂ ገጢምዋ ዘሎሲ ከምቲ ኣያና ኺዳነ ዝበሎ ብቐዳምነት ተሓታታይ ስርዓት እዩ ነቲ ስርዓት ከም ወላዲ ጌርና እንተዳ መሲልናዮ ሓደ ወላዲ ንስድራ ቤት ናይ ምጥርናፍ ንኩሎም ማለት ሽግራቶም ብሓባር ፈቲሖም ናብሮኦም ከካይዱ እቲ ዝግብኦ ናይ ወላዲ ተራ ናይ ምፅዋት ሓላፍነት ኣለዎ ማለት እዩ ሕጂ እቲ ብኤርትራ ዘሎ ስርዓት ነቲ ውልቀ መላኺ ከም መራሒ ወሲድካ ማለት እዩ ኤርትራውያን እታ ገዛና ኣፍሪሱልና ታባይቶ ተተኺላ ዝነበረት ኣፍሪስዋ ታብ መሓደሪታ ቅዋም ተባህለት ክንትግብራ ዕድል ኣይሃበና እሱ ጥራይ ዘይኮነ ኣብ ዓድና ቀሲልና ክንነብር ኣይከኣልና ከምኡ ክብል ከለኹ ሕጂ ነቲ መንእሰይ ወለዶ ብግምት እቲ ይዛረብ ዘሎ ሕጂ እቲ ሓንቲ መራፂ ናይቲ መንእሰይ ዕድል ተደኣ ረኺቡ ዝሓሸ ሂወት ክመርፅ ሲ እዚ ናቹራል ሰሌክሽን እዩ ማለት እዩ ሓደ ሰብሲ ክነብር ምርጫታት ክገብር ኣለዎ እንድሕር ኣብ ዓዲ ስኢንዎ ካልእ ኸናዲ ኣለዎ ሕጂ ዞም መንእሰያ እዚኣቶም ነፊፆም ምስ ከዱ ካብ ዓዲ ምስ ወፁ ዘይስገር ሰጊሮም ኣብ ዓዲ ውሑስ ምስ በፅሑ ንዕኦም ልቦም ዝመልስ ኣጀኹም ዝብል ጋይድ ዝገብር ኣትሞስፌር ከዓ ክፀንሖም ኣለዎ ማለት እዩ ናህና ተመክሮ ካብ 2001 ክሳብ ሕጂ ወይ ከዓ ብፍላይ ክሳብ 2018 ዝነበረ ኩነታት ተዓዚብና ግን እቲ ብሱዳን ዝኸይድ ሬላቲቭሊ ድሓን ዝኾነ ተኣሽሙ ዝነብሮ ከሎ እቲ ብኢትዮጵያ ዝነበረ ግን ኦኬይ ኣብቲ ማዓስከራት ኣትዩ ፅቡቅ ዝኾነ ቃብላ ገለ ይግበረሉ ነይሩ ግን ፖለቲካሊ ግን ብዙሕ ኦሪየንቴሽን ነይሩ እዩ ማለት እዩ ወይ ከዓ ኢንዶክትሪኔሽን ክስብሎ ትኽእል ኢኻ እቲ ኣብኡ ዝነበሮም ኣረኣእያ ናብቶም ኤርትራውያን ናይ ምስራፁ ጎስጓሳት እውን ይፀልዎም ነይሩ እዩ እዚ ሕጂ ክሳብ ኣብ ዲያስፖራ ኣብ ኤውሮፓን ኣሜሪካን ዘሎ መንእሰይ እውን ሰሪፅ እዩ ማለት እዩ ሕጂ ዘይሩ እንታይ እዩ ዘምፃልካ ማለት እዩ ምስ ሃገርካ ዘለካ ኣታችመንት ንዕኡ ዘዳኽም ኩነታት እዩ ዝፈጥር ማለት እዩ ሕጂ እዚ ከዓ ተወሳኺ ነቶም መንእሰያት ዝፈጥረሎም ድንግርግር ማለት እዩ ሕጂ ኣብዚ መን ተሓታቲ እዩ ዝብል ሕቶ እዩ ዝመፅእ ማለት እዩ ተሓታቲ ካብቲ ስርዓት ኣብ ውሽጢ ዓዲ ዘሎ ንጅምር ማለት እዩ እቲ ናይ ምግባር ዓቕሚ ዘለዎ ኣብ ውሽጢ ዓዲ ዘሎ እዚ ቀዳማይ ክኸውን ከሎ ኣብ ደገ ከዓ ካብኡ ዘይሰንፍ እቶም ብቃልሲ ዝመፃና ገዳይም ተጋድልቲ ሓለፍቲ ውድባት ፀለውቲ ኣካላት ኩለን ኣብ ማሕበራዊ ትካላት ናሕና ዘለው ሰባት ካብ ኣብያተ እምነት ጀሚርካ ከምኡ ድማ ሲቪክ ሶሳይቲስ ዘለው ናይ ኩሎም እዚኣቶም ናይ ናቶም ተራ ስንፍና እዩ ዘርእየና ማለት እዩ እዚ ክንፈትሖ ክንክእል ኣለና እዚ ክንገብር እንተደኣ ኮይና ኣብ ሓደ ማስ ከምቲ ያና ኺዳነ ዝጠቐሱ ኣነ ዝብል ኣነ ከንታይ ገይረ ዝብል ነገር ከም ሕቶ ከነልዕል ክንክእል ኣለና ጉድለት ናይ ካልኦት ጥራይ እንዳ ደርደርካ ዘይኮነሲ ኣነ ኸ ዝብል ሕቶ መጀመርያ ክንሓትት ክንክእል ኣለና
اندحرنا عاخن من لساق إلنا نتز تجمرة توقسات كالستات كأني دس زي بلا كان نجر انت رقيب كأوس خال أدرش مخفات زي كونه نتي دس زي بلا كان نجرات مسوات تخفيل كان مع الرأي بقوم منفس ترأخن كيد كإلنا وعنقول نهزبنا هون ترنفون كن كيلينا مالتي هزبنا هون ترنفينا من السينا هون ترنفينا من السينا خاف كم زي كونتات كا ناس أخون خيلي مخنياتو ولد نحزي بلس ولدو تبدأ زلو كوميونيتي أخون زلو مالتي I'm sure بعل ودب أو كومتات نطفيهم أو قال بعل أمريكا وعلى برهانون صبون نتفزات تكايديهم أو هجيب فلا بعل الرياف قال استفعل حقرات ون إباقا قسالو زيتات كأنا حق خنحوزو زلنا تن بوليتيكا ودبات انتقالات كأني النزي I think دقفن دمسان انكهبالو ألو وانزل الامنتي زلني thank you اوكي حري صبو يعني لنا مبارك اسكنت عنتوي ون بزعبا نايزلو مشت اكيبونا زلو ارستي زلعلنايو ምናልባት ምልስ ከነብላ ናብቲ ናይቲ ዘሎ ኩነታት ፖለቲካዊ ኩነታት ሃገርናን ንዕኡ ንምግላፅ ከዓ እንገብሮ ትንታንን ታሽሙ ከይንገብር ካብቲ ናይቲ መዓልቲ መታን ኣርእስቲ ቁሩብ ከይንወፅእ ክምልስ ከብላ ናብታ ጉዳይ እሞ እንድሕር ተኻኢሉ ከምቲ ዓንቲ ወይ ኣብ መጀመርያ ዝብልናዮ ከም መበገሲ ነዞም ሓሙሽተ ሓርበኛታት ተጋደልቲ ብዛዕባ ዘለዎም ዝኽሪ ጦብላሕታ قال حسابات كافلونا جيرنا هجي انت تخيلوا توم تاريخنا دلنا بزجزا نحناون بوجه الناس بزعب عسان 4 جنبوت زلنا حساب زلنا زخري طب لحتى نكافلنا نشتي حسابنا كان قرب ابويتات تسقط عبيلنا انت تزاربنا تبو كوينو سمعني كلتا ايد حافا بالكم رأيكم الله دكتور برهانن تادسن እንድሕር ተኻኢሉ ግን ዓንቶይ እውን ሙክታር ስለምንታይ ኢና ኣብዚ ካብዞም ሓሙሽተ ተሳተፍቲ ወይ ድማ ኣቕረብቲ ደቂ ኣንስትዮ እውን ክንሕውዝ ዘይከኣልና ስለቲ ቆፀራታት ዘይጠዓመ ገሌልና እታ ምክንያት ኣቕሪብና ነርና እንዲና ግን ከምዚ ዮሃን ፀጋይ ዝበሎ ተገዳሊት ኢለን ኣብ ከባቢኡ እውን ስለ ዘላ ምናልባት ካል እንተኮይኑ ብተገዳሊት ኢለን ክንጅምር ደስ ምበለኒ ነይሩ ብዛዕባ እዛ መዓልቲ ዘለዋ ጦብላሕታ ዝኽሪ ከተካፍለና እሞ ካብኡ ነዞም ኣብዚ ገዛ ዘለው ተሳተፍቲ በብሓደ ክንዛረብ ክንቅፅል ኢና ማለት እዩ እንተ ተኻኢሉ ዝያዳ እቲ ናትና ርእስትና ኣብ ዝኽሪ ናይ 24 ግንቦትን ከባቢኡን ካልእ ከዓ ክግበር ዘለዎ ነገራት ነዚ መዓልቲ ብምምልካት እንተድሃብና ፅቡቅ ኮይኑ ስማዕኒ ምክንያቱ እቲ ናይ እቲ ዘለናዮ ኩነታት ፖለቲካዊ ኩነታት ናይ ሃገርና ሲ አይ ቲንክ 365 መዓልቲ እናተንተና ኢና ዘለና እሞ ቁሩብ ከዓ ነዛ መዓልቲ ታ ርእስታሲ ከይንወስዳ መታ ናብኡ እንተተመለስና ይሓይሽ ብል እንድሕር ኣብ ቀረባ ኣላ ኮይና ኢለን ናብ ኣኽባ እሙኒ ካብኡ ንቅፅል እግረ መገዳይ ፀሃይቱ ኸውን ኣላ ነብዚ ገዛ ሪአ ኣለኹ ፅቡቅ ኦኬ በብሓደ ኩላትና ኣብዚ ገዛ ዘለና ጦብላሕታና ዝኽርና ክነካፍል ዕድል ክንወሃብ ስለ ዝኾነ ናብኡ ገፅና እንተ ምራሕና ፅቡቅ እዩ ብዝሒ እውን ስለ ዘሎ እቲ ናይቲ ሰባብ ዘሎ እሞ ሓሳቡ ከካፍል እውን ኩሉ ቁሩብ እንተኮይኑ ምስቲ ግዜ ከይፃበበና መታ ኣብ ውሽጢ 10 ደቂቕ እንተ ደኣ ሓሳብና ካፊልና ፅቡቅ እዩ ንእግረ መንገደይ ወደብ ኣነ እውን ሓንቲ ካብዘን ኣሕዋትና ስለ ዘይረኣኹ እየ ኣልዒለ ዘለኹ ቀዳምነት ንፀሃይቱ ክህባ እመርፅ ፀሃይቱ ሓብተይ ተሊኺ ናትክ ጠብላ ኦኬ ሕራይ ክሳብ ኢለን ትቕረብ ፀሃይቱ ክትቅፅል ትኽእል እያ እሺ ሰላም ክቡራት ኣሕዋት ኢለን መጀመርያ ስለ ዝፀዋዕካያሲ ተቐሪባ እንተልያ ኢለን ትእቶ መጀመርያ ተዘይኮይኑ ኣነ ክቅፅል እኽእል እየ ኣላ ድያ ኢለን እንተልያ ፅቡቅ ኣላ ንሓምደይ ኩልኹም ሓደ ኢኹም ዋሕድ ሰማዓካ ጀምሪ ፀሃይቱ ድሃ
اوكي سلام بحبرة كبرات أخوات أحاتن عدك ኣብዚ ገዛ ይርኢ ኣለኹን ርእውን ኣለኹን ሓደ ካብቲ ናይ ብሓቂ ዘሕምመኒ ነገር እንተልዩ ደቂ ኣንስትዮ ነዚ ስርዓት ስጋዕ ሕጂ ደጊፈን ጠጠው ኣቢለንኦ ክኸዳ ከለዋ ንሕና ደቂ ኣንስትዮ ተቃወምቲ ከዓ ገገዛና ኮፍ ኢልና እንድዒ እንታይ እዩ ሒዝና እንታይ እዩ ኣሲርና እዚኣ እያ እቲ ሓንቲ ቀዳመይቲ ትሕዝነኒ ብሓቂ ዝኾነ ሰላም ኩልኩም ክቡራት ኣሕዋትን ኣሓትን ሽመይ ፀሃይቱ ይበሃል ፀሃይቱ ወልደ ጊዮርጊስ እየ ዝበሃል ብሽም በዓል ቤተይ ፀሃይቱ ተክለ ኢለ ፅዋዕ ማለት እዩ እንኳዕ ናብዚ ናይ በዓል ናፅነት 4 ግንቦት ኣብፅሓና በቲ ሓደ ከምቲ ሓውሂዳኑ ዝበሎ የሕምመካ በቲ ሓደ ከዓ يحجوسك كاتنا نت سلزمته نت متي كنت حارنتك سلزطفه سغا حجقا حزبن من اسين هصاونتن بيت ماسرتن يباسابس زلو حزبي هذه بتعمي ندحرت ملسكا يبيهكا تمنتاي كل تداخويني بعلنا زنقانا يو عدا ايجي ኣብ ነፍስና ክንጅምር ማለት እየ ከምቲ ሓውስ ማዕል ዝበሎ ናይ ዘቆልዓ እንታይ ዓይነት ኤርትራ ኢና ከነውርሰው ነዚ ህዝቢ ዝበሎ ኣብ ዮሃንስ እውን ናጽነት ኩሉ እዩ ዝሃርፎ ነይሩ ዝበሎ ኢሳት ኩሉ ላጊብካ ነዚ ኩሉ ሕጂ ዝኸይድ ዘሎ ኩነታት ናይ መንእሰያትን ኩነታት ሃገርን ነዚ ኩሉ ጠርኒፍካ እንደይ ጉድጓድ ውሓጥ ንጥራይካ ክትብል ትደሊ እሳ ጥራይካ ትትምነያ ግና ኢድናይ ንህብን ስጋ ሕጂ ሰራሕና ካብ ሕጂ ነው ግን ስራሕ ጀሚርና ስለ ዘለና ነቲ ስራሕ ብትግሃት ብትብዓት ብቆራጽነት ክንቃለስ እዚኣ ዓባይ ምሕጽንታይን ትምኒተይን እያ ትኸውን እቲ ስርዓት ንኽነብር ሰሪሑ ገና እውን ይሰርሕ ኣሎ ተናጽነት ተመንጢልና ናድና ግን ዓይንቲና ብትብዓት ከፊትና ንኽንምንጥሎ ብስምዒት ኣይተበገስና ነዚኣ ክንብገሰላ ብሓቂ ይትምነን ይምሕጸንን ካልኣይ ግዜ ድሕሪ ባይታይ ሰብዓን ትሽዓተን ዓመተ ምህረት ካብ ኤርትራ ወፅእ ከለኹ ኣብ ግዜ ደርጊ እዩ ነይሩ ካብ 75 እስካብ 79 ከዓ ምስ ተሓባባሪት ነይረ ምስ ፈዳይን ማለት እዩ ምስ ፈዳይን ይስራሕ ነይሩ ምስ ፈዳይን ክብል ከለኹ ኣብቲ ግዜቲ በዓል ዘምህረት በዓል ስውእ ብኽረፅን መሓሪ በዓል ሕድራይ ፍስሃ ስውእ ዳዊት በዓል ስውእ ደረስ ኮታ ፀዊዐ ኸማን እንድዕያ ይወድኦምን ኣብቲ ግዜቲ ዝነበርና ማለት እዩ ነዚ ክሰርሕ ከለኹ ስድራይ ብሃንቀውታ ብሃረርታ ጓል 15 ዓመት ተመርዒ ጓል 16 ዓመት ኣብ ሓዳር ኣትየ ማለት እዩ ሰለስተ ቆልዑት ከዓ እስካዕ ጓል 10 ዓመት ወሊደ ማለት እዩ እዞም ሰለስተ ቆልዑት ሒዘ እየ ዝኹሉ ቃልሲ ምስ ፈዳይን ዘካይድ ነይረ ማለት እዩ ብዙሕ ታሪኽ እዩ ነዊሕ ታሪኽ እዩ ተዓዊትናሉ ኢልና ተሓጒስና ናይ ብሓቂ ነቶም ሰውኣትና ዋላ ኣብ ከተማ ተሰውኡ ኣብ ሜዳ ዝተሰውኡን ናጽነት መስመጠት ናጽነት መጽያ ድሓን እስከ ኢልና ንኹሉ ሸለል ኢልና ማለት እዩ ንኹሉ ሸለል ክንብል ከነበቃ ከለና እቲ ምትሕብባር ዝነበረ እውን ብሸነኽ ህዝባዊ ግንባር ኮይኑ ብሸነኽ ጀብሃ ኣብ ማእከል ከተማ ዓቢርና ኢና ንሰርሕ ነይሩ እሶም ዝኽእልዎ
السوم زي كله نعنا نحنا زي نخلو نعهم يا حواتي ون 3 صوات عبد واقم بار استقالوا سيم نير بزم 3 صوات حواتي أما أكل كتما أنا ناي جبهة ساتون ناي حزوا قنبار كوينهم عبيرنا زح سرحة سرحنا ولا مسحواتي وقنبار يبلنا ولا جبهة يبلنا إذن بعلو بتعمي رأسها حفظ بلكان يرو زخر عكا زحبناك 70 جعتن جن وتيه حزنا مستلي تطبقنا مالتيو كابلو من صباحي وتيه عباي قالي مس رايس لزنبرت أي وسط كوان بقى قدي فيا وتيه مالتيو نتام كل تقولعت ودخلت عامة ود 4 عامة حيزة وتيه كاب مس وتيه كاب مش مانغوس كاب شمانغوس تحتاي نمغركا كاب مغركا نحبلا بعد صقا يوهانس بعد ود لما ساتهم رخيبومنا مالتيو سنة أميرو أفتم متحبرناي كتما مالتيو دحريوهم ندابل بمسنيتا ورقت نداغور كنا مغرح كاب مغرح حمرت كلبي كاب حمرت كلبي كسلاتي كسلا قلسي قتيل محبر دك انستيو سؤال عشاء ياسين سؤال فاطمة سامدين سؤال رحمة سعيد زياتهم كلن ناي بحق تحابيرنا صبق صراحتنا كايدنا ناس عندنا نخدمت نخن قوتلو للتعامل تقميته أو ميسانا بجرمان آتي بجرمان محبر من إسي تباهيلو سؤال في الشالي دخيلة محبر من إسي آتي مالاتيو حريته وديبة حريزه كل حليفه مالاتيو أب ودب مالاتيو أب بعلتنا كاسل أب فيستيفالات أب زخول له كتاب كل جرمان تنك أساسنا نخل زبلنا كل جرنا حجي كحصروا بقى زي خي وسد نمنتايو تناصنت تبلكاسي نزختري أخلها حجي 24 قمت كتمصع عمت تمص كلا نزخل اندحريت قدفكو كل نازكركو يحمل يحررني من سيات زسرعت زبارهم كريم كله تقولي أما بزي مقليح دينولو والدبات بزن هلوا بب وجن انت تمقيلا حنتي حاجة زكوا نمان سيات مركيت نحمودو كوني نظام نفسهم زقطلو نظام زتبدل من سيات هلا كله نقدفه بتزبين كم زحلف ناي ليبيان قدفه ناي سهران قدفه ناي بحران قدفه أبزي أخوينهم أنت نقرب زي مقبارة إزي ما أنت آخر دخايبتك سقاف حجي ودوات حنت نقر زقورو نقر يلا يبلنا نحنا مسقاتنا ملتيو ودواتنا يعني سلازي طب لحظة يزيو تزاربه وناي ودوني زرزير كاوناي ودعينات نقر قنا حجي أبزا كم جي أنا كافل زلنا قلنا نوحات زي قدس زي جميرنا زلنا ولا بفوت ما أدي جميرنا زلنا نعويتات كلنا تبقيسنا بب وقلنا كلنا تبقيسنا نازل نحرك نسرح الله خيلنا أثر ودبات ونقرب تصفح بنا ناس لو زلوا سلازي ناو قسنا نتأمتنا وقتنا بتبقس رايح كلكم زلوا خبرات حوات يا أني اللي زعدل زي أذهبكم يا نحنا قلنا مسكناكي أني لنا تي تمكروخي بمكفالكي أمو تقدالي إلا نحر تدالي الله ناب إلا كنسكراتا مدب አጋጣሚ ካልእ መደብ ፀኒሐ ስመጅ ዘይተሓስበ እዩ ማለት እዩ ኣቶ ዮሃንስ እዩ ነይርዋ ብዝኾነ እንኳዓኒ ንበዓል ናፅነትና ኣብ ዝብፅሓና ነዚ መኣዲ እዚ ቀሪብኩም ከምዚ ጌርኩም ዘሎ ኩነታት ንኽዝትሰብ ከምዚ ጌርኩም ምዕዳምኩም ከዓ ልዕል ክብሪ ኣለና ማለት እዩ ኣነ ኢለን ዓንደ ማርያም ሃይለ እየ ዝበሃል ኣብ 77 ዝልክዕ እዚ ወርሒ ዝን ዘለናዮ ማለት እዩ በዓል ናፅነት ንሜዳ ወፅአ ኣብ 77 ካብ ታዕሊም ምስ ወፃኹ ሕፀር ከብሎ እየ ካብ ታዕሊም ምስ ወፃኹ ኣብ ብርጌድ 23 ተመዲበ መዋእለ ዳርጋ ኣብቲ ሓይልታት እየ ነይረ ኣብ እዋን መወዳእታ ናይ 9
ከባቢ ናጽነት እየ ናብ ምስ ዝነበረ ንስንክልና ናብ ሕክምና ተመዲበ በዓል ናጽነት ካኒ ኣብ ባፅዕ ኮይነ ሰምዐ ማለት እዩ ኣብቲ እዋን ተሰምዕ ከለኹ ብጣዕሚ ኩሉና ከም ተቐዲምኩም ክትጠቕስዎ ፀናኹም ብጣዕሚ ኢኻ በቃ ኣይተሓጓስ ኣይጓሂ ኢኻ ትኸውን ትስምድ ተደሰምደካ ናጽነት ክንርኢ ኢልና ሲ ሓሳብን ተስፋን ሲ ኣይነበረናን ተረፈ ክሪኣዩ ግን ከምቶም ኩሎም ዝሓልፉ ከምኦም እዮም ኢልካ ስለትሓስብ ናጽነት ክንርኢ ድብል ትፅቢት ኣይነበረንን ኣብታ እዋን እቲኣ ግን ናጽነት መፂኣ እቲ ጅቲ እዋንቲ ዝረኣየካ እንታይ እዩ እቶም ኩሎም ምሳኻ ደዓበዩ ብፆትካ ትፈልጦም ዝተሰውኡ ሕጂ እሱ እዩ በቃ ቅድሚ ዓይንኻ ቅጅል ኢሉ ዝረኣየካ ንስድራስ እንታይ ኢና ክንብሎም ኢኻ ትብል ኣብቲ እዋን ኣነ ከምኡ እየ ኢለ ደንጊ እየ ናብ ስድራ መፅአ ምክንያቱ ድሕሪ 2 ወርሒ ገለ እየ መፅእ ከለኹ ቅድመይ ዝመፁ እሳያ ትፈልጥ ኢሎም ንኩሉ ናባይ ይትፀሩ ገዲፎም እዮም ከይዶም ማለት እዩ ናይ ብዙሓት መስዋዕቲ ከዓ ፈልጥ ነይረ ሕጂ ብጣዕሚ ተሰሚዕኒ ኣብቲ እዋንቲ ምክንያቱ እቲ ኩሉ ግዜ ከማን ዝገልፆ ብጣዕሚ ዝስማዓኒ ሓደ ቆልዓ ሒዘን 2 ቆልዓ ሒዘን በቃ ሂወተንሲ በቃ መዋእለን ዕድሜአን ኣብኡ ድባኸነ ክፅበያ ሰብኡተን እሞ ከዓኒ ምስቲ ዝነበረ ናይቲ ሕብረተሰብና ተመርዓው ንዕ ከምዚ ኩኑ ድብልካ የለን ከምዚኢታት እየን በቃ ፀኒሕናኒ በቃ ብጣዕሚ ተሰሚዕኒ ኣብቲ እዋንቲ ኩለን እየን እንዳሓትኻ ሓደ ቆልዓ ሒዘን ገሊአን ከማ እንደየብለን ሕጂ በቃ ደይ ኣነ ከማ ደንጊየ እንደመፅአ ኩላ ሰብ ድሕሪት ሕዘላ ኢልካ ኢኻ ታሽሙ ትገብር ኣብቲ እዋንቲ ኣቦይ ኣደይ ፀኒሖም እዮም ግን ኣነሲ ሳልሳይ ርእሰይ ወፅአን ሜዳ ሓደ ሓወይቲ ሰጉዮ ክልተ ከዓ ተመሊስና ኢና ግን ዋላ ሓንቲ ናይ ስድራናሲ ክስታይ ገብረካኒ ናይቶም ስድሮኦም ተሰውዎም ሰብኡቶም ተሰውዎ ንሱ ጥራይ ድስማዓልካ ሕጂ ብጣዕሚ ፅልኢኒ በቃ ተዓድሲ ፀልአዮ ኮፍ ክብልሲ ከኣልኩም ኣብ መኻኒ ክወፅእ ካድም ጥራይ ኣደለይ ምክንያቱ እንታይ ኢኻ ክትብለኒ ዋላ ነጊርካየን ከለኻስ ተመሊሰኒ እንድምለስ ኢኻ ሕጂ ሓንቲ ሕቶ ዝመለስካለን ጥራይ ኢኻ ክትብል ትደሊ እዚታት እዩ ነይሩ ማለት እቲ ኣብቲ መጀመርታ እኳ እንድሕሪት መልስ ከብለኩም ቁሩብካ ጎረሮ ይሰኣል ይዝንሉ ኣስመራ ክመፅእ ከለናሲ ሓደ ሓውቦና ኮና ድኾነና እዩ ኣብ ባርጅማ ይቕመጥ ከም ዝነበረ ፈልጥ ስለ ዝነበርኩ ናብኡ ከይደ ማለት እዩ ብለይቲ ወደይ ሒዘ ናብኡ ከይደ ኣባፅያ ተበጊሰ ማለት ሕጂ ስድራ ናይ ጆን ካብኡ እዮም ታክሲስታ እዮም እስኻ ታክሲስታ እዩ በቃ ሻዓስ ከብፅሓነ ደልየ በቃ ከምዚ ዝበሃሉ ትፈልጦም ደገለ ይብሎ ኣሽፀጋይ ዝበሃሉ ወፈልጥ مختص دندت تخيل قالوا لنا حين ليت اللي يصلح خوستك قالوا لني نصبحت مسكرنا جن بقى كل شيء تعشوا يغينهم انتي حوسوس دبلاء منين نخونت خوستري حمات نفلس لازنوركو نخلاني هذا حتى بقى ديالو خوا أبيد الله حجز إيتات نيرو بقى تي همات زنبرسي بقى بخيات بقى أي حاجز أقوى نيرو مالتي قلت زبناسي يسمعك بخيات رأي بقى نيرو مالتي قلتي زنبرك نوتات كان بقى انت حافش أبوتي تزار ولزلهم نحنا سي بقى نتسرعت رأي كنا سنتوقع له نهنا دخماتوين أزي حيالي زلو معناته أفت زربان قرفوا لي يلا أفت تقبار جن أزينا سنيخنا إنا نفسي حويسكا معناته ودبات رأي ممكن بلاي نخلينا كله تبقيس زلو خك على سيلو ولو تغامت سيلو زكالة زلو هذا عينة علامة خنسو تخافى في لي زخيت تطرني في مالسي أب حدا حساب مجلسي كقالة سايكالن نزمن سيس خنطرنو فيكالنا ولا تعنتوي تتوصوا هذا نوركم قال ناسي حقا
قرنافي رخبتن أنا سي أبز مسماريات تسمع بتعمي يزبك خنبرق بتصاون تقول بك نفسهم كحلفو تسفى أوريسون كتر خلخا أزيخا خات تسمبت سلازن تأيزي نانا أبقى باباك على لسانا بتعمي دخمات علنا جن نتسرعات راينا لقول تسرعات علامة له نحنا خاني نتي قولي له علامة ندحري بقبو تردينا خوينو نزمان إسي كنت نفخن كلالنا نزمان إسي تسفخن نوبخن كلالنا ندحر نباتاتهم كوينا ندحري اتحادي حانتي توصل قبل علي أخلق توصل خوينا يتمنى إسي كانت أخكبر لخل تسفخي خو أرزخل سلازي نحنا يتقودي له زلو تناس نف ماتنديو يتهاجر ماتيانديا لولاوي تهاجر كوينا عندي أبزت أرطري يلا نديو جنتي لولاوي تهاجر كوينا ماتيازا لكن أفتي زد الله خنبصح ندحر خوينا ناي بحكي أقلا لسانا خنعرخن كألا لنا مخناتو السرعات نرئي لنا كله مأزنا يغيرو له ولا خمس حجي لنك أنا أني دولاسي بقى مأزن كان مقيارين بري كان دقبره لوط يلن السو كمي يقرو أفتاز اللوها ألاما نخنبر فايد قبره زلو نحنا قل وهذا سلازيبنا نتنسو زساسيو أو نزنبي سلازي أنا زي أخلي قال بزحت عليهم سلازي ما تهو بليس بجهاتكم آياتاتنا بوتاتنا مزانون أو مبزلهم نزيك على لسان خنعري لنا زمن سي كنت نفخن كلامنا بهاليتي يعني الله هراي يعني لنا تقدرت إلا أنت تموكروخي طبلحتها سلازة كافلكنا دكتور برهانة دحان قرب عمز قبلكم من دين ناي ود جزامة مسانا سنة بابوي تقدر دهاب فاتينغاون سلازلا إذا حفا بلالا تموكرا زهرا حتكافلنا أمو دهاب أب عسان 4 قنبوت شعين شعتين تسعان حدا نابي بوتا خنيركا بولنياري خنيركي ولا أبي بوتا خنكيغي سميعكيو انتاي تسميعكي بتخونتات مساخب تخوابي خزنو بورو بعلمن يروم انتاي تثبيت كنيركي عسان 4 قنبوت نا إيرترا حرا خوينا مسمعكم سي انتاي تثبيتكم يورو بتقوانتي قرب بزعبو كتكافلنا طبلحتاخي نعاخي كبكي مدرخ يقني لنا بحتير وان جزي رخيبكي نابزي جزا تسأمبركي حسب كتكافلنا مزاغي ثانك يو سلازي عدم كاني يقني لي كلهم كأ أبز جزا زلهم مزاني حواتي تقادلتي جلهم فلتكم هون تجزكوا تقايريو سلام ندابلكو رحس عن ناس ندابلكو مخنياتو سي تاريخ قدلن زانتا ناصنت زانتا مسواتي موقعتي رزين واقعي قليل يكون بحافشو ناصنت كله أبزلو أبنؤس أدمنا إنا تسلفنا بفلاي أنا خاني شحن شعتن 207 أبني اشتي قدمي بالعسر 4 كله تسلفة أب بلقت كان تعلمها مالتي دحريو أبو كفلوز باوم محدار نيرة كاب كفلوز باوم محدار أبهلي أبو زح كوتا مستي وحدنا يبهر وكنا مازنبرة أفتي درجة كله إما ياخذ إليه أفتي زنبر كله ناي قدلا وهوتي أفتي ناي مودة أتانا ينزلت كاني أبهل ود به تمدي به دحريو كرم نازلت ممتو أب كل زبون محضر قش معربوين نيرة بثمانينات مالتيو سؤال جرمانو ناتي أوسيادما تسوي دحر زناي نوح قعزو خاني أب بهل ودب مودة ناي 9 مالتيو أبولنيا نيرنا مالتيو خبولنيا خاني ميداتينا نعرق
درجة كيعرفنا بحمش معلتي تناصلت مصيو كم زي كلهم كبلو صنحو زنبصاتنا كوتاس كله تقالالاي نميدخ سوايلي دملس كوين يسمعوني نيرو جين أفتي ዝነበረ እዋን ናጽነት ምስ መጽ ኩላህና ሰፕራይዝ ኢና ኮይና ኣነ ሓንቲ ከምዞም ብጸድና ክገልጾ ጸንሑ ድሰንቦት ክየ ብዙሕ ተዘክሮታት እዩ ዘሎ እቲ ግዜውን ሓጺር ስለ ዝኾነ ተዘክሮታት ኣብቲ ናይ ናጽነት ዝነበረ ደርጋ ናጽነት ወጽያ ምስ ተባህለ ሳንጣና ልዕልና ብዘን ዝረኸብና ማኪና ብግቡእ ደይኮነ ኸማንሰ ኢልና ተተሰቒልና ኢና ነስመራ ኣቲና ነስመራ ኣትየ ሽዑ ኣብ ኣደይ ረኺበ ገዛ ማንዳ ጥልያኔ ተወሊደ ዓብየ ኣደይ እውን ፀኒሓትኒ ከም ኩሉ ሰብ ኣደይ ተሓጒሰ ኣነ እውን ተሓጒሰ ድሕሪኡ እውን ኣቦይ ፋይቲንግ ኣሎንግ እውን ተኣሲሩ ስለ ዝነበረ ኣብ ሰንበል ኣብ 77 ምስቶም እሱራት ወፂኡ እሱ እውን ዳርጋ ምስ ጀብሃ እዩ ነይሩ ድሕሪ ናጽነት ከኣነ ናብ ኣስመራ መፂኡ ተራኺብና ማለት እዩ እንታይ ኣኽብል ደልየቲ ናጽነት ሲ ቀሊል ዋጋ ይትኸፈሎም ልክዕ ናጽነት መፂኡ ግን ናጽነት ተማሊኡ ዶ ድሕሪልና እቲ መሬትን ሓራ ወፂኡ ትልኡላውነት ኣሎ እክሊ ነኽብሮ ኢና እቲ ናጽነት ግን ተጨዊ በዚ ስርዓት እዚ ንሪኦ ዘለና ተጨዊዮ ኣደዳ ስደትን ማእሰርትን ህዝብና ኣብዘይ ውፅእ ዓዘቕታ ኣትዩ ኣብ ውሽጢ ዘሎ መንእስያት ክብተኑ ንሪኦ ኣለና ኣብ ስደት ኣብ ሊብያ ዘጋጥሞም ኣብ ሲናይ ኣብ ሱዳን ስጋብ ሕጂ ደድሕሬና እዩ ደሎ ወላ ኣብ ኢሮጳ ምስ ኣተወ እቲ መንእሰይ እውን ገዛ ርእሱ ዘጋጥሞ ደሎ ሽግራት ከቢድ ዋጋ እዩ እቲ መንእሰይ ናጽነት ክትብሎ ከለኻ ከም ስርዓት እዩ ርእሱ ዝሓምም እንታይ ኣምፂኹምልና ናጽነት ንስደት ናጽነት ንምብትታን ካብ ስድራና ተፈላሊና ዝብል ኣካቢ እሲኢኑ ዘሎ ዝመንእሰይ ዝኸኣብኡ ከለኹ ኣጋጣሚ ሓፍትና እውን ጠቂሳቶ ፀኒሓያ እዚ መንእሰይ ዝሰብ ሲኢኑ ኣሎ እሞ ንሕና ከም ተጋደልቲ ዓበይቲ ትኽክል እዩ ኣብቲ ዝሓለፈ ቃልሲ ነርና ኢና ሕጂ እውን ናይ ሓርነት ቃልሲ ንዓና ክጠቕመና ንዓና ደይኮነሲ ነቶም ደቀና ኣብ ዝደገ ንወልዶምሲ ጽባሕ ንጎሲ ከምዞም ናይ ኣፍሪቃውያን ባራይ ኮይኖም መፅኦም ዓዶም ሲኢኖም ዘለዉ በዓል ኣሜሪካ ከምኦም ንኸይኮኑ ንሕና ከዓ ነዚ መንእሰይ እዚ በብዓቕምና ክንሕግዞም ጎኒ ክንኮኖም ክንፃዕር ኣለና ዝያዳ ከዓኒ ስርዓት ዝገብሮ ዘሎ ፕሮፓጋንዳ እዩ በቃ ብውይ ድስዕር ደሎ ምክንያቱ ኣብ ደገ ነቲ ህዝቢ ብምፍርራሕን ብገለን ሒዝዎ ኣብዚ ከዓና ነቲ ሓንጎል ናይቲ መንእሰይ ከዓ ብፕሮፓጋንዳ ገይሩ ብጣዕሚ ኣብ ሕማቅ ኩነታት ወዲቑ ደሎ ንሪኦ እንዲና ዘለና እንታይ ይግበር ኣሎ ኣብዛ ሎማዓንቲ ጥራሕ ብዙሕ ነገር ሰሚዕና ኢና ካብኡ ኣብዚ ህዝቢ ከዓ ንሪኦ ኣለና ሕጂ መድፍዕ መፂኡ ይቐትለካ ወይ ይወግኣካ ክትሓዊ ትኽእል ኢኻ ግን ናይ ፕሮፓጋንዳ ኣብ ርእስኻ ምስ ኣተወት ዝኸፍአ ቫይረስ ስለ ዝኾነ ኩላህና ኣብዚኣ ዘለና እቲ ተጋዳላይ ብፍላይሲ ከም ሓቂ ኣነ እንታይ ኣኽብል ደልየ ኣብዚ ኣጋጣሚ ነቲ ናይ ናጽነት ዘምፀናዮ ናጽነት መፂስ እንታይ ንገብር ኣለና ንሕና ኸ ንናይ ሓርነት ቃልሲ ክንብል ከለና ብዙሕ ተጋዳላይ ኣሎ ዝተሰደደ ኣብዚ ደገ ብዙሕ ተጋዳላይ ኣሎ ገሊኡ ፍትሒ ዘሎ ኣሎ ገሊኡ ፍትሒ ዘየለ ገሊኡ ምስቲ ስርዓት ኣሎ ሕጂስ እንታይ ኢና ንገብር ዘለና ንሕና استقادلنا العلماء نزدينا نزي كنا أنا بحاجة كوف قبل وليدة دك أي كمهر كل زلو إنفرسيتات كون عدي ساينسن عدي إنجنيرتاتن دكاترن تفرلاز قبل هاجر نا إسر بيت عدو خينا تاريفا زلاس نحنا خميجرنا إنا مزمن إسيات قلنا خينا أجو خميلنا تاريخنا نداقلسنا تاريخ أبوتاتهم نداقلسنا بزح جاجاتات كل خيل بزمن إسيات زياتهم جين انتي من معاد رخيبهم يوم دحر معاد رخيب كاوش أم أتيها أزيم طعمات كرد أزخلو من إسيات سلزخونو كلها نازم حواتها بزلنا نحنا حاحز ارتمكراتاتنا خمز الله قبرنا لازم نتزرلو نحارنات كالسي خمي جرنا نتسرعات كنر أدوخم دخل صخن قبر ودبات بتقرا 4-5 ودبات بتقرا تحادة دحر زعانو خينوس انتا واقع له ويمين يزعنو وزرلو نزخاني تزعنو وزرلو تسرعاتيو
ግን ንሕና ከዓኒ ከመይ ጌርና ኣስተባሃልቲ ክንከውን በዚ ኣጋጣሚ እዚ ክገልፀልኩም ይደሊ እሞ ድሓን ብካልእ ኣጋጣሚ ዝያዳ ክንመፅእ ኢና ይቀኒየለይ ክብለካ ይደሊ ቴንኪዩ ሕራይ ይቀኒየልና ደሃብ እሞ ዶክተር ብርሃነ ነዊሕ ኣፀቢቅኩም መስለኒ ናባኹም ማይክ ገድፋሞ ከምቲ ዝበልናዮ እዚ መደብ ናይ ኩላትና እዩ ሕጂ እንድሕር ተኻኢሉ ኩላትኩም ኣብዚኣ ገዛ ዘለኹም ብ34ኹም ኢድኩም ሓፍ ኣቢልኩም በብሓደ ዝኽርኹም ጠብላሕታኹም ብዛዕባ እዛ መዓልቲ እዚኣ ክተካፍሉና ሓሳብኩም ከተካፍሉና ፅቡቕ ነይሩ ነፍሲ ወከፍ ሰብ ዝዝረብ ስለ ዘለዎ እቲ ዘለኩም ከተካፍሉና ደስ ንበለና እሞ ኣይተማምቕዋ ኣይተፀምዋ ነዚኣ ገዛ ቁርብ ቁርር ኢላ ኣላ ኢድ ሓፍ ዘብል ሰብ ሲኢና ማለት እዩ ስለዚ የላ ነናትዘ ዘለና ሓሳብ ነካፍል እሞ ዶክተር ብርሃነ ናባኹም ብዛዕባ ታቲ መርከብ ከዓልሉና ኢኹም ዶክተር ብርሃነ ሕራይ ወደባ ይቀኒየልና ከዓ ኣሕዋት ኣብቲ መፂኹም ዘማዕረኩሞ ዝገዛ ተመክሮኹም ዘካፈልኩምና መብዛሕትኹም ብቀረባ ፈልጠኩም እየ ሓደ ክልቲኹም ከዓ ብርሑቕ ንፋለጥ ኢና ኣንቶኒዮ መደብካ ከታትሎ እየ ፈልጠካ እየ ፀቢቐ ሓው ብርሃነ እውን ኣብ ዝቀረባ ሓንቲ መደብ ዝገበርካያ ሰሚዐ ፈልጠካ ነይረ እቲ ባላንስ ሕጂ ፅቡቅ ኮይኑልና እዘን ኣሕዋትና እውን መፅአን ስለ ዝተዛረባ ባህልኒ ብሓቂ እታ ሙክታር ከም ሰኸፍታ ገይሩ ዘቕረባ ተመሊኣትልና ኮይኑ ሰሚዕኒ እሞ ፅቡቅ እዩ ናተይ ተመክሮ ከዓ ኣሕፅር ኣቢለ ክገልፅ ኣነ ኣብ ሓፋሽ ውድባት እየ ነይረ ህዝቢ ኤርትራ ብምሉእ እንድዩ ተቃሊሱ ሓፋሽ ውድባት ከዓ ዓብይ እጃም እዩ ነይርዎ ቃልሲ ኤርትራ ብዘይ ሓፋሽ ውድባት ኣብ ገለምባይ መቐፀለን ነይሩ ኣብ ቦሎኛ ዝመላለስ ነይረ እየ ሓደ ካብቶም ካድራት ኣብ ቦሎኛ ዝመላለስ ዝነበርኩ እየ ዳሃብ ሓብተይ ኣብኡ መጀመርያ ድመፃ ኩሉ ግዜ ንእሽተይ ኮንኪ ዝክረኪ እየ ፀቢቐ ዳሃብ ኣብ ቦሎኛ ድመፃ ኩሉ ግዜ ተስዓ ፅቡቅ እንኳ ድሓን መፅኻ እሞ መርሓባ ሓፋሽ ውድባት ኮይና ብወለንተኛታት ኤርትራውያን እዩ ዝካየድ ነይሩ ብምሉኡ ናይ ስራሓት ጎስጓሳት ዝድሊ ጎስጓታት ኣነ ኣብ ክፍሊ ምርምርን ስነዳን ስለ ዝነበርኩ ሓላፊ ናይ ኤውሮጳ ኮይነ ኣብ ብዙሕ ኣኼባታት ከምዚታት እየ ዝሳተፍ ነይረ ኣብ ቦሎኛ ከዓ ኣብ ዓመቱ ክኸይድ ከለኹ እዘን ብሩኻት ኣዴታት ካብ ዓዲ ጣልያን ካብ ስዑድያ ካብ ኩሉ እንዳመፃኡ እቲ ኣዋርቐን ኣርግፍ ኣቢለና እናኸዳ እንቀሳቐሲ ቃልሲ እሱ እዩ ነይሩ ዓብ ጠብላሕታ እዩ ዘለኒ ናይ ኣስተዋፅኦ ናይ ክቡራት ኣዴታት ሓደ እዋን ኣብ 87 ሓደ ዓብ ኣኼባ ስለ ዝነበረ ሜዳ ኸይደ ነይረ ኣብኡ ናይቶም ዝፈልጦም ቀደም ኣዕሩኽተይ ክሓትት ጀሚረ ሓደ ካብቶም ኣዕሩኽተይ ክረኽቦ ዝደለኹ እሞ ተሃንጤ ዝነበርኩ ብፃይ ጎይትኦም ብብፃይ ዝፍለጥ ብፃይ ጎይትኦም በርሀ እቲ ዓቢተይ ዓርከይ ጥቡቅ ዕርክነት ዝነበረና ስለ ዝኾነ ብዛዕባ ብፃይ ጎይትኦም ክሓትት ምስ ጀመርኩ መልሲ ስእን ሓደ ቤተሰበይ ዝኾነ ግና ኣንታ ብርሃነ ብለኒ ኣይነቃሕካ ንባኢኻ ብለኒ ይሄ ዘይምልከተካ ይትሕተት እዩ ዝበሃል ብለኒ ዋ መብዛዕባ ዓርከይ ሲሓትትኒ
ሕጂ ከቢድዎ እቲ ኣዘራርባይ በልንኻልእ ከይትዛረብ እምበር ጎይቶምሲ ተሰዊኡ ይብለኒ ዋ እንታይ ትብል ወደይ ኢለ ንኻልእ እተሓተትኩ እውን ዳርጋ ዘዕግብ መልሲ ዘይረክብ እባ ሕጂ እዛ ጉዳይ ኮርኩሓትኒ ነብል ምስ ነበርኩ ድሕሪ ነፃነት ንዓዲ ምስ ኣተኹ ፋሕቲረ ካብ ዝፈልጥዎ ካብቶም ሰብዓታት ዝተቐንፀለ ምዃኑ ተረዲኤ ናይ ብሓቂ ጉሄ ከምዚ መን እዩ ሓደ ሓውና ዝበልዎ ከዓ ብርሃነ ኢኻ ምስለኒ መኽሲእ ኢኻ ዝበልካ ከዓ ወደይ ደኣ ኣይኣቱን ድዩ ክትብል ሰምዓ ስለ ዝነበርኩ ኣዲኡ ኣደ ጎይቶም ብሂወታ ነይራ ኣብ ሻያስ ምህረት ትበሃል ባዕለይ የርድኤ እያ ነደ ጎይቶም እቲ ጅግና ጎይቶምሲ ንቡር እኳ ኣይረኸበን ስድራ ቤቱ ብወግዒ ክንገሩ እዚ ንወዲ ከምዘን ይሕስበካ እዩ ሓቂ ሓይሽ ካልኣይቲ ዓባይ ሕልመይ ዝነበረት ከዓ ከተግብራ ዝፈተንኩ ነይራ ኣብ 91 ኣነ እትው ኢለ ኣብቲ ነፃነት ከምቲ ኩልኩም ዝበልኩሞ ግዜ ፅላለይ ነይሩ ክበሃል ይከኣል ዕንደራ እዩ ነይሩ እቲ ነፃነት እቲ ተሓጓሱ መለክዕ ዝነበረ ኣይኮነን ኣብኡ ተሳቲፈ ቀልጢፈ ተመልሸ ግና ኣብዚ ዘሳልጦ ጉዳያት ስራሓት ስለ ዝነበረ ንዕኡ ክገብር ተመልሸ ቀልጢፈ ኣብ ዓዲ እንግሊዝ ኣብዚ ሕጂ እዚ ኤምባሲ ዘለዎ እዩ ቤት ፅሕፈትና ነይሩ ናይ ኤራ ቤት ፅሕፈት ወየዳኣዱ ስዕቦ ተሰኣይኑ እምበር ናይ መንግስቲ ገዛ ኣይኮነን እሱ እዚ ኤምባሲ ዘለዎ ኣብ ዓዲ እንግሊዝ ኤርትራ ኤምባሲ ዘሎ ናይ ኤራ ንብረት እዩ ናይ ህዝቢ ንብረት እዩ ናይ ግብረሰናይ ንብረት እዩ ኣብኡ ነይሩ ኦፊሰይ ኣብ ዓዲ እንግሊዝ ከለኹ ኣብ 91 ዓብይ ኮንፈረንስ ተኻይዱ ኣብ ኤርትራ ኢንተርናሽናል ኮንፈረንስ እዮም ኢሎም ሽዑ ፀዊዖሞ በዚ ዝበልኩም ጉዳይ ግና ከይድ ስለ ዘይከኣልኩ ኣብዚ ስራሐይ ስለ ዝነበረ እቲ ናይ ፕሮፓጋንዳ ስራሓት ብኩሉ ብኣና እዩ ዝካየድ ነይሩ ንዕኡ ከማልእ ኢለ ግን እንታይ ሓሳብ መፂኑ ስዋይ ክሳተፍ ስለ ዘይከኣልኩ ብኣካልሲ ፅሑፍ ክሰድድ ኢለ ሓደ ዓብ ፅሑፍ እቲ ዝነበረኒ ሕልሚ ዘማልእ ዓይነት ፅሑፍ ሰዲደ ኣነ ሲኣይ ብተገዳስነት ይሪእዎ እሞ ዋላ ብጋዜጣ እውን ወፅእ ኸውን ካልእ ሰብ እውን ክሰምዖ ኢለስ ብትግርኛ ከዓ የፅሒፈ ናይ መፅናዕቲ ፅሑፍ ብትግርኛ የፅሒፈ እዩ ሕጂ መንግስቲ እንታይ ማለት ከም ምዃኑ እንታይ ዓይነት መንግስቲ ኣብ ኤርትራ ክኸውን ከም ዘለዎ ተሳታፍነት ህዝቢ እንታይ ክኸውን ከም ዘለዎ ቁጠባዊ ትሕዝቶ ናይቲ ሃገር ብኸመይ ክመሓደር ከም ዘለዎ ናይ ትምህርቲ መድረክ እንታይ ክመስል ከም ዝግባእ እዚ ብዕንቆት ኣፅኒዐ የሰዲደ ኣብኡ እቶም መሳርሕተይ ዝነበሩ ኣብ ውሽጢ ዓዲ ትፈልጦም ኢኹም በዓል ወዲ ዓሸራ ዝበሃሉ ንዓታቶም እምበኣረከ እዛ ፅሕፍቲ እዚኣ ኣቕርቡለይ ኢለ ሰዲደ ኣሎ ኣይቀረበትን ተኸልኪላ ብዛዕባ
ጉዳይ መንግስቲ ትዛረብ ስለዝኾነት ኢለ ዝጥርጥር ዳህራይ ከም ተረዳእክዎ ከየቕረቡት ሪፎርማ እቲ ስኽፍታይ ናበይ ገፅና ንኸይድ ኣለና ኣብ ኤርትራ ካብ ስዑ ኢሉ ጅምር ምስ ዝበልክኹም ናይ ብፃይ ናይ ጎይቶም ጉዳይ ወይ ናብ እምሮይ ኣሎ እዛ መፅሕፍቲ እዚኣ ከዓ ምስ ተረፈት ከዓ ብዝያዳ እቲ ስኽፍታይ ኣግዲዱለይ ሓቂ ሓይሽ ዋላ ኣብቲ ግዜ ቃልሲ ኣብ ብዙሕ ቦታታት ክንዋሳእ ከለና ዕሙት ዝኾነ ኣረኣእያ እዩ ነይሩና ሕጂ ክግምግሞ ከለኹ ክሪቲካል ኮይና ነቲ ኩነታት ንሪኦ ኣይነበርና እቲ ናይ ቃልሲ መድረኽ ዓሚትና ጥራሕ ነፃነት ምፃእ ሃገር እምበር ዝብል ሕልምን ኒሕን ስለ ዝነበረ ናብኡ ጥራሕ እዩ ዘተኩር ነይሩ ሰብ ሓደ ክልተ ነይሮም ኤርትራውያን ነቲ ጉዳይ ክሪቲካል ክሪእዎ ዝጀመሩ ንዓታቶም ከምዚ ክሕደት ዝፍፅሙ ዘለዉ ኮይኑ ይስምዓና ነይሩ እዚ ግና ጉጉይ እዩ ሓቂ ሓይሽ ክሪቲካል ቲንከርስ ኩሉ ሳዕ የድልዩ እዮም ኣብ ዝኾነ መድረኽ ክሪቲካሊ ኣሰስ ክትገብሮ ትክእል ኣለኳ ከምኡ ኢኻ ኢኻ ክትመሃር ትኽእል ዝብል ተሓሳስባ እዩ ዘለኒ እሞ ኩልኩም ኢልኩም ኢኹም ኣሕዋት ኣሓት ጉዳይና ከቢድ እዩ ብቐፃሊ ክንፅዕሮ ዝግባአና ጉዳይ እዩ ስለዚ ተስፋኻ ምቑራፅ የብልናን ክንፅዕር ጥራሕ እዩ ዘለና ክንስጉም ጥራሕ እዩ ዘለና ኣብ ዝቐረባ ኣብ ዝሓለፈ ዓመት ዝተገብረ ብምሁራት ኣካላት ዝኾነ ብሎም ዝተገብረ ፃዕርታት ኣንፈት ህበካ እዩ ኣብ ሓደ ጉዳይ ዝተዋሳእ ኩሉ ዝቐረባ ሓደ ኢንተርናሽናል ኮንፈረንስ ዝተኻየደ ዓበይቲ መፅናዕቲ ተኻይዱ ንምንታይ እዩ ዝጠቅም ዝኸምኡ ጭብጢ ሒሽካ ንኽትማጎት ይኽእለካ ምርምራዊ መፅናዕቲ ስለ ዝቐረበ ጭብጢ ሒሽካ ኢኻ ክትማጎት ትኽእል ናብ ዓለም ክትቀርብ ትኽእል ንምንታይ ዳ ብእንግሊዝ ኣቕሪብኩሞ ዝብል ሓሳብ ኣብ ገለ ሰሚዐ እቲ ብኸምኡ ዝቐረበ ኣተኩሮና ኩሉ ሳዕ ኣብ ውሽጢና ጥራሕ ኢና ንዛረብ ንዓለም ነፍልጥ የለና ዓለም ከይፈለጠልካ ከኣብ ትበፅሖ ነገር የለን ስለዚስ እቲ ታርጌት እቲ ክንበፅሖ ዝሓሰብና በዚ ኢንተርናሽናል ኮንፈረንስ ነቲ ክፈልጠልና ንደሊ ዓለም ከዓ ንኸነፍልጥ ጭብጢ ሒዝና ምእንቲ ክንቀርብ ንኽኽእል ማለት ዝተገብረ እዩ ስለዚ ፅቡቕ ምሸት ኢና ነምሲ ዘለና ኣሕዋት ክብረት ይሃብኩም ኩልኹም የቐኒየለይ ወደባ ንዕና እውን ኣቐኒየልና ዶክተር ብርሃነ ሓሳብኩም ስለ ዘካፈልኩም ምናልባት 24 ግንቦት 1991 ናበይ ነርኩም ብኸመይ ሰሚዕኩሞ እቲ ወረ ሰጊድኩም ኣለኹም ኣይካፈልኩምና ክሳብ ኢዶም ሓፍ ደብሉ ቁሩብ ተትዕብሉና ፅቡቕ ነይሩ እሳዚ እስኻ እውን ዘኪርካያ ብቐዳማይ ኣብ ሓደ ዓሚድ እዩ ቅድሚ ዓሚ ኣልዕላ ቢልያ ስለ ዝነበርኩ ሸፈፍ ኢላ ሓሊፈ እያ ኣብ መዓልቲ ነፃነት ኣብ መገሻ እየ ነይረ ብመርከብ ንሽወደ ንኸይድ ነይረ ካብ ዓዲ እንግሊዝ ሬድዮ ካብዛ እዝኒ ኣይትፍለን እያ ነይራ ካብ ቀደም ብከምኡ ኢና ንሰምዕ ነርና ወረ ከምቲ ናይ ሎሚ ኢንተርነት ኣይነበረን ኣብ መርከብ ከለኹ ተጋደልቲ ኣስመራ ኣትዮም ዝብል ወረ ሰምዕ ዝገብሮ ጠፍኣኒ ዓቕለይ ፀበኒ ላዕልን ታሕትን ይብል ዋላ ነቶም ሓለፍቲ መንገዲ ሓቂፈ ክስዕሞም ቁሩብ ተሪፍ እንዲኸም ናብ ፅሉል ተቐይረ ዳርጋ ክብል ይኽእል ዝኾነ ኮይኑ ተን ቁሩብ ሰዓታት ተፀሚመ ኣሕሊፈየን
ኣብ ሽወደን ኣብ ስቶክሆልም ምስ በፃሕኩ ግና ደቂ ኤረይ ዳርጋ ጨርቆም ከውድቑ ባምባም እንዳበሉ መኪንኦም ክዞሩ ረኪበ ድሕሪኡ ኣይፀናሕኩን ከምቲ ዝበልክዎ ንዓዲ ኣትየ ኣብቲ ዝነበረ ፈንጠዝያ ተሳቲፈ እየ ሓንቲ ኣብዚኣ ክጠቕሳ ዝደሊ ወደባ ሓብተይ ዓባይ ሓብተይ ኣብ ምስ ደቃ ክትርኢ ኢላ መፅያ ካብ ዓዲ ሽዑኡ ግዜ ደርጊ እዩ ክትርኢ ኢላ መፃ እቲ ነፃነት ከለካ ኣብኡ ነይራ ኣብ ፓላሶ እዮም ዘቕመጡ ነይሮም ብዙሕ ህዝቢ ዝነብሮ ምስ ሰምዐት ኤርትራ ነፃ ወፅያ ኢላ ነቲ ማዕፆ ገብ ኣቢና ወፅያ ልልልልልልልል ትብል ትጭድር ዓዲኦም ሽወደናውያን እዮም እንታይ ፅሉል መፂና እንታይ እያ ኮይና ኢሎ ገሪምዎ ሕጅቶም ደቃ ተሰኪፎም ኣንቲ ደ ከምዚ እኮ ይበሃል ንገርምታት ድላ ይኹን ኤርትራ ነፃ ወፅያ ትስቕ ክብል ኢላ ኣስሒቓቶም እሞ ግዜ ሓጎስ እዩ ነይሩ እዚ ዘይበሃል ሓጎስ እንታይ ሞ ክንገልፆ ኢና እቲ ሓጎስ ዝነበረ ይቐነለይ ወደብ ሓወይ ፅቡቅ ኣኔና ዶክተር ብርሃነ እሞ ባይረ ሰረቀው ኢሉ ሓፋቢሉ ስለ ዘሎ ናብ ባይረ ክንሓልፍ ባይረ ከዓ ልክዕ ከምዚ ኣቐዲሞም ክዕሉና ፀንሑ ንስኻ እውን ተዘክሮካ ተተካፍለና ፅቡቅ እዩ ካብኡ ከዓ ሓሳብካ ብዛዕባ እዚ ዘሎ ኣርእስቲ ከተካፍለና ግን ሱቕ ኣይትበሉ ኣብዚ ገዛ ብዙሓት ሰባት ርኢ ኣለኹ መርኢድ ዘርኢ ርኢካ ኣለኹ ንስኻ እውን ኣብቲ ጉዕዞ ስለ ዝነበርካ ቁርብ ትትዕለና ፅቡቅ ነይሩ ካልኦት ብዙሓት ሰባት ኣሽማትኩም ርኢ ኣለኹ በብሓደ ካብ ፅዋዓኩም ኢድኩም ሓፋቢልኩም እንተተዕሉና ፅቡቅ እዩ ማለት እዩ እንተዘይኮይኑ ብዛረብ ስትተሳይኑ ሲ ክንዓፅዋ ኢና ማለት እዩ እዛ ገዛ ሞ ክንፅዋዕ ሚና ጆኻ መፅኦም እዋ ኣይ ናትኩም እዩ መድረክ ሲ ናይ ኩላትና ተባሂሉ ዝተኸፍተ እዩ እሞ ኣይትሕፈርዋ ኣይትፍርሕዋ እዛ ማይክሮፎን እሞ ባይረ ናባኻ ክበካ ማይክሮፎን ቀኒልና ኣራይ ወደብ የቐኒየላይ መጀመርያ ከመይ ቀኒኹም ሰላም ንኩልኻትኩም ከመይ ውዒልኩም ከመይ መሲኹም ከመይ ኣለኹም እዋ እዛ መዓልቲ እዚኣ ደንጉየ እንደ መፅአ ኣብ መገዲ ክመፅእ ከለኹስ ኩሉ ዝረኸብክዎ ኤርትራዊ ወላ ሓንቲ ከምዚ የለ ኮይኑ ሕልፍ ዝብል እሞ ኣይ ተሓሳሲብኒ ከመይ ምኾነ ነይሩ እዚ መዓልቲ እዚስ በቲ ግቡእ ክኸብሮ ዘለዎ ኩሉ እቲ ንብህጎ ተማሊተ ዝነብር ከመይ ምኾነ ነይሩ ኢለ ሓሲበ ምፅእ ከለኹ ተዘክሮይ ድሕሪት 51 ዓመት ክንብሎ የክምለስ 1974 ወዲ 10 ዓመት ዝነበርናሉ እዩ እቲ እዋንቲ ተጋድሎ ካብቲ መታሕት ይኹን ኣብዚ ከበሳበፁ ብይብ ዝብለሉ ዝነበረ ኣብየ ተራድዮ ተኸበባ ዓዲ ድሕሪ ኣብ ትምህርቲ ኣብ ካልኣይ ደረጃ ብዝነበር ኩሉ ናብቲ ተጋድሎ ተሓዊሰ ማለት እዩ ኣጋጣሚቲ ኣነ ዝተመደብ ኩሉ ካብ ታዕሊም ቦታ ባርካ ቀጥታኒ ቅድሚ ሕጂ ኤርትራ ዝረሓቐት 30 ኪሎ ሜትር መገሻ እዩ ዝፈልጣ ሕጂ ግን ኣብቲ ኤክስትሪም ዝኾነ ርሕቀት ደቡብ ደንከል ተመዲበ ምግዳላይ ምሉእ 7 ዓመት እውን ኣብቲ ከባቢ ናይ ደንከል እዩ ነይሩ ማለት እዩ ኣነ ሕጂ እቲ ተዘክሮይ ክትስ ክብለኒ ከሎ ምዝ ሕጂ ዘለናዮ ኩነታት ብምንፅፃር መጀመርያ ኣብቲ ተጋድሎ ኣብቲ ሓይልታት ወይ ኣብ ጋንታ ተመዲበ መጀመርያ ውግእ ዝነበረት ዝተላለየ ሓደ ብፃይ ነይሩ ፖሊስ ካብ ዓሰብ ዝወፀ እዩ ኣነ ናይ መጀመርያ ውግእ ነይራ እሱ ግን ተመክሮ ከም ዝበልኩም ሓደ ወታደር እዩ ነይሩ ብካልኣይ ከዓ ኣብይ ፀኒሕኒ እቲ ጋንታ ሓኪም ኮይነ ተመዲበ ስለ ዝነበርኩ ክልቴና ተሪፍና ኣብቲ ቦታ ዘይትርስዓኒ ኣስካብ ሕጂ ማለት እዩ ክልቴና ዋርድያ ዝነበረ ፀላኢ መፅኡ ገለ ተባሂሉ
ያላ ዓጠቕ ኮይኑ ደይብ ተባሂሉ ድፋዕ ኣነ ግን ኣቑሑተይ ክጠራንፍ ዶንጌስ እውን ሓላፍነት ነይርዎ እንታይ ይብል ቁርሲ እናቆርስና እንዲና ነርና ካብ ኢዶም የሕድጎም ነይሩ እቲ ዝነበረ ምግቢ ዋ እቶም ብጥዕኖም ዝምለሱ ዘይበልዑ ድሓር ውሑድ ስለ ዝነበረ እሱ ጆከር ናይ ብሓቂ መስሓቅ እዩ በቲ ሓደ ወገን ኣብ ቅድሚ ዓይነይ ክትረአየኒ እታ ዝበላ ማለት እዩ ሕጂ ከምዚ ኢሉ የሕድጎም ነይሩ ድሓር ክልቴና ንድይብ ደይብና ናይ መወዳእታት ኣጎልጎል ክንስግራ ዝነበረና በላኑ ሓልፍ እሞ ከምዚ ጌርካ በስኻ ቅድመይ ይክድ ኢለኒ እታ ናይ መጀመርያ ተኩሲ እናተተኮሰ ወፂአ ብድሕረይ መፂኡ ኣብታ ጎልጎል ብፅሕ ምስ በልና ምስ ወፃእና ማለት እዩ ድፋዕ ምስኣቶና እናዕለልና ከለና ብልዕሌና ከቢድ መሳርያ ይትኮስ ነይሩ ሕጂ እቲ ድምፂ በቢ ማለት ኣብ ዝተወሰነ ይሓልፍ ትሰምዖ ማለት እዩ ሓንቲ ግን ኣብ መንጎ ቋሪፃ ትኺላ ግን ኣባና ወዲቓ ማለት እዩ ኣና መጀመርያ ኣብ ነፍሱ ማለት እዩ ሕጂ ኣነ ክልተ እዝነይ ደም ክስታይ ኮይነ ጭሩር ይብለኒ ዋላ ሓንቲ ስማዕ ኣይነበርኩን ኣበይ ከም ዘለኹን ኣይፈለጥኩን ኩልሕ ተበልኩ ፀኒሐ ግን እሱ ይነበረ ንጥቃይ ሳይ ነይሩ ኣብ ነፍሲ እያ ነጢባ ሕጂ ሂወተይ ሓለፈን ድሕሪ ምርኣየይ ኣብቲ ተደርቢ ፍርቂ ኣካላቱ ትንፋሰይ ሓለፈትን ከብዱ ተኸፊቱ ኩሉ ኦርጋናቱ ይረአ ነይሩ ገሊኡ ልቡ ገና ክስታይ ይገብር ኣዕ ይብል ኣቐዲመ ምስ ዘዕለልክዎ ትዝ ዝብለኒ ኤርትራሲ ንሕና ምናልባሽ ክንስዋዕ ንኸውን ኣካልና ንጎድል ኣካልና ተጎዲልና እኳ ህዝቢ ኤርትራ ከናብረና እዩ ሽዑ ግዜ ብትዕድሜና ማለት እዩ እንተተሰወይና ከዓ እቲ ህዝብና ብሰላም ብቕሳነት ንዕብለና ብፅቡቅ ክነብር እዩ እናበልና ኢና ንዕለን ነርና ክልቲአን ሕጂ ትዝ ኢለናኒ ኩሉ ግዜ እታ ቶም ዝተመለሱ ግዳ ዘይበልዕዎ ገለ ዝበላ ተመሊስና ቶም ብጥዕናና ዝተመለስና ኣብ ፀኒሕና ማለት እዩ ብካልኣይ ከዓ እታ ንዕላ ዝነበርና ኤርትራሲ ነፃ ምስ ወፀት እቶም ዕድል ገይሮም ኣካሎም ዝጎድሉ ፀገም ኣይኮነን ህዝቢ ኤርትራ ምእንቲ ህዝቢ እንዲና ንቃለስ ዘለና ስለዚ ኣካል እንድሕር ጎዲሉ እቲ ዝተረፈ ህዝቢ እዩ ክነብየና ኣብ ከምዚ ከምዚ እናበልና ንስእል ማለት እዩ ሎሚ ድሕሪ 34 ዓመት ክዝክሮ ከለኹ እናቱ ዘረባ ዝከረኒ እቲ ካልእ ሸነኽ ኣነ ክብሎ ዝደለሲ ማለት ኣቃሓይሽ ሎሚ ዕድመ ወሲካ ተመክሮ ምስ መሃረካ ከምዚ ዘይኮነ እናበልና ኢና ነዛረብ ግን ንሕና እንታይ ኮነ ኢና ክንገብር ነይሩና ዝብል ከዓ ኩሉ ግዜ መፀኒ ማለት እዩ ኣብቲ እዋን ትቲ ዕድመቲ ተመክሮ ስለዝኾነ ሎሚ ግን ኩሉ ነገር ረኣየካ ኣብቲ እዋን ከምዚ ተንገብር ነርናስ ከምዚ ምኾነ ነይሩ ትብለሉ እዋን በፂሕና ስለዝኾና ሕጂ እውን እንትኾነ ብዛ ሕጂ ዘለና እያ ተመክሮና እቲ ዝለዓለ ተመክሮና ይቃልስ ኣለና ብዕድመ ኩሉ ፀገምና ኢና ኣተሓላልዋና ሕጂ ዘለና እዮ እዚ ክትሪኦ ከለካ ግን ብጣዕሚ ዘተሓሳስብ እዩ ስለዚ ኢድና ዊጥ ቅድሚ ምባልና እቲ ሓርነታዊ ቃልሲ ዝበሃል ናትና እጃም ከምቲ ዝደለ ንጥቀመሉ ንሰርሓሉ ኣለና ዝብል ሕቶ እንድሕር መፅኡ ንሰርሓሉና ኣለና እዚ እንድሕር ኣሚንካ ጥራሕ ኢኻ ከዓ ኣብ ዝሓሸ ክሳገር ትኽእል ዝብል እምነት እዩ ዘለኒ እንታይ ማለት እዩ እዚ ንኣብነት ከምዚ ሕጂ ዘለናዮ በቢሸነኽና ፃዕሪ ድኻም ኮለል ፍትሒ ንምዳይ ኣይተረፈን ግን ሓደ ነዚ ቃልስና ወሃይትካ ቀዳምነት ዝድለ ካብ ሃገር ተሰጊኳ ንሕለኻስ ሃገርካ ኢኻ ክትምለስ ዘለካ ቀዳምነት ኮይኑ ሓሊፍካ ከዓ ከምዚ ዝኣመሰለ ስርዓት ንኸይትከል ኪዳን ክትኣቱ ኣለካ ማለት እዩ ስርዓት ሕግን ቅዋሚ ዘለዎ ሃገር ክህልወካ እዩ ስለዚ ኩሉና ካብ ሃገር ተሰጊምና ሃገርና ክንምለስ ሓደ ይገብረና ማለት እዩ ኣብ ክልል እዚ ሕጂ ዝብሎ ዘለኹን ብንኡ ከዓ ተመክሮ ናይ ዝሓለፍናዮ ስርዓት 34 ዓመትን ኣብ ግምት እቲና ሃገርና ብስርዓት ሕግን ቅዋምን ትመሓደር እንተገበርና እያ ንኩሉና ብሰላምን ቅሳነትን ከተናብር ትኽእል ሃገር እያ ነይራትና
ما زي غاية تحسسبنا ولا حجون تكوني زي حجنا ولا زلنا كله في حزنا زلنا حاسبنا ستاي واقع يغفلنا أبز حلبنا سنة 4 عام زوج زي وصدرناني هذا سبب زلنا ناي بعلنا إيجو ناي نفسنا ناي ودب ناي محبر ناي جل زبل أبزيشنا زي نوعتنا ترنيكنات ون حيلنا وهايدنات ون نسرعت زي باستخالة مثلا الدياسبورات قبرصل دبلوماسية أيو بالطبع شنخت طويل الله بحد أقرو الدياسبورا أيو زغلت شنغز غيرنا سنكل كلمة بلنا يطرح زي كون استهزنا واشتعد زلو لهزبلون اندي تسفات السنيقو تبارا بيرو اندي نسرعت بيرو غير او اشتعد زلو اسلزي قوليح كنبها هالنوع على لنا أنتي تقدلت لو قنبار سما تحان هذا جزيت نعلل ما وزوم قال جنرالات هذا حدث لو كاب سرح وصاي ناقبرهم قال خبروا ده يقولون يوم قال يلامو سحيقة تاهم كده سحيق سوى كوا زربها كوا سيغاتني انتا مسلكا ساتهم سيلاتني سن نجيرا خمسة زي تفلتهم نقا أب هذا بوتال لو في لهم مسيلو أنت قال زي زمان دياسبورا زلوس قال نقدر دخنا يقبرون قبلو ما خمسة تغنى هذه تفينا هنا إلى النسخة تسخة قال دخن قبروت ولا لحمه ساتهم قال دياسبورا قال نقدر بركة نخون إلى ما بهم كل حلو ناسو كنا تاتم أنا جي جلس أزود على الكاي كنا بحاله إذن كان أي وليلاتني ما ودبت أنا سي إذا محفى يبلون إلى مبر ذفيرة دونجي نسي زارو سنة أبزي أنا جدي وتتوكل بلا عني الله نغاتكم كان مسجانا بصحكم كم زمان مسألة كبروا زي السنة دو الجواب بويو نايل حدي كم زمان تويز بالقوا نقدهم الصغلوس سبك حل في كلس يرترى لما عالتي لو النتات خبروا له تواجس تخبروا نسألنا إرترى معلتي نقول كل سب خيط كله فتي كنا لأن نار الصعب مالتي نار الصعب هاتو أبسدت كوين مهم جيري كنا ما قلتنا معلت نسألنا كوين وحق سنة ولا كامو وحق سنة اللي كافي تدل و دك يحاول خان ساسا جنريشن كتوارك على هذا اللها هاجر نينا يغن وحق سنة تدل بتحدو يغن بتخالي شنو خوها زما عن تويك تواسكو سواعت بصوتنا حلو نزل برم ما مجرش أكون غير ما أنت عدي سلازي هياتان وحبو سنة دا هياتان سي نعيت شنكن شجرن ودي له نجزيه صبو دحان كساب إيدو حفظ بالسب نركب كاسكي نقرا من قدها علنا 24 قنبو 9 حد نبي حنيركا بخميها سمعكا أسمرا هو ساعات وقلت أو خاص مسألة كنشتي ما ودد أبا خلها أتو دو غير حنت حتى خلو قريبة على دقا قطتا نبايت الأيقا تي أب دنكل استسوى من يسمو نيرو نحر طاقسكم الناس أبو هي كوروني روما هاي بحال روما أب أسبول بحال بوتا تا نبرنا مالتي من جمرة معسكر ذات ولا بوليس عصبي نيرو قيح أب أمر يالله سكاح جتاسيل ناسو جن أبو أيضا بس روما هبال بسترفه بتاع ودب زبل قياسي أبزعدي نيرة أبزي فرانكفورت نيرة جي بعلنا نسأنا تكبر تبهايلو بيونيفرسيتي فرانكفورت قالي أبو يا خيدي هكا هزارب تخيني بنسأنا مع السويل كذا جي هاي بيكونس لك أنا لبي أنا زهدر تمكرر لأني أبتي بدأت كوينات نبرلو أبسمين دنكل أو زرعي هو قال رئيس بوا حيز نقري لي نحن سنين نسألنا هاجر كنك على سبب بشنغنا أبينا يودب مهنا هاي ثلاثنا
مليء اللازي أبتحاد خيدي يمزقنا نيرا ما تسوى أنتم شو استتاري مصري هو بتهدت فينا هذا يسبت مكرة بحق تسفى وريسة نيرا سكع كم زدي في الليل نحنا بو من تنسقنا تاقرينا أبزع الدمسينا مالتي أبزع قلساتينا وانتهى إذن نقر دا أسقع كم زي لا يتخالف يصنح حجنا بزي أنا يرى ودب خيط كلهم بعرفتي معلت نسقنا تبتي بعال حق خزارب تغيني زعلوا من غدا زلنا السنة ترأيتني غيدي ملو يكون أنت لبي بحقستو هايتو كمتي هصونا تجي كل سبز ولا كم وين وركم مخنياتو تو كبر قال أبتي عدي مستاتو سابتني استسابا استديم استسمع مدرن اذن لومي بريسيدنت إساس فورتتا وانت أستداربا الله لا يكون النيرة أبجن النيونا يودبات حشوية يلن زبلا قال شو الله لا ينبرت المهناتو ني قصالي نير تعدل زوسني نير زم بال تايم على سيو أقرأ عرقي خبر نير وبسو أنتي لبونا زلو ما راح يتزنبر إذا حالفنا أي برتاو قاسي زنبر حدث كوينات يكون كذا لازم أبدأ زلا هاجرو مسيو إنفست خبر زدم تقول دباز بهذا الله أنا إذا بام زروات حالفة قاسي أم من جناز زنبر بونستات كلهم أنت هاجر نسان هاجري حجبتيهم بزمتي فلو زلا هفشاوي أقرأ محرت تي خبر ولا خالد تحدي خبر له نزز الدمعي نبرن بو ها بسيلو زنبرة زي زبر زنبرون نعو مركز جبرين يرما لبي مليء يكون النيرو حق الزار كوينو تسعن كلتنون عدي تم كيدان إيره زي أنا إشتي أوروبا الزنقة تبني إشتي تسعن كلتن خيط كله أبزي بزعبان أي تقدر حرنا تران زباو جنبارن نيلنا تكرالينا جنزب ملمان يكون قال يكون ببيننا ينابزي نسرح نيرنا جنكا كبيت زخاني مالت أنا نعي مستي ودب زباو جنبار زال عبنا جرس لدينا برني بتخاليش أنا كاشوات عامت كقالس كله سدراي رئيه ما يفلتن سلز عد زي أفكار لا لنيلا ناينتيسو سبتمبر نعد خيدة مالتي عد مسكوتكو متشم بزغاني حد ولا حد أيضا أبوانا فن لهارجن أبوي يقبلني بسمرة عدي وقرت أبوي نعي خلوني حسيبا نيرك أنا أبوي حلي يشو وانا تبتا أوتوبوس قررنا ناخدنا أنتي تويوتا بعدنا أم هدارنا في وردا زحزت يعني را عدي الدقورو تبهل أبات رقيبنا مستا أوتوبوس نعد نغيت أبعدي ختمات ديت رايت تطويلا كابانا حدث وريدو أبتا تويوتا يسكال تتا أوتوبوس ملياني ربويكا عاوي الزارب بايرودي تريادا لغاسي وردي بني أو تستانا زي هاجر بلاشي ذل مراحي كوي تريادا لغاي لني عاوي الزارب ذل ولسه بسمع له با أسباب اللي أنا تبعي ناي قدم قلت قلق قبرويم قليلة دار حاوبي زغننون وصودي تسرع كل ساسي كم زي ممتبل قليل الصغبل ساس قوم دي خاطر الله قبل بقى هذا حنسن دبرن حوتي لهم زلوا قصي يبلا النوالاتي ثاني هي تايز نغري لمسري اخوغن تتابعيتون هي عدنا ابوي كيدن نيرو مغنياتو ابتي من هدارنا يتعدي بسلام بايتو عد بونا غيزنا بري او اتيوم نوعو استنقف قداي سلادنا بري وصاع قليل ومثلا تأخيبا ابتقايتنا عدي فأونيو
كيدي فلتنا في بايتو مالت قال وحس لغنا نقدر الحين دحر ايو امز من هدار زدا ابتز نبر من هدار نايتي حزبين عمتات نبر اب بيت فردي زي بتصح لعلوي بيت فردي زي بتصح دانيات تداني صغير تسقع موت وندقوني نزل برأس يخسر حلو ذا كامبر نزل زي مسلي مكراس مسري يكون تسفى قبركون دحري أجن كيدا يفلتن مالتي ودي له ወደብ ኣነ ክኸይድ ስለ ድኹ ሓንቲ ወይ ርእቶ ዕድል ሓተካ ኢለ من يتزارب زلو أيريون يزلو ኣነ ኣንቶኒ أوكي أنتوني حراي أبا خلها انترابت خجبرك حاوي ودب أنا ون أبياتني لذا إذا يمد علمه أبتعامك أوان انتهبكني دسم بلني أنا خبر أبي خابي لندن أوكي دكتور كراب حراي كم قبرينا ثاني شيء كمل لازم أنتوني أقد قدم من برهانه تيوم حرناس مايكروفون يقرارط አሎ አንቶኒዮ ምናልባት አባይ ጥራሕ ድዩ ወላ ሰረቀ ውን ይፈቱ ማለቴ ሰምዓን ለሓድ ሕጂ هو حسب معلش كون خلي بزغونه ابت عنتوي اقدست حطو عيلو نيرو حدا منيتي حلف نيرو كالاي كاتي ناصنت كلتغص اندي زلو حدتي طبلحتا انا تبتيو مست طبلحتا قدميو نقولون حلمن باغتاتن علي دكتور برهان اريتران تاخت ኤርትራ ሰላም ቦታ ኤርትራ ናይ ምትሓይስኒት ቦታ ኢልካ ክትሓስብ እዚ ኣተሓሳስባን እዚ ባህግን ድልየትን ሕልምን ኣብ ማንም ኤርትራዊ እዩ ነይሩ ክበሃል ይከኣል እዚ እቲ ናፅነት ኣብ ድሮ ሽዑ ናፅነት ህዝቢ ዝብሰረሉ እቲ ዝመፅእ ስርዓት ሕሙም እዩ شعوخ لاني خما زي بالضبط كتارو مقرونه قرارة على بطريقه وديات هون حسب جست مانوني والله قبل صبح سمعت له حجي سمعنا لكم هو مثال لها معنا يعني را انا مكم انت قبل دلي انا نتي ناصنت كمص طرح ديكون نصبي زنبرنا ياسافوركي 87 ابشوتن انا باكل مالتي زعما حتيتي نيره مالتي والله انا مصاي اريترا ኤርትራንታይ ክመስል ህዝቢ እቲ ባት እቲ ፖለቲካ ኣብ ምንታይ ክጥርነፍ ኢለን ኢሳያስ ነይረ በቲ ኣብኡ ዝነበረ ልዕሊ 4000 ህዝቢ ተረጊመ የሽዑ ማለት እዩ እሳታበደም ንኢሳያስ እንታይ ኢለዮ ሓደ ኣብ ሜዳ ኤርትራ ዓመፅ ናይ ደርጊ እቲ ናይ ቃልሲ መስዋዕቲ አሉ እቲ ንሓድነትን እንታይ አሉ ጀካቲ ማለት እዩ ኢሳያስ እንታይ ብላ ኣነ ካብ ሳሕል ወደ ንኸይድ ኣለኹ ስራሕ ሰባት ኣንበለልና ንለራ ስለዚ ካብ ስርሖም ኣይተኢልኒ ስለዚ ሰላም ኣሎ
إلو يو ميكروفون أبي ليش لازم نرجعه هي حتى كاجن ملس كايون سدي عدلت نزلت بزعبة حزبنا نزل تيزنا حتى كام موتاز حتى حريرة بدحري خازن ودو بيسمعي لوني ذيك سمعي لغنا أنتوني سمعي لون صبو اوكي اتناصنت طرح يكوننا تثبيت نيرونا بهجتات نيرونا حلم نيرونا تثبيت نيرونا مالتي سلازي كم قديم زبون ابت بسراتن ابت حلمن دليتن سلازي قالنا تتصبينا قتيلو زمت حتى حتاتن بهلكا حق زي بالحجر تتحتت هاي تخليها بتفردي ديانو زي حتى تخليني خامل كم أنت وين الناس حلوا نحن أشتو نحن حلفنا نحن ودنا حلفنا لازم ندخل يجاز تفت أنا ما درجة حلفنا أني زي ما ماذا أنت ريتون حسب ميديا يخطو سينيور كادر عبيرونا زي نابز حشة بايتا سايقبر أنا قرب قديمة كابسوقي لمولي قدمو حساب إلى سازيتي تسويتنا يناتمت زي كونه بهجتاتون نيرون ناي حلم نيرون ناي تسويت نيرون ناي مالتي كنعلن أبدي تجاوي التي ما حكي أبزز الله يمسكنكم بذا أقاطع مكاني يتراون علماوي كبر سبحان يغني لي ودب يمسكنك thank you حرة يعني لنا أنتونيو يعني لنا بتمودات أقوى مايكروفون ونقرب تجمع جيرو نيرو جندحن صبو مزحتو سميني لزلنا يعني لنا تذهب كان حبريتا ريتو كله تي ملسخ أخاب كله أقداسي هو ما عندها قد أمون كتكسر لونه حتى حريري يخبها لكله سي قرب معرف ندي نناي هزبي نناي زكاتات ريتو بجبو أتوقع خم زي جبرلو وي سيريس كم زي وصل مالتي نو خم زي عتوب زخونت الرأي خم زي جبرلو يو زريكا عزيز حزن كهواد عبد مرحي كم عينت ملص خمس كله بتعمي زي حزن نجاري جنا عنيرنا تتمكرها مكفالكا مو هبتجرجش كاب يو كي يركحها بالكان يركع عنتوي هبتجرجش سابرها ميكروفون نباها خبكا كابو ناب دكتور كبرى بكنسجرينا مالتي أنا لي وداب كلهم تساتفتي أبركتو ذهبكم وين لايزن دا كريستيو ستي حلنا تاتنا حجزر له دواسا حلنا تات حلفانا يرن سلازي أنا بس لهم زلو جيزي لحمة الزنا وعلى زلنا بتسفى إذا طلع زنورت مالسي والقوالي مالتي وتكون مالتي اسكنات هادنسي قربكي كسم أنا ونسي كل تجزي خون سمعيها جون أستاذ إسماعيل مستقصوا خفتات جديدة اسك قرب دمس أنا تسمعوا كي خفتاي أنتي وزلهم ريتهم كمون كومنتس أبوتا كومنتس كمون بوشتي تتحيف اللي الزين أزيز تحفو سبات كاقل يومنا أشتركون غلوها مبزحتي عبيتي بعدنا خوانا نايوزح تمكروز اللهم سبات تحفو مالتي كان مجمعتو إذا فيديو نوعو تبحيلات السريحة مالتي حانتنا قد تردنا تقام تغن دقرتي بزيقة بسمانيها إترا بمخان كاتراي إلترا سلزمت أتينا إلترا لنا نزالب زلنا مالتي
إيه أنت زي تقول ناتنا تزي تمت إزهم سواء زيهم مناسي زيهم عدميهم تزي كفلان نيرهم دمهم تزي كفلان نيرهم كانت على إلنا حكي كانت عن حدا ينكسب تشوي ساحة مشان إلنا أن تزاربنا إيه سزلنا نزار ولا مالك حجي بزعوان إيه إنديبندنت مخانا ناس حاجة مخانا زي زارب نقلي بنا تم تزاربنا والمرسو نقلي لنا أوريدي تسعن حدا كوينو إيه ناس نتسائلنا ينجميرنا اتناتي زربا وي اتناتي فيديو زنبرة دما أنا سي مي إسان روعتن أيب إلني مبلي مخنيك كان حدا خلطة سيستيلك سبحة مش قليت اتنازل كم زعين كومنتس زيز حفسب وي كم زعين كومنتس بوشت وين مس مفار حزت صحافو لي سوات مالتي حد نقدر ترد أم زدلي إيه تراسي أوكي اتيوم ني إيه تراي تواهيلهم ناتسنت متعمش ناتسنت متعسي እቶም ንኤርትራኢሎም ዝወፈሉ ጀጋኑ ናጽነት ዘምፅኡ ከምኡውን ደውን ዝኸፈሉ ስዋኣቲ ነዚኣ ዘላ ሕጂ ኤርትራ ድዮም ተቃሊሶሙላ ኤርትራ ከምዚኣ ትከውን መሬት ናይ ኤርትራ ሽዑ ይኮኑ ሰሪሖሞ ኣምፂኦሞ ወይ ካብ ላዕሊ ጥባቢሎሞ ፈለዲቲ መሬት ነይሩ እቲ ህዝቢ ግን ቀሲኑ ከኣቶ ክሰርሕ ክወፅእ ተባሂሉ ደሞም ከፊሎሙሉ ሂወቶም ከፊሎሙሉ እስነቶም ከፊሎሙሉ مأتوا تقولكم بعد غادكم تسمعوها زلكم ناصنت مسيو تسعة حدن تمزجيبيو بلادلا أنا أقول فلي بلي خبزي قال علم ديو زبهال وي بالكعدي زبهال سوري ناصنت كبهال كله أنا نخم يوفركم وفر كله مسي مس قلبي تسلفكم زي بيت ما سرتات ناي درجي فات درجي مسألنا يرشعو زي هاي السلاسي متبابر يطرح نيرو ناب هوسبيتالات كنقيروينا مدبرات وتهدرات قبل بعد حمشت مدبر زي بزح زنبر بإرترا مالتيو ناب يونيفرسيتات كنقيروينا ندابلنا كابزي چرحو زنبرو بز منفس زتا ميدا تساتفكوا يجي بزح جزي ذا منأسي قالنا تزارو زلان ثم منأسيات بحف الشؤوب أبزاز ناس النت بهال زلون قريتها مولو يسا مع مساتهم مخنياتو تانزو تاخلو العامة برقص بمنم نقر كأبزيرو اللو راح دا يكون كأبزيرون تحتي ايو بناسي الرددا كخبر جن زلويو تكذا وانا تقلصون يلا تسوي له نكبرهم هنا انا نكلت نقري نكبرهم ايتهم تسووا تسنكي لهم زلو توم جيزينا ونزتفانا كندي نقر دا تساقرنا هنا كنسلف كيلنا حصة زنبورو دا بتنه حدار زنبورو دا بتنه كاب تمهرتنا غا قاريتنا هنا تسليفنا حجي نتهم تسوون اتي زحلفة تخفل واقع عادة دقنا تاسم تعالتي أنت زي تمزقب أبي ناي علم محبراوي مقابع أب نيويورك طبعا ديراي محلوته بزلو قنصلات ديون تاي بزلو قدفكا طبعا دير الله إرتراض بهالنقر تسن زن كلت تزي انت زي كوينو زنس عنة زي ألو نقبال زي كونه تكمت زنورو زتدفنا مخانيو نعم معي جي بحلوف راح يكون حجون نريو زلنا غينو اي سمعنني
ንምንታይ ንዓይ ኣብ ውሽጢ ሜዳ ብስውር እዚ ሕጂ እውን ብስውር ሃገር ትምራሕ ዘላ ማለት እዩ ደይ ኤርትራዊ ሓይሊ 91 መስፍን ሓጎስ ዝመስከሮ 2018 ተቀረበሉ ንኣብዪ መዘከረታት እሞ ተኸደ መስርሕ ምንም ካብዚ ንላዕሊ እንድሕራ ይርዳእና መንግስቲ ሎ ብኤርትራ ኢልካ ክሕሰብ ዝከኣል ኣይኮነን ክሳብ ሕጂ እምበኣር እዚ መንፈስ እዚ ክቅይር ኣይከኣለን የሎ እዚ እንድሕራይ ዝተስተኻኸለን እውን መገዲ ክሕስ እዞም ደቅና ካብ ምረት ፅራሕ ካብ መገዲ ክሕዝዋ ኣይክእሉን እዮም ሕና ግደና ክንገብር ነይሩና እንዳተቃለስና ግደና ዝገበርና ኣለና ዘይቃል ዓለም ስወልካ ደባሊቕካ ዝሕለፍ ክኸውን የብሉ ኣብ ተጋደልኩሉ ውድብ ግደይ እንዳገበርኩ እቲ ገይጋ ዝበልክዎ እንዳተቃወምኩ ኣብ ህዝባዊ ግንባር እውን ከምኡ ክትፅበ ክትክእል ቅድሚ ምስላፍና ኣብ ሓደ ክንኣቱ ሓደ ውድብ ሓቢርና ክንከይድ ተባሂልና ክንደይ ተዘራሪብና ዘይከኣልና በብዝመሰለና ተወደብና ድሓር ጨሪሶም እቲ መንፈስ ናይ ሓደ ኮይንካ እዩ እዚ ነፃነት እዚ ክመፅእ ዘለዎ ዝብል ጨሪሶም ዝደምሰስዎ ሕዋት ፈተውቲ ዕሩኽ ዝነበርና ዝሕለፍናሉ ናብኡ ምፅብፃብ ነዊሕ ክኸውን ይኽእል እታ ግዜ ነፃነት ትበሃል እታ መዓልቲ ማለት እዩ እታ መዓልቲ ተዛርሰይ ሱዳን ነይረ ሽዑ ብኤውሮጳ ፀኒሐ ሱዳን ሰሚናር ስለ ዝነበረና ኢንፋክት ኮንፈረንስ እዩ ጉባኤና እዩ ኣብ ትግራይ ተወዲቡ ነይሩ ስለዚ ካርቱም እናሃለኹ 24/1991 መዓልታ በፂሑ ዝነበረ ምፍርራቕ ምልክዕ ነቲ መልክዕ ዝነበርናዮ ዘሕለፍናዮ ታሪክ ናይ ኩናት ሕድሕድ ዘዘኻኽር እምበር ነፃነት ዘዘኻኽር ኣይነበረን ምክንያቱ ክሳብ ሽዑ እንዳተቋራቆሰ እንዳተቃናፀለ ዝኸይ ዝነበረ እዩ ውይና ከዓ ትግራይ ሰቢርና ነይርና ባር ነፃነት እናሃለወ ኣብ ትግራይ ኢና ኮንፈረንስ ጌርና ሽዑ ምስቶም መቃልስተይ እውን ተፈላለየ ንነጥቢ ነይሩ ተካያይዳና ክውደብ ዘለዎ ካልእ መልክዕ ክሕዝ ዘለዎ ፀጥታውን ናይ ምንቅቃሕን ክኸይድ ዘለዎ እንታይ ክንብልን ኣይ ዋላ ወተሃደራዊ ጉዳያት ክኸይድ ኣለዎ ዝብሉ መንፈስ ማለት ብድልየት ጥራሕ ዝግዛእ ዝነበረን ድሓር ኣነ ትሪረብታ ግዜ ዝደሊ እዩ ናይ ህዝቢ ሓላፍነት እዩ ካብ ሕጂ እንዳሓር ከበብኡ እንዳሃረመ ነፃነት ኣለኒ ኢሉ ሎሚ ካልእ እዩ ሽግር ኣለካ ክትብሎ ዝከኣል ኣይኮነን ግን ደገ ብምንባረይ እውን እቲ ርክክብካ እውን ይዳኸም እንድዩ እቲ ውሽጢ ዝፀንሐ ትእሳራት እውን እንታይ ገለገለ anyway ተመሊሰ ወፃኢ ተን መልእኽተ የብፅሐ እምበር ክቅፅል እውን ዘይኽእለኒ ደረጃ ነይሩ ምክንያቱ ህዝቢ እዩ ስለዚ እንደገና እቲ ዋላ ንዓይ ትመስል ነፃነት ነቲ ዝወፈር ኩላ ትመስል ነፃነት እውን ኣይትኹን ናይ ህዝቢ ጉዳይ ስለ ዝኾነ እቲ ዝበዝሐ ህዝቢ ይረዳእዮ ነፃነት መፅያትሉ ከበሮ እናሃረመ ከሎ ንሱ እዩ ዝገዝኣካ ነፃነቱ ረኺቡ መሲልዎ እምበር ኣይረኸባን እምበር ኣነ ግን ሽዑ እውን ብዙሓት ከማይ እውን ካልኦት ተናፅነት እያ ዘይመፀት ምኳና ርዱእ ነገር ነቲ
ተሰዊሩ بسم إيرترا لإيرترا نإثيوبيا زحلم أكل ناي مريحنا تزوا جنبار كل نسو تساب سلاز فلطو أيقونا جن كساب كل تشحن عصر شمن تنون كابس أحناسي كساب لومي بينا يجباب نزوم دكنا كانت أساسهم القلسي حجون تودبه أي مثلا تايو نمنك قالسو كميلوم كتريهم المجد حريلون برقص حجون نبركت زي مهلاونا كنحسب زلنا كوين يزرداني قالت ناي حلوف يو حجون اندحري تخكل ما قد يا حزن حجي خنحسب قالنا سازن تايو تي ميدانا مكففالو كسفعو زلن يكونن ابزب سيحلو حجون تمكففال مبار اندا قددن سولكوتاتو اندا بزحن زخير مهلاو حقي مقدخ قبر كعريلو زخيل تخكل أبي يتشقر كابي نقيلو دحر بروهن مقبارو أي كالن سؤال كاتشوكات سرعات ديكتاتر انتاي مقلسي واي مثلا بخوم غاك عري كالني كسام مترقوامو زسونو زم دكنان دحري دانا قرولو اتي حلافنت نهناي بسنكنا يمزدانا قرو زلو ስለዚህ እዛ ነፃነት ትበሃል ነገር ህዝቢ ናተይ ስለዝበላ ሓቁ ከይፈለጠ ስለተቐበላ ህዝቢ ብዝተቐበሎ ከተኽብር ከዓ ዘሎ ስለዝኾነ ክሳብ ዝፀግባ ድዩ ከም ዝፀግባ ዘሎ ወይ ክሳብ ዝነቕሓላ ካልእ ጉዳይ እዩ ዝተረፈ ባንዴራ ኣብ ኢንተርናሽናል ኮሚኒቲ ተሓዊሳ ዘላ መዘከሪ ንስዋኣትና ከዓ ክኾነና ነቲ ኩሉ እተኸፍለ ክሳብ ሕጂ ዝኽፈል ዘሎ ሰሃራታት ክቆርፁ ኮላሊቶም ዝሽየጥ ዘሎ ኣብ መገዲ ኮነ ዝረኽቦ ዘሎ ዝሽግር እዚ ካብ ኤርትራ እዩ ዝነቅል ኩላህና ከነድሕኖም ንኸፍል ኢና ኣብ ኤርትራ ተኸፍለ ብፍላይ ተመጀመርያ እዋናት ኣብ ኣስመራ እዩ ዝኽፈል ነይሩ ገንዘብ ናይዞም ዝሓልፉ ሰሃራ ዝቆርፁ ገንዘብ ኣብ ኣስመራ እዩ ዝኽፈል ነይሩ ዳሓር እዩ ክሽፈን መታን ካብኡ ክለግስ ተገዲዱ ስለዚ ብዙሕ ነገር ኣሎ እንድሕር ትኽክል ክግለፅ ኣይተኻእለን መገዲ ክሕዛ ይኽእልን እዩ ኣነ ሙሉእ እዮም ብዞም መንእሰያት ዝሰማዕ ግን ድሕሪ እቲ ብዝሒ ናይቲ ህዝቢ ብፍላይ እቲ ካድር ብፍላይ እቲ ተመከረ ካድር እሞ ከዓ ኣብታ ክሕደት ዝፍፀመላ ዘሎ ርክክብ ናይ ውደባ ዘሎ ላዕለዋይ ኢድ ዘለዎ ኣካላት ካድራት ካብዚ እንተዘይወፅዩ እቲ ክግበር ዝኽእል ሒደት ምዃኑ እዞም ቆልዑን ከነድሕን ንኽእል ዘይምዃንና ናብ ዝለዓለ ካልእ ክሳራ እውን ክበፅሕ ዝኽእል ምዃኑ ሓላፍነት ክውሰዶ ዘለዎ ነገራት እዩ ብፍላይቶም ውደባ ዝመርሑ ዘለው ፖለቲካ ዝመርሑ ዘለው እቶም ሓላፍነት እዩ ወይ ከዓ እቶም ላዕለዋይ ፊደል ዝቆፀሩ ብፍላይ ናይ ታሪክ ሰባት ወስዶ ዘለዎም ግደ እዩ ነፃነትና ነብዕል ኣለና ስዋእትና ንምዝካር ጥራሕ እዩ ንዓይ የቐኒየለይ ኦኬ ያኔልና ሃብተ ጊዮርጊስ ቀፂሉ ሪጋ ሒዙ ዝነበረ ዶክተር ክብረ ዓብይ
دكتور كبراب دحريو في شالة ببرهان كبرتن ساكن زازمينا مالتيو مو دكتور كبراب مايكروفون آخر يقن يلي حاو ودب صبغ لي لاون سلام من كلاتكم كبراتي اياتات تقالستي اقاطامي ابزي ونسلت تسطفكو نتي بقدماي درجة نتي طبق بهزواوي بعلامة سناي علامة زحلفكمو قال سن زوفخمو نسنتن يخذكر استم سوات مالتيو بو مسرتون انقع نابزي عدمزي نابزي علات زي بصحاكم الى كذكر يدلي كاله منالبات كم قرصي تتحيز زلو ناي زعلات زين تموكرهان مسي ناي مستي ناي علات نصنت زت اساسر ولقاوي سمعتاتن تذكرتاتن علعلنا إلى خنزكن واسعتني هنا بوغني بزح بهالي باللين تي ناينات نت سمعتاتن تثبيتاتن بهرياوي نخلنا إرتراويان لعلم من بارو كم زخلو خلت سنحة مخانو كي وسخ زدلي كاله اتي انا نبعلي اقاطامي تابعد بناصنت زلا عمت ايتملني عمت بتمرتي نابي عدت الى نوصي زنبرك لواني اجيب زقال سي خذكر كلهو بزح زسنبت بزح غزيون بغزا رسي زي كونكو نالباتي عايده انتاي زحاسركون انتاي زوردن ነገር አሎ ክንድዚ ዝኣክል መስዋዕቲ ዝተኸፍላ ሃገር ወይ ክንድዚ ዕድምኡ ዝሕለፈላ ክንድዚ ዝፀምኣላ ክንድዚ ዝደኸመላ ሃገራዊ ኣያታተይ ወይ ዓበይቲ ኣሕዋተይ ክልቲኡ ፆታ ከምዚ ክረኽቦም ከሎሲ ናብ ፅላለውን ከብፅሓካ ዝኽእል ሓሳብ ትኸይድኻ ኩሉ መፅሓፍ ስለተፃሓፈሉ ببوانون سلذكر أبو بزيجزم حلاف بزحية دلن تناطنتون ويبزان اشتحوتنا ناي منهم زبالكما أنا ونسمع يعني ري نسنو أقاطامي مزعلة زيون زخيد نعناون زحجزنا نفسنا نخرئي زحجزنا نجار يزبلو تزي كوينو تناطنت ناي 1991 قال عالم زدلي يكونن قال عالم كنبل نخلينا ويد ماني ناصنت مصيو حرنا تاريخو قال خنبل نخلينا جن انا نبعلي وين عنا وين حزبي ارترا زناصنت ادرع ويكا ناباي زخفتو ناب حزبي ارترا حد ناباي زخفتو له دغه زبلو تشكونا طرح زي كونه زمصانا مستي كومبايرين كنغبر كلنا مستي ناي قدامت غزاتي اتناي سلو لبوناون اتناي ناصنت اولدنان ابت حبرت سبنان زنبره سنه مغبارن محبراو خبرتاتن كترو خلها ويلي تسعان حدا نسبا نابصو زبله قادراونت انا ياتخفيتا ذا حبرت سب زبل كستاغاتمت تبل እዚ ልካ ግን ዝድርበ ዝሕለፍ ኣይኮነን ምርጫውን ይብልናን መስዋዕቲ ዝተኸፈሎ ስለ ዝኾነ እንተ ደንጊፅና እንተ ሓሪና ሲኹን تا تريفا زلا مفتحنا مدلاي طرحنا خنكيد سلازي انتاي قبل مدلخو بزح غزيه خنذكر كلنا صني حدا غزيه ترحقت ناي تاريخن هلو غزيان كطمت يددكايو وي كموت بالكل خبت حدا وغنون اتي
ናይዚ ግዳይ ኣብ ገይሩና ዘሎ ስርዓት ጉጅለ ናይ ህግደፍ ናይ ህግደፍን ናይ ደላይ ለውጥን ዘሎ ርሕቀትን ንፅርነትን እውን ንኽትርኢ ይዕድመካ እዩ ምክንያቱ ግዜ እንተልካ ምናልባት ኣብቲ ዝነበረና ግዜ ታሪክ እውን ክንህሉ ንኽእል ኢና ግዜ ክንብል ከለና ግን ወይ ብፍላይ ብፖለቲካዊ መግለፅታት እታ ፕሬሰንት ክንብላ ንኽእል ኢና ስለዚ እንታይ ክብል ደልየ ብዙሕ ክጥቀስ ስለ ፀንሐ እቲ ታሪክ እውን ብዙሕ ግዜ ስለ ዝገለፅናዮ ስለ ዝተፃሕፈሉ እዞም ንኣሽቲ ወለዶ እውን ዘልዕልዎ ዘለው ሕቶ ወዲ ስቡእ ጓል ስቡእ ኣብዚ እንተደኣ ትበፂሑ ሲ ክንደይ ምሳና ዝቃለሱ ዝነበሩ ዳግማይ ትማለሰ ሓልወሪዶም ኣብዚ ከዓ እንደገና ንምዕራይ ዝቃለሱ ዝነበሩ እውን ዕድመ ኣኺልዎም ኣርኪብዎም ክሓልፉ ከለዉ ክትርኢ ከለካ ዓብይ ሕቶ ዘልዕለልና እዩ ስለዚ ታሪክ እንደገና ክነንጀባርር ዘይኮነ ኣበይ ኣለና ስለምንታይ ከምዚ ኣለና እቲ ስርዓትስ ዓቢዱ ወይ ከዓ ንሱ ኮይኑ እቲ ክብሩ ወይ እቲ ረብሕኡ ብኡ ከይድ መሪፁ እቲ ብኡ ከይድ ዘይመረፀ ከድኣ እንታይ ንገብር ኣለና ከምዚና ክንከውን ነርና ወይ ብከምዚና ክንቃለስ ዘለና ኣፍልጦ ገዛ ርእስና ኣለና ድዩ ዝብል ሕቶ ኣልዒሉ ናብቲ ንደልዮ ክወስደናን ከብፅሓናን ዓበይ ሓላፍነት ዘሰክመና እዩ ስለዚ እቲ መዓልቲ ናፅነት ብከምዚ እንተረኣናዮ ብናይ ሓላፍነትካ ናይ ምዝካር ዕለት ወይ ዘለኻዮ ኩነታት ተስተባሂልካ ኩሉ ሳብ ዘይንገብሮ ናይ ምግምጋም ጉዳይ ጌርካ ናይ ምኻድ እንተ ንገብረሉ እቲ ዝበለፀ እዩ ስለዚ ካልእ ዝብሎ ነገር የብለይን ካብ ተሳተፍኩ ዘቃለይ ከስምዕ ኢለ ስለዚ ይቐኒለይ ኩላኻትኩም ክቡራት ኣሕዋት يغني لنا نعناو دكتور كبراب مو في شالة برهانة مزازم دما تعدس خد قبل لنا مايكروفون بتراك تقابلوا مدرح كرفلكم اوكي يغني لي ودب يغني لنا دما أرانت نزل مدلاوكم أنا أعرف كلت سايق الزارب هذا خمتي فتحي زلو زخرتات تا زلي وكم حد فاتي زلنا يوم الله يخلى حجزي دكتور كبرات سنحونا تعيزو معك تي عموين انتخونه تذكرتاتي أغريبا يرد صحف في قاليك بالكاني أم قشاف الجمهور قايت عمل إلت إسران 4 بمبو قد عام فينو أمسرح أبسي خاب سرح كله راديو مستمعكو ساعة 10 فرقان أبيليو حوسي سنبادي استفرار أغسطاي خوينني قزام سبسحكو خاني ناي فرق ساعة نقدي خاني 10 حدد بيلو خوين خاني في بالتليفونات دوال ناتو ናይ ገዛ ቴሌፎን ተዘይኮይኑ ካልእ ስለ ዘይነበረ ብዙሕ ጫውጫውታን ብዙሕ ሓበሬታን መፂን ማለት እዩ ሕጂ ካብቲ ሽዑ ዝቐረበኒ ሓደ ሕቶ ካብቶም ደወልቲ ማለት እዩ ከመይ ትሪኦ ኣስመራ ኣትዮም ናፅነት መፂኡ ምስ በለኒ ናፅነት መፂኡ ፅቡቅ እንቲ ናፅነት ኮይኑ ኣነ እውን ዝወፈር ኩሉ ግን ኣብ ናፅነት ወፊረ ሕጂ ዘለኹ ክግምት ከለኹ ግን እንታይ እዩ ኣብዚ ኣብፅሑ ሙሉእ ግምታት ስለ ዘለኒ እዚ ሕጂ ናፅነት ኣስመራ ምእታው ዘይኮነስ ትዕብ ዝኽእል ገምጋም ስለ ዘለኒ ሲ ኣይ ሓጎስ ኣይ ጓሂ ኮይነ ዘለኹ ኢለ እሱ ዘበለኒ ከዓ ተመክሮታተይ ማለት እዩ ኣነ
ከተማ አስመራ መወዳእታ 94 ክወፅእ 74 ክወፅእ ከለኹ ናብ ዝውድብ እዚ ለዘይኮነ ብኣፍልጦ እንተሰኣነ እውን ውሽጣዊ ስርርዓትን ውሽጣዊ ርክክባትን ስለዝነበረና ኣብ ተጋድሎ ሓርነት ኤርትራ ወፅየ ኣብ ተጋድሎ ሓርነት ኤርትራ ክወፅእ ከለኹ ከዓኒ ሓደ ካብቲ ኣብ ህዝባዊ ሓይልታት ወይ ድማ ከዓኒ ዳርጋ መብዛሕትኡ ኣፍልጦይ ዝነበረ ሰልፊ ናፅነት ኣሕዋቱ ይቕንፅል ኣሎ ዝብል ብፍላይ ከዓኒ ኣቐድም ኣቢሉ ናይ በዓል እስራኤል ምስልምና ምቕንፃል ስለ ዝነበረ እሞ ክሳብ ክንድዚ ድዩ ክስታይ ኮይኑ ዝብል እዩ ካብ ናይ ከተማ ንሜዳ ዘውፃእኒ ስዒቡ ከዓ ንሱ እዩ ታሪክ ጉዕዞ ዝረኽቦ ማለት እዩ ካብዚ ዝተመኮረ ክሳይ እዩ ትኸምኡ ዘበለኒ ግን ከምኡ ኢልካ ይትቕፅሎኒ ኢኻ ንፅብሒታዊን أنت وين تقص عبيله نيرة بمحبرة كون ويد مخاني محبرة سباتي شعوتات نورة غير كاب على مدلوات تجيرو تبع على كنا قات عميد تمدي جوز نورة بعد زي كونس ناز حنتي أدينا خم عدز مدرسة نورة فرانكفورت جيش نورة ني ناو خيره أو خاني قات عم هين أولاد نايز وقمباري منيرو خدم تنوركم تنادينا أبدكن مالتي نساتهم كأني نعن قديفهم وين أنا قديفهم خد سلزي دليو أبجزانا خلنا زي نو أدوات وحيلنا مالتي بجزء خلنا شامباني هيك نحجزي نحجوسي أي تحجوس كنوا على تاي كنا جن سعيبو ورحز زي أكل أب معلتي سماعات بساياس استجلت مغلتي ማለት ቅድሚኡ ውን ኣብ ሎንዶን ጌና ተኣኺባ ምስ ኢትዮጵያውያን እናተኻየደ ከሎ ዛዕባ ሪፈረንዱም ኢሳያስ ተዛረቦ ገለ ሓበሬታ ነይሩኒ እቶም ኣብኡ ዝነበሩ ውፀቱ ነቲ ሪፈረንዱም ዝበሎ ኢሳያስ ኣፍልጦ ከም ዘይነበሮም ግን ሽዑ ክግበር ዝከኣል የለን ብኡ ስለ ዝተቐበሎ ስለዚ ክሳብ ክንደዩ ኣብ ውልቀ ሰብ ዝውነን እቲ ናይ ኢስራ سنة خاني زستيم كم مخاني يصير حبري تاريخي لهم عالي جي كابزت مركيسة اتكمت زخيل ولا كان بتي وانتي الهزبا جمبار ويمرحنا هزبا جمبار يبلو نعيجين ردو نيرو نقول كملاخي تقاليسو أقول كملاخي خاني أنا هزبي ارتباط تسعيرو عاي بلني حق وزارة تراخينا تقاد علي نايزوا جمبارين تجادا لا أفاحي لزنبرني تسعير لمنتاي بزحجين الزار ولا زلنا مسواتي زخفولو ناتهم حدرين ترى كنا نقبل والكسب سعرنا ينور توم تجادا لنا والكسب سعره ما ينورهم ناتهم تجادا لنا نايزوا جمبار كونه ولا تفعل عليها ودبات النقالة نورنا مالك لذي زبير ترى أنت بوي هات تجرجش جليس وانيرو حقوس زرخبت أنا تنت منات توش أو قداينا ون ملو بملو على تحت دكتور خينا فلت انتنا برا ملو أفريقيا أصل زين مر أبوايلا كان كران أب حقوس الدستانيا لذي تيز بتي بس بوخ سكر قدنا تيني تتقعد على جين كم ودي كون نيرو لذي معي جمجامي أب تقعد على تسعير زبيل يزلني بزعبا زي دكتور كباب خقول صوت سنة بنحجون دراجمو سمعي دكتور كباب فلاي كاني فرانكفورت خلتشان 10 ساعة نقول الديتات وين كي ترفع هذا أستمره نحنا انتهينا نقبر جلنا بتحدوجن إذا سرعة زين أقول كسب سرعة نوع وين هذا أكوات بجلنا ولا نحن عجين أكو بزح زبيب ولا استفلا لازم باليات يهلونا نزها جرزيان حمم كاب كنا سلمتاينا أنا بحدا مزينا نزي أكل كم تنسو زبلو شفران ولا زولو شفران إحنا ونقول شفران نقول أنا حكي دي شفران سعرنا وكل جين سابكن دينا دخلنا ذلنا
ስለዚ እዚ ኣኼባ እዚ ወይ እዚ ምሸት እዚ ሓደ ነገር ንዓይ ማለት ዝተፈላለዩ ኣኼባታት እውን ኣሎ እንድዩ እዚ ለምሸት በዚ ቀራርባ ናይ ኣራሚት እዞም ተመክሮ ዘለዎም ተጋደልቲ ብፆት ምዃን ብፍላይ ከዓኒ ብደረጃ ንቕሓቶም ብደረጃ ዓቕሞም ብደረጃ ኣፍልጦም ከዓኒ ብሓባር ናይ ዝተፈላለየ ተመክሮ ዘለዎም ብሓባር ከተምስም ከለካ ክድህስስ የኽእለካ እሞኒ እዚ እውን ሓደ ተስፋ እዩ ክብል እየ ዝደሊ እንተዝየሎ ኣነ ማለት እቲ ናፅነት ኣሚነ እንደይኣመንኩን ዘይኮንኩም እንተ ናፅነት ዝወፃእኩን ነታ መዓልቲ እውን ክቕይራ ስለ ዘይክእል ክኣምን ግዴታ እዩ ነቲ ህዝቢ ኤርትራ ዝኣመኖ እየ ክኣምን ህዝቢ ኤርትራ እየ ከዓኒቲ ናፅነት መፂ እምበር ንዓይን ውልቀ ኣይኮነን ካብኡ ሓሊፉ ግን ናፅነት እንታይ ኣርቢሕዎ እንተደኣልና ኣብ ሓንቲ ረብሓ ይብሉን ኣብቲ ኣብኡ ከዓኒ መግለፂ ክኣቱ ይደልን ኣነ ግን ነዚ ገዲፎ እውን እንተኾነ እስኪ ዝዓዲ ክእቶ ኣለዎ ኢለ እውን ፈተነ ገይረ ፈተነ ክገብር ከለኹ ግን ኣብኡ ዝገጠመኒ ክሳብ ተኣሲረ ወፂአ ዋላ እኳ ኣይባህድሉኒ ግን ናብቲ ዓዲ ክምለስ ከምዘይብለይ ገይረ ኣውፅኦምኒ ማለት ስለዚ ኣነ ንክቃለስ ዘይኮነ ምስ ህዝበይ ንክራኸብ ምስ ወለደይ ንክራኸብ ምስ ኣሕዋተይ ንክራኸብ እውን ካብ ሓደ ካብቶም ዝተዓንቀፍኩ ስለዝኾንኩ እዚ ናፅነት እዚ ብደረጃ ንህዝቢ ኤርትራ ህያው ምስክሩ ምዃኑ ጥራይ ክቅበሎ ዝኽእል እምበር ፍፁም ናፅነት ኤርትራ ኢለ ኣይኣምኖን እየ እዚ እየ ክብል ደሊ የቐኒየኒ ቴንክ ዩ ኣቶ ፍሻለ ኣኔልና ብጣዕሚ ንመስግን ወደብ ኣላ ሓደ ብሳብ ወደብ ዝመፅእ ድሕሪኡ ኣቶ ብርሃነ ኢሉ ነይሩ መስለኒ ወደብ ሓቂ ደጊመ ተንክዩ እቲ ናይ ጦብላሕታ ተዛሪበ ካልኣይ ደግም ስለ ዘለኹ ክኸይድ ስለ ዝኾንከ ኣነ እንታይ ክብል ደሊ እቲ ከምዛ ጓልና ዝበለቶን ካልኦትን ዋላ እንተላይ ንሕና እውን እቲ ናፅነት ዋጋ ዝተኸፍሎ ናይ 50-60 ዓመት ውፅኢት ናይ ቃልሲ ናይ ህዝቢ ኤርትራ እዩ ኩልና ከም ንፈልጦ ሕጂ ህግደፍ በዓል ከም ዘምፅኦ ንዑ ከም ዝምልከቶ ይጠቅስ ግን ናይ ፖለቲካውን ወተሃደራውን ዕጥቃውን ቃልሲ ውፅኢት ምዃኑ ክኸብር ከኣለዎ ሕጂ ፀገም ዝመፅእ እዛ ጓልናን ካልኦትን ኣብ ከምኡ ደረጃ ነቲ ናፅነትና ክፍንፍንዎ ወይ ክፅይንዎ ዋላ ንሕና እውን ኣብዚ ዓይነት ኣተሓስባ ምእታዊ ብጣዕሚ ሓደ ካብቲ መዓንጣ ካብድኻ ዝቐርፅ ዘሕዝነካ እዩ ኣቐዲሙ ጠቂስዎ ነይሩ ሓቆም እዮም ሓቀ ምክንያቱ ድሕሪ ናፅነት እንተላይ ንሕና ማለት እዩ ዋላ እቶም ተቃለስና እቲ ርክብ ኣብ መንጎ ተሓድሽ ወለደን ኣብ መንጎ እቲ ናይ ቅድሚን ተወቲኹ ማለት እዩ ከየውረስናዮም እቲ ንቃለሶ ዝነበርና ከይ ኣረከብናዮም ኩልና ኣብ ስደት ፈሓፋኢልና ማለት እዩ ስለዚ ኣነ እቲ ሓንቲ ዘይሰማዓላ ግን ሰባት በቲ ዘጋጥሞም ዘሎ ስደትን መከራን ጭንቅን ከምኡ ክብሉ ፍትሓዊ እዩ እታ ናፅነት ንምምፃእ ዝተኸፍለተ ዋጋ ግን ክትክበር ኣለዋ በቲ ጉጅለ ህግደፍ ዝገብሮ ባንዴራታት ዳንኬራ ጭርሖ ዘይኮና ንኽብሮ እዞም ኣብ ዋላ ብደገ ዘለና ንብሙሉእ እንታይ ክንገብር ኣለና እንታይ ፀገምና ብዝሰማዕ መንገዲ ክንፅምብሎ ኣለና ክንፍንፍኖ ከምቲ ጉጅለ ህግደፍ ዝብሎ ረብሓ ንዑ እየ እንተ ደኣ ኣይነኽበሮን ኢና ኣይሰማዕልን ኢልና ድሓድ ንታሪክና ፈንፊናዮ ህግደፍ ጥራሕ ይፅዕወት ንሕና ጥራሕ ኢና ንኸስር ስለዚ ክፅምበል ኣለዎ ብኸመይ ይፅምበል ግን ክንዝትየሉ ዘለናን ብዝሰማዓናን ብኣስተንትኖን እቲ ሕማቕን ፅቡቕን ገምጊምና ክነኽብሮ ኣለና ምክንያቱ ዋጋ ስለ ዝኸፈልና ስለ ዝምልከተና እዚ መደብ እዚ ከዓኒ ክቕፅል ኣለዎ ምክንያቱ ብዙሓት ከም ተቐዲሙ ተጠቕሰ ውሕዳት ሰባት ዝዛረቡ ብዙሓት ብደረጃ ሓላፍነት ዝነበሩ እኳ ደኣ ዘይዛረቡ ዘስቀጡ ስቕታ ዝምረፁን ኣለዉ ስቕታ ምምራፅ ንባዕሉ ወይ ነቲ ሓቂ ዘይምግላፅ ወላ ገበን እኳ እንተዘይበልካዮ በለፂ ክትብሎ ትኽእል ኢኻ ስለዚ ክንዛረብ ኣለና መፍትሒ ኻ ከነናድ ኣለና
ندقنا خنورسم تحقق نقلصلهم ناتنا حلافنتي أقدم تقصان يروح حاوت الدسي حلافنتنا يمانيو قدامنتنا يتقجل هكذا كالاي خاناتنا يمهناتو ولا بدق أوش زلس أي قالس صوت اللوك قتلي نبل أبدق جزلنا نبعلنا كنت أرنف أي كالنا سلازي نقجل هكذا ترح حلافنت نسكمول نخسرلهم من قد يبلان نحنا خنتا جيرنا نبز حلف 3-4 عامات تزاري منادنا تطنيف نادنا قبونا فتسي منادنا أي قبرنا سلازي نقصالون بزي حج زلو خونتات مورنا نورقلو تسفا نقبصلو هونا يقباني كنت ارنفا لنا كن ودبا لنا بتنا عنا بدن صوارك اني تمعلتنا صنتنا نايتهم سوات كبرخن هو مالنا انت لا نايتهم سنكلو انت لا نايتهم رهاصومن ገንዘቦም ዝኸፈሉ እዚያ ጥራሕ ብዝኽል ምናቱ ነውሕ ኣይ ነውሕና ተሳቂና ያእኽለና ደረት ንገብረለና ናይ ብሙሉእ መፍትሒና ከኣኒ እቲ ጠንቂ ስደትናን ታሪክና ከም ንፀልእን ፋሕፋሕ ከም ንብል ጌርና ዘሎ ጉጅለ ህግደፍ ስለ ዝኾነ ንሱ እንተዘይሃሊ ጥራሕና ንሕና እታ ንደልያ ኤርትራ ታወጋ ዝኸፈልናላ كننصبارقان كنقبلان بخبر خنبرلا نخل الى زامن يغني لي يعني لا برهاني كورك تصنح دها منبات تمسغاغينا منتي صبون فلاليا كندي ببحده ستايت هون مالتي صبوس لازم صوم سنه غزانا إذا معلتي ونادميكم وصل صهم እንደገና ናይ ተዕድመና ተቀቢልኩም ዝመጻኹም ተመሰጋጊና ክንወድ ድሕረይ ቁርብ እንድሕር ተዓጊዝካና ካብዞም ኢዶም ሓፋቢሎም ዘለዉ ንላዕሊ ሕጂ ምናልባት ካልኦት እንተዘይፈቐድና ኣይተሓዙልናቶም ምናልባት ተሪፍኩም ዘለኹም ኢድኩም ሓፍ ተብሉ እንድሕር ተሓስቡ ነርኩም ኮንኩም مختار ሓፋቢሎም ዘለዉ ኣብኦም ክንውድ ኢና مختار ታደሰ ዳሕርያቶ ብርሃኔ ዳሕርያቶ ዮሃንስ ሽዑ ኣብ ምዝዛም ገጽና ክነኣቱና ቶም ኣጋይሽና ዕድል ሂብና ኣብ ምዝዛም ገጽና ክነኣቱና ብርሃኔ ድሕሪ ተዓጊዝካና ጽቡቕ እንድሕር ናይ ግድን ክትከይድ ኮንካ ግን ሓብረና ሃሞኒ ኣብ መንጎ ወላት መጀመርያ ተመዛዘመ ክንገብር ኢና እኔልና ታደሰ እንደገና ዞም ዘለኹም ድማ ዞም ኣጋይሽ ከይከዱና ሕፅር ሕፅር እንተብልናዮ ጽቡቕ እዩ مختار أنا سمعني له مختار سمع له هو أنا إلي حفك بلك إلي له منالبات أنا كمان على إلي نيرم أي ترى إهل نيرم مثلا نمبر دقاقم فتنين قدام الحين بتطلع معكم قدام مبرهتو قبل تنسين سعدن هو أوكي ما همش تبت إحنا لنا أوكي كالز تزارب يلن سلازي أب أخن ودعنا بزم حمش تحف بلهم زلوه نبلينا مالتي أوكي تحدثه دحري برهانة دحري يوهانس دحري مبرهته دحري سعد اوكي كما مسيهم طبق مشات مسينا هنا في مراتي مع دحر دحري لخزاربه فانا غزاربه لا ازدلفو عنتو خيبرت كيد زيد القواون إذا حجي ما يتقول عاري تبزعوان دقاقما حجي زرلونا إيرترا خونتات كلها تنقلت ولا حدا زمخنا يدونا تبرد له خاصة قلبي أبا برهاني قبل تنساي دلي كان له التليفون كابين دلي كابزعوان تليفون كايركم كون دحرا يسري دلي نعللي ما تادسي زغوني زي ناس نت مالت لؤلاونت هاجر مالت حوات فلايلنا نرى لؤلاونت هاجر حدا ايو تهاجر لؤلاوت مسكونت زهلو بوليتيكاو محدران استمروا انت ترى صبغي زحوي سبق اسمع عني انا ابتراي زارب الله اوكي هل تقرقس نكاب استمروا ايتها ما قد فوق قارصة انت تعقسن تسكر تعقسن عن عبن دي هالتقرقس تعقسن دعنيتهم إيدهم حفا بيلهم زلو نعم ترح ندي نعدل هبنا زلنا حجي ساتهم
حصر زبالة تي كقربو زدليو كقربيهم دحريو أفتو ما قاشنا هنا هنكيد ريتان خالي سبع الدل كنهبا يكونان بزح سلا زحزنا فلايتهم قدامو زاتو مستما قاشنا حاويسكا نوح ساعات سلا زحزنا تي مدبات كيننا وحوم انتي أو كرنجلن كياتنا راح بحصر زبالة أبتي تبلحتا مهابن حساباتنا نمغرابن ينام بري زي حاجش زبالة سينا كن مقبت وكن كراخر يكونان سلازي تادس عدل كبكا كم تقدم زوركون ndaxcerna يعني هو زي سجل أرسل سلزخورة كتزارو حال فايدة اليوم نالبات كان دسيل كيبلوكم اللي قل بليس نوحات نكال هتقد بس عابيقا كلمة تقاديد كان اللي دخل كان تاق جي لو هاجر مثل لاو حادئي أوش لاو هاجر زهلو بوليتكاو محدران مسل نايزقاتات محلاون كالي زي أمتنا زلنا مسواتها كلاتنا زوام زلنا جبهانا ولا شعبينا واقع خفيلنا كلنا إذا ناصرنا تزغى بزي حجي زلو ولدو زمتن أيقونن مزح الحجي زلو 34 عمت كأصالي إساس وتشعت ورحيو ود 89 عمت كاي كند عمت سنة حين فدتن حجي أبتي نايزوم أوشت زوم قلعو حاديرو زلو سمعي نتي هاجر مستي ودب أتأساسيركا سنريو ليس حوات فلا يزوم تقاديلنا أتنا نبل زلنا بوليتيكان فلي هنا هاجر مسيقنو لكلنا نورو لتحت زخيد ناسقنتي نامسينا نبر أب زبن إسيها زودة ناسقنت أيكون سلازي نحنا توم تقاديلتي توم بات حجز لنا وردو نتناسقنت بيتي نحنا نعمل المقد خنخبرو نقاب تزيكي لناقن ناسقنتن ودباو بوليتيكان فلالينا هم ريو الساعة مجمع تقن خمري أزلنا زون قولوا أكمزو أبودي أوزرلو بحافشو ودبتي قدفو كأن تخوني زون أبزر لنا سبات قن عسرت جزء ناسنت مسنا إسياس عدمي أتأساسنا ريو سلازلنا حماق تمرتنا بوان ناسنت أبانا أبزنحنا ورودت أحي ودان نحنا قالنا أنا تاقر محاوري بالله أكا تيتماتاتي لعلهم تساقي لحد ناسنا دهر ناسنا استقادركو يعبي كاب كلمة ناسنا استقادر هو زيك على عدم إذا مالت قن كل مسواتي نزمز قزور قصور يعتقادنا احنا كنقولون يعتقادنا حجها ناسنا تهاجرات الله نتراغي زلو دحر الله نتزمز قداي قن بزع مسلنا حزبي نايتهم زلنا تراي انبر نايسوات كنخبر قال يكون انت ناسنا نقصالي ندقنا دقنا زقصل سلازخونه كنخبرون زون أشتور لاقو معي تحسس واك حزار لهم بر بس حجز الله حصار وان ناسنتنا إتلا ندرتن تدينا بليس حوات نقاقل لنا إذن هو وان صرح له بداي بزي تا أنا زولا زيايا تاخد برد دا ستريك قد لهم دس كيف خيلي فدت إيه سمتاي دس لكم جن لعليك أواقع خبركم تاقا حقيد خزار جنتا يا خبراتنا ناسنت كمسناتي تقول حتى كمنا كلكم فلي تايز فلي أنا سواء شو مانتن ورحم لي تقادي زوادو بكل ناس أوصي نيرو حفاش الدوات نيري مرحو هاي نيري أبال قجلة نيري بوليتكا زواج مبار مخانسي جينا حفاش الدوات كله أبال زواج مبار كوينة مالتي ولا أبتو نعمل سياسات مقصتين نيرو بوليتكا سودية أتي ولا قادر كله هو بيتنا شعب بوليتكا ترديني وسي أترسنا أقوم صوبكم دي يا أخينا أبوزح تقيت ناس كما تقولون في ما بس قبل حتى كله فلان نحن أنا أفور يعني فورها تبيت صحبتنا يسليها بعد حمش زبالنا يزبادوا بمول وأوين يرا فورا سنوات تبع بالتاتنا يبكينا بعد لتعسر كعتات تحيزو مع التاون كتاتولون يرا لو من كابز بسحهم لو مقارفاتهم سقباتهم بلوك بسحهم ساعتها راديو سمرا إثيوبيا يهزبون برا أمرارك أبريد سمرا فنولا جت حاجوس تاي مالتي እንዳተቃረበ ይመጽእ ይኽብል ሃንድ በት ኣይኮነን ዝኾነ ስኑ ናይ ኩላትና ጠብላሕታ እዩ ድሕሪ ናፅነት ዝመፅእ ዝረኸብናዮ ሽግር ካልኣርስቲ ብዙሕ ክንዛረብ ንኽእል ኢና ዝኾነ ግን እዚ ናፅነት እዚ ሓጎስ ናይ መላእ ህዝቢ ኤርትራ ናይ ሓደ ወረዶ ዘይኮነ ከዓ ናይ ቀፀሊት 3-4 ወረዳ ክሳብ 100 ዓመት ክሳብ ናፅነት ክሳብ ዘላ ስያ ፅባሕ ክመውት
نحنا نتخيلنا بزينا نلقصينا أكلنا نقد بعلكم موتي مسموتها قات زلوا ولا نحنا كألنا دور دزا كألنا يوم حميقنا ما كلاتنا ما كفتنا كفتنا زمزلوا ورد أساس بس مسمى صوت حميقهم ترجع كنا بس تنفعي جن تناس الناس كنا عمتنا تراجع الله لولاوي حاجة إيه نزال لولاوي حاجة كنا خبرة إذا لنا بزلوا نبر إذا تحاول شو خيد سنح بوليتيكا أمونغنا لولاو نت نهاجر مرقاس مثلنا إذا قطعت كفر عليه خير الله إثيوبيا لولاويتها السودان لولاويتها تا صدام زمر حن مر العراق لولاويتها سمين كوريا لولاو بقول رأي حجي حماق محدرة مس لولاو نهاجر أساسيرنا أساس لوزلو أبما إسياتنا أبدكنا ما قسميت نحضر كم زلنا كلها يزوم قدايم تقادر تخباي جميرك تنقل بقنا أنا أول حتى قلنا كلها أو أنت أول حتى كلها نزحوش بزعنا ناس نزحوش عشان يلا زي آخر الدري يغني يلا أني لا تدسه مبرهتو اوكي يغني لي مجمريا كلكم سلام تابع حبرا ممتايكا دارغا فوت ولكم أكلكم لحري سلطرا خوكوتي ملكتا بخنا خينو أتي ناتي تمكرون أو أفلطون سقع حج زلون بحسب زلون مقلاطي وخلت كلهم ببنايتو زقت أنا حسب مبرعتو تاخذ قولة تنساب بحال إرسرات وليدة أو إرسرات مهرة بدعوة أفلطو إرسرا نخفلت مجمريا زرع كلها أبت أنا كبهم بعلم من الوقت دبركو خوني أبت أنا بجزينا فيدريشن أبناء تمرتي إرترا ذنورا ما بعدها مسكر ورقتنا بانديرا إرترا ملي أبترسي تا مسكر ورقت تتقع يلا تأصيلا دحر قلا عمتات كذكري كل عمل دي 3 عمت تاحان تخورنا علما بانديرنا إثيوبيا توسخاتها ستانيها أبتنا يسسان حالين إثيوبيا لحوصلا تا بانديرا إرترا وريدا تاحان تقصيلا سرع معسكر إلا تا بانديرنا إثيوبيا قد أيذكرن كابزي إتي ناي هجراوي سمعت مجمرة أطبقوا مرنا كيف سلخلو كده أمت ذهبتني فدرشن إرترا صورة شعو معلتي بيت مرت دخلنا له باقالو معلتيس فيستعيو كيلو جزاهم تبعنا كلنا أي تخبى بيت مرتي دوارو عين قطر كلنا أي لما ذنبنا كيف كلنا أما قدنا حدا ما خلى علم ذا لهم شرحني دوارو بلهم قالوا نحن عدنا بلان عربنا سكوننا وأنتم تقنا أنت همكم لما عسى مرتي دي مسولنا أما أو فيستعيلنا زما بوجدا بس حمد قدي نيرم كاينو وتعرفت الأمات والومبر إلونا تغير السعد كما عيلة محلفهم أصبقنا كمان استيقظ كلهم كم زي ناي ممرمار ويبزح انت سلة نبرنا من الوقت كم قال اسمه سكا بزح سلسلة قاعدة أنا ورجل أصبقهم استيقظ مالتي قدا حنت زي أنا يرى مالتي حدا خفت في اللي ما أدري أخلول ده كان أقول لنا حجي مزح حجي زقات أمزله أب هاي سكول زنور كل جزء مريت أنا برلمان إثيوبيا أزهرو مريت أتجورلو كان مرت كان مرت أدل سلة هوانا نخيد نيرنا هنا مالتي ندمت نيرنا أما جمريا تشعين تعسر نيره كرني أبو سان جورجو كان تفقدنا أقدمنا أخذ ناس
حجبت مسرع خلنا حدا خافتم ناي مرج الوادادرو كابدم قرب طلباتات المسلو نايزم رأسات مسافنتات زلو عينة المثل أبتاتيتو صينو خاب قطر دمص أبنو خمرصو بس مصير تمهرت سرعين سرعي عين دم سريبو لذي ناي مرجع بورد بكاسات النبرة زيهم كلهم تحت عدمهم كيد مسكر ورقتهم رأيهم كنوصي كل يوم مسولو دحان نصهم سيت عدمهم تحت أروم أنت تمرتهم كقصلوا عبيتي لهم كيو صوم لهم لجورو خون قد هافتم ساعتين كاتم صمد لها زيهم يبرصوا إلو نتا استينا تبعينا أب كل خورا بعي عمد لقنا تمرج عمد يا بعال سوء أبونا المبرحتو توالد الرجزي نرو مبزحتو تمهراي ناس مرة أبونا المبرحتو يوسقا إتي تمهراي تثبيتو مهور يدحنا الزبل ناسيناتو سوقو تمهرت كمان كقصل اللي زغل سمسي بمبال بزل على فوتيوم تمرت أمالتي حدا زي بقى أب حدا حجر ولا كانوا يساووا خلنبر بمطعنو إتملك الرا ناتي ود سب نتود حجر إجام يكافل أيو مراتن تمراتن كوينو يكافل بمسرة أنا ذكرني شو رابع عام تريال أب كلج مراتن تمراتن زي الأبغازي تحمل صحيفة بعبي أدناء كمان كبزحات ركبلا سلامتاي من يمرس الله نمن يمرس الله سلامتاي نمن كي يمرس الله تمزم الرص أخي نمن تاي لهم أمرج أتيوم انتاخو قبريهم لناي بحتهم دموز مركب ديو واي قلا بناي عدهم أقول قلت نوم هاب جت مرتن حكمنا هاتن كذا مسألة نعدهم أو خينهم نخذ تكل كور كتب من بعد الصبح ولا جري مالتي إذا حدث يجرنا يتي ناوستر الديمقراطية أنا برنامج كوينو أدمنا أبز خلاه أبتديت كمان ناي ما أخلاي ميدل إستوج ناي سان شو عتن عربي من سرعة نوج هذا ترى ينرو أبزن تعيو لهنا وشت أوصل شو نيرنا إتم وشت أوصل نبرنا تفضلنتي ناي عرب نخو نيرنا مستقى تم عرب نعم ليكون ناس نقل لي إرترا بحجز نص بمبالي أتم أبكم إذن يورما زي إسناي إسلامي دبل فرق جيرهم إثيوبيا أو كريستيانا بمخانا إلهم ناقول زدقفو ما بزحتر إيتاتكم ترى إنه رمالتي بدحريون نعم عبل عبد خالد تقدري اتناي كل التودعات ولا يفات أرنبر إذن حرنت إرتراي تباهيلو ببزك علينا راي أبزز دخلنا يو أبتسلفنا له نتي نحزب الزبرق نبرا وقع حد أطعون مبال ببزلنا مبزب خدنا يو كنك على صور كم دلنا على أثينا ببوغنا دخلنا ينيرو كوين قد عميدا بزحت رئينا لحن زي جيجا أي نبال قد ترى عيبتنا عتقات أمان قد مجمع يا مستي عبد نبرنا حزب قنبار تقات إمام نفلت نياميرو كاب مدوي أو عراق زي ما رفت حكمنا بعرف 7 شدشتين أبدا يبنى الورح شدشتين أو حال هذا ناي حزب قنبار حزب حيل تاشو كادر رخيمنا كابتم كاب تعرق دوت أنا تشعت سواجنا بصبو أبنت سمعنا يو نسون عنتي ناي
ክልተ ግርጭታት ዘርኢ ነገር ኣየርአየን ካብዚ ብድሓን ደይብና ኣብ ዕላ በርዒት ሰጊርና ኣብቲ ናይ ምድሪ ባቡር መንፅር ናይ ሓድሽ ዓዲ ሰጣሕና ንመጀመርያ ግዜ ተጋደልቲ ናይ ህዝባዊ ግንባር ብመስርዕ ብትግራይ ነይሮም ንሳህላ ገፆም መብሎም ክኸዱ ከለዉ ኣብታ መስርዕ ኣብታ ቀዳመይቲ መስርዕ ሓደ ምሳይ ኣብ ስጋዕ ሻሙናይ ክፍሊ ወዲ ክላሰይ ነበረ ወዲ ተኸባቢ ወዲ ኣፅብቕና ንፋልጥ ምስ ተረኣናኸ ካብ መስርዕና ወፂና ሰላም ክንበሃል ከለና ኣታ ውይ ምስዚኦም ዲኻ ዘለኻ ኢልና ሓንቲ ዘረባ ካብኣ ንላዕሊ ከማን ዕድል ኣይነበርና ንበብ ትመስርዕ ነናሃ ከይድ ስለ ዝነበረ ብኣ ተፈሊና ሕጂ ቁሩብ ቄርኒ እንተሄድ ኣልብል ዘለ ኢለ ካብኣ 15 ኣይትኸውን ፍልሊ ካልኣይቲ መስርዕ ተራኺብና ኣብኣ ድማ እንደገና ናይ ሓቂ ዝፈትዋ ናይ ቀረባ ሰብ ዝነበረ ኣብ ከረን ከለኹ ብስራሕ ዝፈልጦ ዝኸረን ኣብኣ ምስ ተራእና ውይ ምስዞም ኣስላም ዲኻ ዘለኻ ኢልኒ ማንሱ እንታይ እዩ ነገሩ ኢለ ኣነ ቀፂለ ከይደ እዳ ናይ ብሓቂ ቁርብ ኣብቲ ልበይ ክኽፈል ጀሚሩ እንታይ እዩ ድኸውን ደለለ ካብዚ ቀፂለ ኣብ ዓዲ ዝነበርኩሉ ንመጀመርያ ግዜ እቲ ዓድና ረግጨማ ይፈልጥን እየ ስንታይሲ በቲ ማእዝን ምክንያት ናይ ተጋድሎ ሓሪሳዊ ወንዚ ስለ ዝኾነ እንዳ ሓደ ለይቲ መፂኦም ኣስተምህሮ ክቡ ኣነፍታ ግዜ ዕርፍቲ ከዓ ዝወሰድኩላ ነይራ ኣብ ኣክሰሚዕ ኢለ ከይደ ካልኣይ መምሃርተይ ነበረ መምህር ኮይኑ ካብ ገለ ከተማታት ናይ ኤርትራ ነይሩ መፂኡ ዓዲ ኣብኣ ተራኺብና ብጣዕሚ ፀልማት ጭው ዘለ እዩ ነይሩ መብዛሕትኡ ኣኼባታት ድማ ከምኡ እዩ ዝኸውን ነይሩ ወዲና ክንወፅእ ከለና ገለ 4-5 ዝኾኑ ነዚ ምሳይ ዝፀንሐ ኣንሳ ብፃይ ንዓሞ ኣብዚኣ ዳ ሓንሳብ ክንመያጥ ኢለ እሞ ንሱ ፍቃዱ ኮይኑ ሕራይ ምሰለ ኣነ እውን ኣግሂደ ኣነ ኣባል ተጋድሎ ሓንቲ ኤርትራ እሞ ምስኦም ዶ ኮፍ ክብል እየ ኢሎም ወላ ዝሓን ምንም ኣይኮነን ኢሎም ኮፍ ኢለ ሰምዕ ኣብቲ መግለጫ ኣብዚ መፅእ ሕጂ ተሕቶ ብዛዕባ ኢትዮጵያ ሓንቲ ርእስቲ ከየልዓለ 5 ነጥብታት ኾነ ኣምፅኡ መጀመርያ ህዝባዊ ግንባር ንተጋደልቲ ንካድራታ ባዕላ ምሂራ እያ ካድራት ተፍሪ ተጋድሎ ሓንቲ ኤርትራ ነዞም ናይ ዩኒቨርሲቲ ተምሃሮ ዝነበሩ ንዖም እያ ካድራት ትገብር ኣሊፈያ ካልኣይቲ ነጥቢ ኣብ ሳሕል ኣብ ክፍሊ ታዕሊም ናይ ጀብሃ ደቂ ዕራቅ እዮም ናይ በዓስ ዝምህሩ ፖለቲካ ካብኣ መውፅእ ያለ ሕጂ ነግረካ ጥራይ እንታይ ማለት እየ እቲ ዝመፅእ ኣራይ ካሕፅረካ እየ በቃ እዚኣ ኩላ ነራ 3 ነረን ኣበን ገጢመ እዩ ኩለን ሓሶት ከም ምዃነን ሓደ እቲ ተማሃረሲ ተማሃረ ኢድ ምህር እምበር ንዘይ ተማሃረ ምሂርካ ተማሃራይ ዝነበረ ከም ዘይነበረካ ነቶም ተማሃሩ ዝመራመሩን ከምስሉ ዝኽእሉን ኣብ ምንታይ ስለ ዝኸዱ እዮም እዚ ሓደ ኮሽን ነይሩ ንዓይ ማለት እዩ ዳሕራይ እውን ዝረኣናዮ እቶም ምሁራት ተቐንፂሎም ገለ ንብሎም ዘለና ብመንካዕን ብገለን ብየምን ዝበሃሉ እዝን ወዲ ከምዚ ዝነበሩ ኣድለይቲ ኤርትራውያን ነዚ ሕጂ ዘሎ ካብዚ ሕጂ ወፂሕናዮ ዘለና ከጋላግሉ ዝኽእሉ ንምዕባለን ንብልፅግናን ክምህሩ ዝኽእሉ ንሶም ስኢናዮም ካብኡ ዝገደለ ድሕሪ ክንደይ ድሕሪ ጀብሃ ምእታዋ ኣብ ዘለኽዎ ሃገር ምስ መፃኹ ኣብ 9 ኣብ ሓንቲ ጋዜጣ ካብ ናይ ኢንተርቪው ናይ እስያስ ዝወፀት ፀሓፋ ብዛዕባ ናይ መንካዕ ተሓቲቱ ንዕኦም ግድብካን ንምፅማቆም ደምሲስናዮም ኢና ሓንቲ ተረፈየለን እዩ
إذا جازيتا أزي أخمان بعلي كونغريا مساي شو إنا أتي رعدي زلهو مساي نبرة أفتنا يرسبشن بحنسا ريوا ودرواندا مساي نيرو مسنببا بزعبا عندهم أبزت صحيفة الليلني بخم أي أنبي بشعرية نبحق حزينة كمان وعلى زي كابز حليفو بزعبا ناي نسألت إرترا تهاجر مخان ممتع تقادلنا له ناي كلها ناس اللي زغنا إذا حجي تاريخ يودلو ليس تصبنا يعني كلها هنا مرتم بسقط أفزواجن بارخونو أبجبها هونو نحرنت لتصان نرهوان حزب إرترا يوصيرو قدا زي تدلنا زي حاسبو نحزب وردو إذا من سيات كمان دبلهم زلو بأنا يكونن قالوا تاو حجام زلو تم قدامت تقرفتن تقصحتن زغلو مكرا زورن نسوميهم نحنا نقص عرسنا مبرهتو الراي نحن نرتا حجي في اللي كترخواك نحنا سي ولا سودان أتنا كمان كاب سودان كنوط وي كاب ميدان السودان نكون أتو كمان عند دفر نير كم معرخ ندو كمان أي برنا أزيم كده لزغلو سجيرهم دمصو نسوميهم تمرت رغبة مودلو نسوميهم ما تحرنا دمصو أمبر نحنا كمان يكونان إذا تمكرنا إرترا إذا ما تيزلنا ما هندبت بمس يكونن زجا من نابله ندت فأنت مسيو حجنا كلها نايو زي نتي كنا هات على النجرة كان لهم بري أنا أبي جاب هني شعبي عن حج استعمل لنا قينه ما يكون تم عقتي كمان نا شعبي أم تم حج دلوه كمان حد كم زم مسانا دلوه بطل سقع مود أساس قالي صب أبكال مدرسة كمان أنيهم ري أمه كنا هذا الموت يوم كاب أم دفل يبليني نصهم كمان زيادة زنوع نتي مكرر خيبامو نرقصو حاولنا هانس كمان حدا خافتم وقعت حرنتي قدام مسمول حبون حموثني نتعلابو سقع حجي يقالسالو يقالسنا خان الله بتا سنيسا زبل دمصي هيو سلازي كلنا حجون منتا ارتاينا نغبرو اتبعال كم تدبحال سلازي كونه قدان نخبرناتهم وقعت حرنتني زمام هيوتهم دحلفون مو انتم كنخبر إنامبر بزي زلقنا هتا كنا نخبر يغني لي يغني لي أتو مبرهتو أتو يوحنس سبحاتو USA بجاهم تي قرب نجاشنا نوح ساعات حزنا ما يتحزوا لي قرب احتر نتبلنا تصبونيرو كان يغني لي مختار الراميكا نزور محلتي بمذكر كم جيركم أكيدكم من غيرنا حساب كنلاو ذلنا تمكرهن قابل مقباركم مسجانا يقبعكم نخبرات عقاش تزاتي في خوينهم زموس لابز غزاون إلى هذا خبري بحفشو إذا محلتي حيال محلتي كبير محلتي بزح مسوات استخف له محلتي بمخانو كنذكرو كبونا كنكا اتأتحلالو أنا علي كوينا إنا نذكرو زلنا زبل حطو سناب حجي كنلس أي كالنا انتي تودب نتي جتخايد قاسي استخف له خبر مسواتي بمرقات أول كسلت عن تحاصيرو مترافو حزبنا ثلاثة ربعي كاب حزبنا زي تطبيو إيو دنكا بزح كاب حزبنا ون فعميتو بساب حجي مستمنقستي منكم أزولون الله زي بحق يتحساس بكا ناي بحق خاب بفلاي نظام هيوتنا عملو عبتقال سحلف ناس نخن قلصون يشكرنا يخدمنا أيومان كاو سجر إلى بزح مبلنا ودبسي ولا قاب 7 4 7 5 أتحيزو
اتمن اسي ايرترا ندامبو دي مصيو بدا حق خنزارب كم حوي يوحنس برهي صنحي ام طبعا حموشن ناي شقالون ناي حركتن تباهيلو مسلاف كغلص كلو انا بو وغني اب 77 ናብ ውድብ ክስለፍ ኢለ ከይደ ኣብቲ ግዜቲ ካብ 8ይ ክፍሊ ንላዕሊ ዝበፅሐ ኣብ ዓዲ ዘድልየና ንበረኻ ክስለፍ ኣይንደልየና ተባሂሉ ነቲ ካብኡ ንታሕቲ ዝበፅሐ ግን ዓቕምን ብቕዓትን ስለዘይብሉ ፖለቲካዊ ምርምር ክገብር ስለዘይክእል ንምስላፍ ዕድል ተኸፊቱ ነይሩ እዚ ኩሉ ውድት እዩ ነይሩ ማለት እዩ ሜላ እዩ ነይሩ ሕጂ እቲ ውድብ ብከምዚ ዝመፀ ውድብ ብምዃኑ ዘይሩ ኣብ ሓደጋ ክወድቕ ምዃኑ እቲ ህዝቢ ካብ ነዊሕ ግዜ ይርአ ነይሩ እንታይ ኣብቲ ውድብ ብብዙሕ ነገር ክግለፅ ክእል እዩ እቲ ዲስፕሊን ናይቲ ሚሊታሪ ወታደራዊ ዲስፕሊን ሓያል ስለዝነበረ ብብዝሒ እቲ ሰርኩሌሽን ናይ ሓበሬታ ዘይክበፅሕ ክኸውን ይኽእል እዩ ግን ከዓ መብዛሕትኦም ተጋደልቲ ህዝባዊ ግንባር ነቲ ኣብቲ ውሽጢ ውድብ ዝነበረ ፀገማት ይፈልጥዎም እምባሮምን ግን ከዓ ነቲ ሃገራዊ ናፅነት ንምዕቃብ ኣብቲ ግዜ እቲ ካልእ ምርጫ ከምዘይነበረ ዝገልፁ ውሑዳት ሰባት እዮም ነቶም ዝነበረ ኣብቲ ውድብ ዝነበረ ፀገማት ከዓ ዓዊ ኢሎም ዝዛረቡ ከዓ ኣዝዮም በፃብዕቲ ዝቁፀሩ ሰባት እዮም ሕጂ ብከምዚ ናፅነት ኤርትራ ተረጋጊፁ ናፅነት ኤርትራ ስለዝኾነ እቲ መዓልቲ ኣብ ናፅነት ኤርትራ ኣነ ንባዕለይ ኣብ ሱዳን እየ ነይረ ኣብ ሱዳን ክነብር ከለኹ ከዓ መጀመርያ ኣባል ህዝባዊ ግንባር ኮይነ ብዋህዮ ተሰሪዐ ይኸይድ ነይረ ግን እቲ ኩሉ ከይደ ኣብቲ ውድብ ዝኸይድ ነበረ ናይ በዓል ምንካዕ ምንቅስቃሳት ንፈልጦ ስለዝነበርና ግን ከዓ ምርጫ ስለዘይነበረ እቲ ናይ ጀብሃ ህላዌ ኣብቲ ከባቢ ኣዝዩ ድኹም ብምንባሩ ካልእ ኣማራፂ ዝኾነ ፖለቲካዊ ርእይቶ ንክትሕዝ ዝዕድም ኣይነበረን እቲ መድረክ ግን ከዓ ኣነ ኣብ 78 እየ ተሰሊፈ 78 ክስለፍ ከለኹ ከዓ ደርጊ ቀይሕ ኮኸብ ንምልእቲ ኤርትራ ኣብ ዝቆፃፀረሉ ዝነበረ ግዜ ግዴታ እኳ ዘይኮነስ ግን ከዓ ከም ንወፅእ ክንነብር ከምዘይንኽእል ይድፋእ ስለዝነበረ እቲ ውድብ ናብቲ ውድብ ገፅና ከድና ኣብቲ ውድብ ድሕሪ ሓደ ዓመት ኣከባቢ ምፅናሐይ ከዓ ቃለስ መደብ ስለዘይነበረኒ ምስቲ ውድብ ኣፀቢቐ ዕግበት ስለዝነበረኒ ኣብ ዘይቁኑዕነትን ዘይግሉፅነትን ናቱ ካብቲ ውድብ ተኣልየ ናብ ጀብሃ መፅየ ናብ ጀብሃ ክመፅእ ከለኹ ቃለስ መደብ ኣይነበረንን ግን ከዓ ጀብሃ ኣብቲ ንሕና ዝመፃናሉ ግዜ መጀመርያ 79 ማለት እዩ ሰድድ ስለዘይነበረት ቅድሚኡ ግን ሰድድ ምባራ ኣብታ ናህና ተርታ ግዜ እቲ ምስዳድ ንደገ ስለዝተቋረፀ ክንቃለስ ከዓ ክኢልና ማለት ግን ኣብቲ ውድብ ዝረኣኽዎ ብደረጃ ተጋዳላይን ምንቕሕን ዝነበረ ነፃነትን ግን ኣዝዩ ማሪኹኒ ነቲ ዝነበረኒ ሓሳባት ድማ ቀስ ብቀስ ክሓኮ በቂዖም ቅድሚ እዚ ሓንቲ ተመክሮ ዝረኣኽዋ ኣብቲ ውድብ ምስ ተሰለፍኩ ካብ ክፍሊ ተዓሊም ወዲእና ናይ ሓደ ወርሒ ተዓሊም ሓንቲ ቦጠሎን ነይራ ኡ መፅያ ሕጂ ኣኼባ ትገብር ስለዝነበረት ናብቲ ኣኼባ ንክትሳተፍ ወሲዶምና ኣብኣ ዝረኣኽዋ ሓንቲ ሽግር ሕማቕ ነገር ርአ ማለት ሕማቕ ነገር ዝረኣኽዎ ከዓ ሓደ ካብ ኣዲስ ኣበባ ዝመፀ ናይ ዩኒቨርሲቲ ተምሃራይ ነይሩ ከምቲ ሓበሬታ ዘለኒ ናይ ሽዑ እጂ እቲ ተምሃራይ ኣብቲ ሜዳ ምስ መፀ ኣይ ቲንክ ዝፀንሖ ትፅቢትን ዝፀንሖ ኣብቲ ቃልስን ዲሞራላይዝድ ኮይኑ ዝብል እሙንቶ እዩ ዘለና ኣነ ሕጂ እታ ቦጠሎኒ ብምእካባ ንዕኡ ነቲ ወዲ ኣብቲ ጎድንቲ ኣኼባ ርሕቕ ኢሎም ቁሩብ ካብኡ ይሃርምዎ ይቅጥቅጥዎ ይብል ትሰምዖ ትፈኪ ዳሕራይ መፂኦም ክናዘዝ ይገብርዎ እሞ ነታ መዓልቲ እቲኣ ምስ ረኣኹ ኣነ ብጣዕሚ ሕማቕ ተሰሚዕኒ
نسي زنبرني زي أمونتو أبو دم قلاسون زيادة أراويدو مالتي حجي زيرنا أثناء النت مسين ديو خبور مسواتي أثناء النت تراغيصو أثناء النت تراغيصها ناس النت نحنا دا أنظر نايتهم أبسوط أن كوش إلهم نسبي إرتراز عندرو لزلو ناتهم أيقونة انتي نوح انتي حصار زوم سبازيوم كابسنت أن كألي مخانومن نمساي جزي خاء نحنا داقماي حدا كينود كافيجي أبرتعنا عن صراحة لزلنا حبيت بدهوتات ألنا نزي بدهوتات صح صبرو بزح كبيرنا دقنا أبي زلو ناس النتي يولونا يس حقاتهم يبزر أيوه نقريب نحناون من رجعهم زي نبرنا بزح يفولت يوم عيب توم زفولت بن بتبعت يمكتوا من ذا بحالاتي جنكا نحنا كنسر حلو زلنا قداي ويك عدي هادي مومس يوم تمهدام قا كله تستوصعن استقرفن ديكون يزهدم كمتي أبوتاتنا زمسلوه مراحوتي خابز عندراس يعندرا الله أيلن زعندرا يبزحا يبلو زلزل تولده ودو خستقيدو لا حصرنا تيو هانس الرأي ندابلو يخودو سلازلو موزخا نتا عدي آبادي مواس لازلو بزح بدوهتات علمنا نزي بدوهتات زخا ندقنا بمردأن بمطرنافن نعوم انتاي زدليوم إتي كنقبرو زي كألنا متأسسار ويمتحلل أخناي تاريخ نعو أكون خنبصحو زأتهم زلنا أكايدا طبق خون كنقرمهم من قد خنتحزهم نداق ماي حدا ذا كين ودقا أبرتي عمكو قال سخم دلهم نحنا حلاف النتي نزيتات كنستهم هرم انت يتناطنات كم ناطنات أنا ناطنات إيرترا حبتهم تونيو نحنا إيخا إلا ذا أمن سبيه نزيتا كل جزء كنصرح له كنعقبا يجبأنا أبرتينا حنصرح يجبأنا كاون لعلكم وحالكم هيدلن تخيم وصل ذل صف يغنيلنا إرتراها عبزم شقن تنت هذا الناس عوضيا حزبي بحلو حرنته لستما أرلو سرعات تلقى يمنه يغنيلنا يغنيلنا أتو برهانه محرتو اوكي هلو سمعنا لهم هو مجمرتا قريت عند حاتتكو أنا سبطعمي كان مجمرتا هذا آخر هذه أسكساتف عندي يتمنيني رجن قشي سلدو عالكوس دارقا دونجي أبتا بايرد الزارب اللاد نبري عتيه كابو جميرخ أخصاب حجي كاتاتا لكم صنيح حجيتي من الباش كاباخاتكم دفليني نقر نتليو أنا بزحات زوما بزا قزاد اللخم بيت الزرار باخو من كسوم عدم سخن دارقا تقادلت النبركم أبكلتي شنخات تقادلت النبركم حنساب كأتي أمونغو كلتي تود بعد اللو مخا اتمتل الأخات أبزا قزازي أدلنا كلنا بداية تراتر أبدن به تقاومو خوي الناس نزسرعة زي تقاومنا ناب حدا فتحاو دخوني نقول له إرتراوي مع رجيرو بحدا حقيفو حدا حقاو دخوني بحق دم الرحمن قست نخنا قومي لنا عتينا خنا السناسي اتي قسلنا يقدم حجي نعويتات انداتنا خفنا بلينا اتخن ردو دقبأنا نقر بزح تقاسلنا زوقت لزخا
بقليل دحوق أسلون أيكونن كل زبز دقدر تقادلاي سلمتها بدقمتو هو يا ريتا أبتا خستايتن دهب تا أرستين أبكال جزا كيتوزدنا مود أنا حاصل زخنا نابا كير متعل أبا تبعل ناس النت نابا عندي خمسة نابا راح تاخذنا جزيك استكمل تبعل ناس النت ون على ناسي كل التفعل لي خوينو كسمعوا مسير زكاب زاد أتقول جميرة مالتي فيتي ناس علي ناس جاء معلتنا النتيا لما علتنا النت جاء كلنا تقبلنا خلينا خبرة دبلوخ سمع كلكم بتحدى شيء نخكا بتحدى حجتنا النت مالت نتاعي نزي أون بديفينيشن ناس النتن حرنتن من الباش أب دمت دول وانت بتخرت عدل تواهبو كلنا ونكردو أمنتي بفلاي كأزمن إسي كردو ناتنت الذي بإفراب لك تناتنت نتاي مالتيا ناتنت كلنا أفريقيا ونكون نتاين بانديرين سغيلا من قستلوان اتناتنت نبلوغنا بحق ناتنت ديو اتهزبي بدليو من قد دخيد دلو من قستاد ديو أيكونن إذناتنا خا صباح نقو نحنا كم زب أفريقيا دلو من قستات كورابت دخوني كي نخون إلو دزارب نبرا سرعات انتاي فليو خابو ولا حنتي in the contrary أب جزية من جزاتي جزية تركي يخون جزية طليان ديو جزية إنجليز جزية هايلة سلاسة جزية من قستو أبدا دلخ عد خيتك كتنكاسة غستغل كابدلخ يا ختمان أبدلخ تخيل نركا لو مجن أبو خاوي سبعي كاوي سويت خات أسيراسي نوع حتى تلك تخيتك أبا خم ترفي خات فلت إذا خامسنات النت مستنات النت نبلو نحنا ويتحرنا لنا definition نفلاليو عبي تسقم أمونغو كلتنا زوم دبي تقاوموها انتايو أبز درجة زبس حنا إلا كنمرمر ناقدين كدليناي سلامتاي إذا سرعت زي بيدي دخوني يكون برينسيبل تناس النت معلتنات النت الحجب كل العالم فيسكا وغير معلتنات النت كله تمالي تدمرنا الكلهم كله تدمرنا ليلهم كزمرو كلنا نذكرين حجها بقلباتو خا كان يزمرونكم دلون نسمعوا لنا إذن دار أنا خلناسي نحنا خا تقاومتينا نبل أب حدا دم بتقاومو خوينا كنك علس أمو خا نزا نمنا يا هاجر بيتان دليا من قدي بحق تمرح نقول له حزب إيرترا بمعرة بحقي دمرح من قستي كان قوم الله ندحر ندل خوي الناسي انتي دعلمونا بسو بدي دخولي يكون شجر كابزات مال دقبراد نبرنا صباح دقبراد بقلبات أخبر كله ولا حنتي تقاومه درئي يبولون كابتم سعفتناتو نحنا خازم تقاومتي أب حزباو قنبار نمبر أب جبهة نمبر هذا خوينا أموخ أنا زي وكيلو بعد ما الحسك الزعرب دخل بعد ما رحنا خيد دخل نخنا قوة عبي شجر يقاومنا أبزي أحجيت تناس النت بهال سنتعد عمو تناس النت هذا سب أفتاد نبر الله عدي كم دلاي وحرس كم دلاي وخنقد كم دلاي وخجيش كم دلاي تعال تخوت عند حدا يكل خوينو ناس النت ونا يكونن انتهي لنا نقبر دلنا تقاومت ندحر خوينا نحنا كمي غيرنا إنا نسرعة زي خنقيرو نزوم من ساعة كمي غيرنا إنا مودعتي اتي أمونغونا دلو في اللياتي نعاتومون نعوم طرح يكونن نتبوش تدلو حزب إيرتراون إذا أتوم زبدق خوينا محادة دا يكون السواحي نقوم زيتات يوم دا انتهي كقبرو لنا يوم دبل الرعاية خنقير انت خوينا إمان نبلوكم على أب حزباكم بارنا هالو أب جبهانا هالو السلام نخون كستان نخون جلاء أو رجا نخون بحانتي خوينا خنق على سند حدين خل كوينا اتي ترجمنا يناس النت
ትርጉም ናይ ሓርነት እውን እንታይ ከም ምዃኑ ነዞም መንእስያትና ከነሕልፈሎም ኣይንኽእልና ይቐኒለይ يقنلنا بتساعد مختار ذاكل تبايلي بكذا حنحلفني اوكي يقنلنا دعمنا مسكن مو ودب وي دكتور برهاني مدرك نعهم كوبكم نجاشنا تمزقون لنا كمون كل تساتف تمزقون لنا قدمتها مدرك مهابيت راح مزدخاخري مدباتنا قصالي حجونا ورحي شدشته كلت مدبات قال كلنا حدا سمينار كلنا كمون علت عسران حدا ناي سواءاتنا نذكرلو بزعبهم نزتيلو اغاشون شون حزنا نقربينا ابو مسانا كتمسيون قديمه قدم دلي بتوسخي ناي ايميل لنا سبسكريبشن وكاز تمزغبو نحنا حبريتات نسدلو ندحر ايميل نحنا بصحابكم تدليو خنكم كابزوم كو-هوست زلنا وكاني نباي ندحر برايفت ناب حدنا سديدكم تي ايميل ناي ولقهم هون وكان يتكلكم بزيناتكم فؤاد خالي اي نزرجحن كومون ناي فيسبوك بيج لنا ناي يوتيوب بيج لنا ابون ندحردا لاغيركمون تي سرحنا كتكتاتلو تقولوا كم زعما دوركم بوغني ازيه مسجن جن يقريتا دماني تمدب كابز حسبنا على نويحو تعمي عبيت قاش مكرات تقادلتي تقالستي بزحت تواصل زغبركم كوينو جن عليه دحرز كل سرحكم نصعركم لك خمتم كالوت عبدقي افسدت ستيل مهلاوكم لما ناي بحكي يحزننا تسفان قبل ما زي حليفو كلنا بزمت عمت او هاجرنا كنا هم تزقبو خنخبرو نتم كلهم هيوتهم ذهبوا اكلهم سمكلو حجونا بسلمات بمحيور دمصهم تصويرو تفيهم زلو زيهم كلهم بخبرة نذكرلو نحبنلن كوينو نبعلو زلني من يتقلت دكتور برهاني وي ودب مدبنا معهم ويكاتي مدرك معهم قد فلكم ودب على خارجها ودب تعالي لما مثلني دكتور برهاني مكرو ما صبوت غير كاميرا قاعد يلا صبوت غير كاكو زازي مكايا يا اخا مختار حاوي لما مسكان طرح ندالو صبوا مشيت امسينا كلكم مكرات احواتنا حاتن صبوا غيركم يهم بلوزو عينتا قراربا إنا خنزات مسينا أبلبنا حدرو زغيركا نصارنا أبصارنا أتي حقزنا طرحنا خنبل نخل أبز غزانا زما قاج تخونكم حانت قداي كرداكم بعدما دفع زبركو سلازخونكو ودالنا يمزولنا كل ساعة مزازم قويرلنا بلني أنا دا أيا غير هلاسة خوينا ندي أيا غير هلاسة سي أبز التولد كله عادي بعد ما عابيو كل ساعة صلاة قويرلنا بصلاة ودالنا بلوه أبز خونه حانت يا خازرو ومشكنا يا غير هلاسة بعد ما وين عابيو نزلنا أخلماي نزموت منقسط سماي تخلقالنا يبل أبو زحق ذي خمامس بله أنت يا غير هلاسة كير زي تبلا يبلو زم دك هو زيو وا عاد اليوم نزلنا اخلماي ندحر حيبكم تاي تدليو نزمت منقسط السماي يبللكم الله تاي تدليو إلو يسحقوني رمو أنا أيا غير هلاسة يا خويني بسلام حزبنا حقيبو زنبرلو هاجر يورلنا تاني دليا زلنا نصانت كا كتمصلنا
ሕብረትና የደልድለልና ብማለት ጥራሕ ክዓፁ ዝኽእል ሙክታር ሓወይ የቀኒልና ኩልኩም ኣሕዋታሓት ፅቡቅ ምሸት ኣምሲና ክብረት ይሃብኩም يقنيلنا اوكي يقنيلنا بقولوا بروح مشت أمليتي كتادسه سيد زركال جطافا አይኑ ኮራረኸ አይኑ ባስ ከአዝ ፖለቲካ እዩ ሓኒ ተከም ርድኢት ቀራሜት የቀኒልና ወወ ገለገለ ስታይል ስምዒታት كلهم لوام ليتي ثانك يو سعد أنا نحويرو يقني لنا